በእንተ ውሕዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተከደንከ ቈጽለ በልሶኒ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኣንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘጸፍዑከ መፍታሕቴከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአፀሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአስተዩከ ብያ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአፍሐስከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአውረድከ ጸረውከ እመስቀል በእንቲኣነ። ስምዐነ አምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዐነ አምላክነ ወመድኃኒነ። ክርስቶስ። ዘወደዩከ ውስተ ዝህር በእንቲኣነ። ስምዐነ አምላክነ ወመድኃኒነ። ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዐነ አምላክነ ወመድኃኒነ። ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዐነ አምላክነ ወመድኃኒነ። ክርስቶስ። ዘፈኖከ መንፈሰከ በእንቲኣነ። ስምዐነ አምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዐነ አምላክነ ወመድኃኒነ። ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዐነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ በኀበ ተአምሪሃ ብዙኅ። ለእመ ጸባኦት ንጉሥ ለትነብሩ ተንሥኡ ወለታረምሙ አውሥኡ። ማርያም አኃ በቃለ ስብሐት ጸውዕኩሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለክድስክ ድንግል መዓዘ አብ ወእመ በጊዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ቡርክት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ ብራህከ ተማኅፀነ ምህላነ ሰማይ። እግዚአብሔር አብ አዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሣሃለነ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። ረዳኢ በጊዜ ምንዳቤ ወሐዘን እስመ እንበሌከ ባዕድ ለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ ማርያም። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ አኮቴተ። መሐረነ መሐሪ ኃጢአተነ ወአድኅነነ ወማኅፀነ ወሥጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ በብዝኃ ምሕረትከ ደምስስ አበሳነ ወፈኑ ሣህለከ ላዕሌነ። እስመ መሐሪ ውእቱ ሣህል። ሃሌሉያ መሐረነ አብ። ወተሣሃለነ። ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወምድር። ከሃሊ ዘውስተ አድኅኖ። ጸሉ ለአብ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ አኮቴ ዘቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር እግዚኦ አማጽእ ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዚእየ ወአምላኪየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማጽእ ነፍስየ። ኀበ ንጉሠ ስብሐት። አማጽእ ነፍስየ። በእግዚእየ ወአምላክየ። አማጽእ ነፍስየ። ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዚእየ ወአምላክየ። እምኩሉ ምግባረ እኩይ አድኅና ለነፍስየ። ንስአሎ። ናስተምሮ። አምላክነ ጻድቅ እስመ ጽድቅከ። ዘይክል ኩሉ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ናብየከ ተማኅፀነ። ዘይክል ኩሉ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ናብየከ ተማኅፀነ። ዘይክል ኩሉ ወአልቦ ዘይሰአኖ። አምላከ ነዳያን። ናቤከ ተማሕፀነ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ ወእስከ ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ ወእስከ ሰርክ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ በሰብዓ ነገሥት ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥቶ። አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እዛይ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እዛይ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል። ሲኦል ወኵሉ ነገራ በሰላ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ሰላመ እግዚአብሔር ይቀበለከ። ቅዱስ የሃሉ ማእከለክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ። አብ ኑ ንስግድ ወንግነይ ላቲ ኑ ንትፌሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግል ናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወፍቅራ ለእግዝእትነ ማርያም ድንግል ወላዲተ አምላክ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን ለዓለመ ዓለም። መሐረነ ክርስቶስ። መሐረነ ክርስቶስ። ክርስቶስ። በእንተ ማርያም መሐረነ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም ወልድኪ ሣህሉ ይኩን ሰአሊ ለነ ማርያም ለለሣህቱ ተባረክ እደዊሁ ለወልድኪ ንትፋዕ በከንቱ ኩሎ መዓልተ ወኩሎ ሌሊት ብዙኀ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ እግዚኦ። አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶስ። እግዚኦ ዕቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለመካነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ መወዳእታና ኣጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ቅዱስ እግዚኣብሔር ኣምላኽና፣ እዚ ኩሉ ኣብ ዓለምና እንሪኦ ዘለና ሕማቕ ነገር ድማ ብጽቡቕ ቀይረልና። መዓት ናብ ምሕረት፣ ቁጥዓ ናብ ትዕግስቲ ለውጠልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸምዮም ዘለዉ ንስዓዮም፣ ብስጋ ብነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ኣብ ጸበባ ንዘለዉ ድማ መስተርሆ ፍጠረሎም። ነፍሳተ ኣግብርቲከ ወኣእማቲከ፣ ጸጋ ዘኣብ፣ ኢዮብ፣ ናትናኤል፣ ወልደማርያም፣ ገብረሚካኤል፣ ገነት፣ ርግበ ሰሎሞን፣ ኣፎምያ፣ ወለተ ኢየሱስ፣ ወለተ ብርሃን፣ ወለተ ሩፋኤል፣ ወለተ ሚካኤል፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ኣጸናንዓልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ደሓን ሃበኒ፣ ፈልጦ እየ። እሴብሕ ጸጋከ ኦ። ወህድማልተ ወሌሊተ ንፌኑ አኮቴተ በእንተ ፍቅረ ሰብእ በዐውደ ጲላጦስ ዘሞተ ምድረ ዘመሥረተ ወሣረረ ሰማያተ ከመ ገብር ዘትሕተ ወተዐገሠ ቅንዋተ መስቀል ወጽፍዐተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ ወይልየ አማዑተከ እርሱ ከመ ነደ እሳት ውእየ ቀነዎን እቤ እደውየ ወእገርየ ወኈለቁ ኵሎ አዕጽምትየ ከመ ሰራቂ ወፈያት ጸፍዑኒ መልታሕትየ ፀሐይ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ። ምግባረ ግብረ ግንፉ ግብረ ግንፋል ሙስና ለዘመርሖሙ መዓልተ በደመና ወሴሰዮሙ መና በሐቅለ ሲና ሰቀልዎ ዲበ ዕፅ በምክረ ቀያፋ ወሐና 40 መዓልተ ወ40 ሌሊተ ለዘአውረደ ሎሙ ኅብስተ ህየንተ ሠናይ ፈደይዎ እኪተ። ጣኔዎስ ገብረ ላዕለ ዕብራዊ ሐሳረ ባህቱ ግብርናቶ ኢተዘከረ ዕብራዊ ርጉም ዲበ ፈጣሪሁ ተዐየረ። ማኅበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎን አዋልዲሃ ለጽዮን አስቆቀዋሁ ለመድኅን ከመ ዖፈ መንጢጥ እንዘ ይሴጽራ ገጾን ከመ አንበሳ ተንሣእከ እምክቡድ ንዋምከ ከመ ገብር ተትሕትከ ይትኀፈር ወይኅሰሩ ኩሎሙ ጸላእትከ። ስብሐት ለከ ሰጊድ ለአቡከ ዕበይ ለመንፈስከ ወምሕረተ ፈኑ ለሕዝብከ ለዓለመ አሜን። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ዚአከ ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለ። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢየ ሙሴ። ስብሐት ወውዳሴ ለአምላከ ነቢየ ሙሴ። እግዚኦ አዕርፍ ነፍሳተ አግብርቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ጸጋ ዘአብ ኢዮብ ናትናኤል ወልደ ማርያም ገብረ ሚካኤል ገነት ርግበ ሰሎሞን ኣፎምያ ወለተ ኢየሱስ ወለተ ብርሃን ወለተ ሩፋኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ምጽንናዕ ካባኻ እዩ እሞ እስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ስብሐት ወውዳሴ ለአምላከ ነቢየ ሙሴ። ስብሐት ወውዳሴ ለአምላከ ነቢየ ሙሴ። ስብሐት ወውዳሴ ለአምላከ ነቢየ ሙሴ። እግዚኦ አዕርፍ ነፍሳተ አግብርቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶስ አብርሃም። አዕርፍ ነፍሳተ አግብርቲከ ወአእማቲከ። ነፍሳተ አግብርቲከ ወአእማቲከ ጸጋ ዘአብ ኢዮብ ናትናኤል ወልደ ማርያም ገብረ ሚካኤል ገነት ርግበ ሰሎሞን አፎምያ ወለተ ኢየሱስ ወለተ ብርሃን ወለተ ሩፋኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኩሎም ኣብ ሓዘን ዘለዉ ድማ ምጽንናዕ ካባኻ እዩ እሞ፣ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና። ካብ ክፉእ ኣድሕነና ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ፣ ወአስምዓኒ ቃለከ፣ ነፍስየ ኀሠሠት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ፣ ወአስምዓኒ ቃለከ፣ ነፍስየ ኀሠሠት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ፣ ወአስምዓኒ ቃለከ፣ ነፍስየ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ፣ ወአስምዓኒ ቃለከ፣ ነፍስየ ኀሠሠት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ፣ ወአስምዓኒ ቃለከ ነፍስየ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ፣ ወአስምዓኒ ቃለከ፣ ነፍስየ ኀሠሠትከ። ስብሐት ወውዳሴ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ እግዚኦ አዕርፍ ነፍሳተ አግብርቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ጸጋ ዘአብ ኢዮብ ናትናኤል ወልደ ማርያም ገብረ ሚካኤል ገነት ርግበ ሰሎሞን ኣፎምያ ወለተ ኢየሱስ ወለተ ብርሃን ወለተ ሩፋኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ድማ ኣጸናንዓልና፣ ንዓና ድማ ኣምላኽና መወዳእታና ኣጸብቐልና፣ መወዳእታና ጽቡቕሉ መገዲ ትሕዘና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ ይእዜ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አበዊነ ከመ ነፍሶሙ ያግዕዝ ውስተ መካን ሥዑር ወሀበ ማየ ዕረፍተ ወያዕብር አንሥኦ ሥጋሆሙ በዘባቲ ሠርዐ ዕለተ በዘይቴሰው ተስፋሁ ዘበሰማያት መንግሥተ ይክፈል በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እግዚኦ ለነፍሳተ አግብርቲከ ወአእማቲከ። እግዚኦ ለነፍሳተ አግብርቲከ ወአእማቲከ። አማቲከ። መሃራ ወተስሃላ ለነፍሳተ አግብርቲከ ወአእማቲከ። እግዚኣብሔር ኣምላክነ ዘኵሎ ዘንስእለከ ወናስተበቍዐከ በእንተ እሎሙ አግብርቲከ ወአእማቲከ ከመ ነፍሶሙ ታግዕዝ ውስተ መካን ሥዑር ወሃቤ ማየ ዕረፍት ወፈታሔ ብርሃን ሡዑ ሥጋሆሙ በዛቲ ሠራዕከ ዕለተ ወበዘኢይትሔሰው ተስፋከ መንግሥተከ ክፍል በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሃራ እግዚኦ ለነፍሳተ አግብርቲከ ወአእማቲከ። መሃራ እግዚኦ ለነፍሳተ አግብርቲከ ወአእማቲከ። መሃራ ወተስሃላ ለነፍሳተ አግብርቲከ ወአእማቲከ። ማኅለቅተ ነፍሶሙ ግዑዘ ዘእንበለ ክልኣት ወዘእንበለ ሕመም ጸጉ በጊዜ መፍትው ሥጋ አኅቢረከ አንሥእ ዘበሰማያት መንግሥተከ ክፍሎ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሃራ እግዚኦ ለነፍሳተ አግብርቲከ ወአእማቲከ። መሃራ እግዚኦ ለነፍሳተ አግብርቲከ ወአእማቲከ። መሃራ ወተስሃላ ለነፍሳተ አግብርቲከ ወአእማቲከ። ወእንዘ ታሐሲ ዕሴተ ሠናየ ዘዓይንየ ርእየ ወእዝንኒ ሰምዐ ውስተ ልበ ሰብእ ወኢዐርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ። መናህየ ወመናዝዘ ለሰብኦሙ ፈኑ። ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ አሜን። ሰላም ኣብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ ኣምላክ መንክር መስቀሉ ሀብተ ረድኤቱ የሀሉ ማእከሌነ ወማእከለ ኩልክሙ ህዝበ ክርስቲያን። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ እግዚኦ መሐረነ ክርስቶስ። እግዚኦ መሐረነ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ እግዚኦ መሐራ ወረስያ ድልውት ለመንግሥተ ሰማያት። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ተሣሃለነ። ጸጋ ዝተመላእኺ እግዝእትነ ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ፍቁር ወድኺ ምእንታና ምሕረት ለምንልና። ኃጢአትና ሓድገልና። ንኣብን ንወልድን ንመንፈስ ቅዱስን ሎምን ኩሉ ሰዓትን ዘለዓለም ዓለም ምስጋና ይኹን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚአብሔር። እግዚአብሔር እግዚእ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ንጹሐን ወለሐዋርያቲከ ቅዱሳን እስመ ብዙኃን ነቢያት ወጻድቃን ፈተዉ ይርአዩ አንትሙ ዘትርእዩ ወኢርእዩ፣ ፈተዉ ይስምዑ አንትሙ ዘትሰምዑ ወኢሰምዑ። ለክሙሰ ብፁዓን አዕይንቲክሙ እለ ርእያ ወአእዛኒክሙ እለ ሰምዓ። ከማሆሙ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን። ጸልዩ። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ንጉሥሰ ይትፌሣሕ በእግዚአብሔር ወይከብር ኵሉ ዘይምሕል ኪያሁ፣ እስመ ይትፌጸም አፍ ዘይነብብ ዐመፃ። ንጉሥሰ ይትፌሣሕ በእግዚአብሔር ወይከብር ኵሉ ዘይምሕል ኪያሁ፣ እስመ ይትፌጸም አፍ ዘይነብብ ዐመፃ። ንጉሥሰ ይትፌሣሕ በእግዚአብሔር ወይከብር ኵሉ ዘይምሕል ኪያሁ፣ እስመ ይትፌጸም አፍ ዘይነብብ ዐመፃ። ንጉሥሰ ይትፌሣሕ በእግዚአብሔር ወይከብር ኵሉ ዘይምሕል ኪያሁ፣ እስመ ይትፌጸም አፍ ዘይነብብ ዐመፃ። ንጉሥሰ ይትፌሣሕ በእግዚአብሔር ወይከብር ኵሉ ዘይምሕል ኪያሁ፣ እስመ ይትፌጸም አፍ ዘይነብብ ዐመፃ። ንጉሥሰ ይትፌሣሕ በእግዚአብሔር ወይከብር ኵሉ ዘይምሕል ኪያሁ፣ እስመ ይትፈጸም አፍ ዘይነብብ ዓመፃ። ሃሌሉያ። ቁሙ አጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ አማን ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና። ነፍሳተ ኣግብርቲከ ወኣእማቲከ ጸጋ ዘኣብ፣ ኢዮብ፣ ናትናኤል፣ ወልደ ማርያም፣ ገብረ ሚካኤል፣ ገነት፣ ርግበ ሰሎሞን፣ ኣፎምያ፣ ወለተ ኢየሱስ፣ ወለተ ብርሃን፣ ወለተ ሩፋኤል፣ ወለተ ሚካኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ምጽንናዕ ካባኻ እዩ እሞ፣ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። መንግስቶ ወጽድቆ ዘአወፈየኒ አወፈይኩከ። እውየ ዲያቆን። መንግስተ ሰማያት ቀረባ ኣላ እሞ እመኑን ተነስሑን። ወንጌል ማቴዎስ ምዕራፍ 18 ካብ ፍቕዲ 15 ክሳብ 22። ሓውኻ እንተ በደለካ፣ ኪድ ንስኻን ንሱን ኣብ በይንኹም ግንሓዮ። ኬድካ። በዚኣ እየ ደንብብ ዘለኹ። በበይነን። ኪድ ንስኻን ንሱን ኣብ በበይንኹም ግንሓዮ። እንተ ሰማዓካ ንሓውኻ ረባሕካዮ፣ እንተ ዘይሰማዓካ ግና ብኣፍ ክልተ ወይ ሰለስተ ምስክር ኩሉ ነገር ክጸንዕ፣ ሓደ ወይ ክልተ ምሳኻ ውሰድ። ንዓኣቶም እንተ ዘይሰምዖም ከኣ ንማሕበር ንገራ። ነታ ማሕበር እንተ ዘይሰምዓ ግና ከም ኣረምን ከም ተጋውን ረኣዮ። ኣብ ምድሪ ዝኣሰርኩምዎ ኩሉ ኣብ ሰማይ እሱር ክኸውን እዩ። ኣብ ምድሪ ዝፈታሕኩምዎ ኩሉ ድማ ኣብ ሰማይ ፍቱሕ ከም ዝኸውን ብሓቂ እብለኩም ኣለኹ። ክልተ ወይ ሰለስተ ኮይኖም ብስመይ ኣብ እተኣከብሉ ኣነ ኸኣ ኣብኡ ኣብ ማእከሎም እየ እሞ፣ ክልተ ኻባኻትኩም ኣብ ምድሪ ብዝልምንዎ ነገር ኵሉ እንተ ተሰማምዑ፣ ካብቲ ኣብ ሰማይ ዘሎ ኣቦይ ክወሃቦም እዩ ኢለ ከም ብሓድሽ እብለኩም ኣለኹ። ሽዑ ጴጥሮስ ቅርብ ኢሉ፣ ጐይታይ፣ ሓወይ እንተ በደለንስ ክንደይ ሳዕ ክሓድገሉ? ክሳዕ ሸውዓተ ዶ? በሎ። ኢየሱስ በሎ፣ ክሳዕ 70 ሳዕ ሾብዓተ እምበር፣ ክሳብ ሾብዓተ ሳዕ ኣይብለካን። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ሽዳን ዘነግ መስዋዕት ዘሰርክ ዘነገሮም እግዚእነ ኣምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገት ውስተ ሰማይ በረከተ ጸጋሁ ወሀብተ ረድኤት ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ይመውት ዘተወልደ ማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታን ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ቅዱስ እግዚአብሔር ስብሐት ለእግዚአብሔር። ይደሉ። ኦ ጐይታ፣ ንዓኻ ኵሉን ዝፈጠርካን ዘይትረአ ኣምላኽ፣ ብኵልንትናና ነምልኸካ ኣለና። ኦ ንኵሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙኅ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቲ ቃል ኢኻ። ንስኻ ብዘየቋርጽ ምስጋናን በዓሉ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ሕቡኣት ዝፈጠርካ፣ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፈኻና። ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። ኦ ኣምላኽ ብርሃን ህይወት ዝፈጠርካ። ዝፈጠርካ፣ ካብ ፍጹም ጸጋ ወሃቢ ጸጋ ዝኾንካ፣ ርእሲ ኣእምሮ ነፍሲ ዝፈጠረ፣ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትም፣ መምህር ቅዱሳን መሰረት ዓለም ዝኾንካ፣ ጸሎት ንጹሓን እትቕበል፣ ኦ ወልድ ዋህድ፣ ንዓኻ ነመስግን ኣሎና። ቀዳማይ በኹሪ ናይ ኣብ ቃል፣ ነዞም ንጽውዓካ ንዓና ንኹሉ ዝኸውን ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጼን ቁንቁኔን ዘየበላሽዎ ሃብቲ ዘለዎ፣ ነቶም ብንጹህ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ፣ ፍቓድ ኣቦኻ ኣብራህካልና። ካብ መዓሙቕ ጽልመት ናብ ብርሃን ኣውጺእካ፣ ካብ ሞት ኣድሒንካ ህይወት ሃብካና። ካብ ባርነት ሓራ ኣውጻእካና፣ ናብ መስቀልካ ናብቲ ኣብ ሰማይ ዘሎ ኣቦኻ ኣቕረብካና። ብወንጌል መራሕካና፣ ብነቢያትና ኣዘዝካና። ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ኦ ጐይታ፣ ንሕና ባሮትካ ንዓኻ ንኣምላኽና ክንውድስን ብዘየቋርጽ ኩሉ ሳዕ ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። እግዚኦ ምስ ኣቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር፣ ምስቲ ናይ ዘለኣለም መንግስትኻ፣ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣሎና። ኩሉ ፍጥረት ድማ ብምርዓድን ብመንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ዝፈርሆ፣ ኩሎም ነፍሳተ ጻድቃን ብኣኻ ጸኒዖም ዝነብሩ፣ መናፍስቲ ዘምጽእዎም ወሓዝቲ ማዕበላት ካባና ዘህዳእካ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸግዒ እውን መጉየይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ እትሐዊ፣ ነቶም ኣብ ጽኑዕ ማእሰር ዘለዉ ምስኣቶም እትነብር፣ ካብ ማእሰርቲ ሞት ዝፈታሕኻና፣ ንመሳኺንን ንዝበኽዩን ዝናዝዞም፣ ነቶም ጻምኡ ድማ ኣብ መስቀሉ ዝብጀዎም፣ ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ፣ ንዓኻ ንውድስን ነመስግን ኣለና። ኣብ ማሕደር ህይወት ምእንቲ ኸነዕርፍ፣ ብኣኻ ኣሚንና ፍቓድካ እናገበርና፣ ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንንኣሽቱን ንዓበይትን ንመመሓደርን ንህዝብን ንጓሳን ንመጓሲኡን ብምሕረትካ ሓሉ። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ፣ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶ ንዘይውዳእ ለዓለም ወለትውልደ ትውልድ ዘየሃልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ሰብሖ ለአምላክነ። አጽንዑ ህሊና ልብክሙ። ብነ ኀበ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትአወቅ እግዚኦ እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእኻና፣ ዘይርከብ ብርሃንካ ኣጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዓይ እዩ። ኦ ጐይታ፣ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣሎና። እግዚኦ። ኦ ጐይታ ኢየሱስ ክርስቶስ፣ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወይ፣ ንጸማማት ፈውሲ ዝኾንካዮም፣ ንሞት ዘለፎ፣ ንጸልማት ከኣ ሰቐዮ፣ ብርሃን ዝፈጠረ፣ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘድልያ ቀዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላኸ። እዚ ህላዌ እዚ ዘይበርስን ዘይምርመርን እዩ። ዘይረአ መንፈስነት ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰር ሞት ክንስዕር ገበርካና። ካብ ሰብ መራሕቲ ኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእኸልና ኾይንካ ድማ ዓረግካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም ልምነካ ይንከሰስ ኣብ ግዜ ክሲ ኣብ ልዕሊ ጸላኢና ደኣ ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ብምሕረትካ ኣንጽህ፣ ንዓያሱ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ቡሩክ። ኣሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ኣምላክ። ይደሉ። መድሕን ነፍስና ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃብ ኣልባብናን ዓይኒ ልብና ዘብራህካና ጸልማት ሕልናና ኣርሒካ ብናትካ ኣእምሮ ዝኽለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ኸኣ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘይቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ንውድሰከ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረዶምን፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ እመናን ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ መራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መራሒ ዝህብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና፣ ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ቅዱስ እግዚኣብሔር ኣምላኽና፣ ኣንጊህና ኣብ ቤትካ ተረኺብና፣ ልብና ናባኻ ኣንቃዕሪርና እናማዕደና ንጽሊ፣ ንልምን፣ ንምህለል ኣለና እሞ፣ ጸሎትና፣ ለመናና፣ ዕጣንና፣ መስዋእትና ኩሉ ተቐበለልና። መወዳእታና ጸቢቑ ድማ ገጽካ ምርኣይ ይግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኩሉ ኣብ ዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና። መዓት ናብ ምሕረት፣ ቁጥዓ ናብ ትዕግስቲ፣ ህውከትን ዕግርግርን ውግእን ወረ ውግእን ድማ ናብ ሰላም ቀይረልና። ቅዱስ እግዚኣብሔር ኣምላኽና፣ ብጸሎት ዘክሩና ንዝበሉና፣ ኣብ ሕማም ዘለዉ ኩሎም ንስኻ ኣስማቶም ትፈልጦም ኢኻ እሞ፣ ንፈልጦም ዘይንፈልጦም ብዓይኒ ምሕረትካ ጠምተልና፣ ፈውሰ ምሕረትካ ለኣኸሎም፣ ዝሓዘኑ ኣጸናንዓልና፣ ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበለ ኣክበልና፣ ወሊድና እንዕብዮም ዘለና ኩሎም ድማ ባርኸልና፣ ንዓኻ ዝኾኑ ግበረልና። ኩሉ ናይ ደቅና ጸጽቡቑ ርኤና፣ ጠጥዑሙ ስምዓና፣ ዝወለደ ኩሉ ይሐጉሰልና። ንስኻ ነብስናን ነብሲ ደቅናን ጓስየና። ቅዱስ እግዚኣብሔር ኣምላኽና፣ ኣብ ወፍሪ ዘለዉ ደሓን የእትወልና፣ ገሾም ዘለዉ ድማ ካብ መገሽኦም ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነፍሳተ ኣግብርቲከ ወኣእማቲከ ጸጋ ዘኣብ፣ ኢዮብ፣ ናትናኤል፣ ወልደ ማርያም፣ ገብረ ሚካኤል፣ ገነት፣ ርግበ ሰሎሞን፣ ኣፎምያ፣ ወለተ ኢየሱስ፣ ወለተ ብርሃን፣ ወለተ ሩፋኤል፣ ወለተ ሚካኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበላ፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣሎና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም፣ ሰላም፣ ከመይ ኢልካ ሓዲርካ? እሺ፣ ከመይ ቀኒኹም? በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና እዚ ኹን፣ ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ፣ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቀ ዘውጽእዎ ሓቢርካ ከይትወጽእ፣ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ እትዘውር። እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ንሕጽይቱ ንመርዓዊኣ ማዕጾ ትኸፍተሉ። ሕጽይቱ ንመርዓዊኣ ማዕጾ ትኸፍተሉ ትምግቦ እውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጋኡ ክብላዕ ፍጹም መግቢ ገሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ ኵሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ፣ ኣብ ርእሳ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሓኦም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ ኦ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ እተፈታሕና ናጻ ዝወጻናን ግበረና። ንኹሉ ህዝብኻን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻን ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ። ኦ ጐይታ፣ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም። ኦ ኣምላኽና፣ ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብዘን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም፣ ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ፣ ኣዕርፍ ነፍሳተ ኣግብርቲከ ወኣእማቲከ፣ ጸጋ ዘኣብ፣ ኢዮብ፣ ናትናኤል፣ ወልደማርያም፣ ገብረሚካኤል፣ ገነት፣ ርግበ ሰሎሞን፣ ኣፎምያ፣ ወለተ ኢየሱስ፣ ወለተ ብርሃን፣ ወለተ ሩፋኤል፣ ወለተ ሚካኤል፣ ነፍሲ ኩሎም ሰማእታተ ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን፣ ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ፣ እዛ ሰዓት እዚኣ ክንደይ ተሰምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ክህሉ ብጽሙናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዘገብአ ኀበ እግዚአብሔር ይፈልጠኒ ኢሉ ህዝቡ። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ። ቤተ ክርስቲያን መጻሕፍተ ቅድሳት እስከ ይፌጽም ጸሎተ። ወኢተመጠወ እምቁርባን ይሰደድ እምቤተ ክርስቲያን ማማሰለ ወአስተኀድር ሰማያዊ ንጉሠ ሥጋ ወመንፈስ መሃሩነ ሐዋርያት አንቲ ውእቱ ወወርቅ ኅብስት ዘወረደ እምሰማያት ወሀቤ ሕይወት ለኩሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻ ንዘቕረቡን ምእንትኦም ንዘምጹን ዘክር፣ ንኹሎም ድማ ኣብ ሰማያት ዘሎ ዓስቦም ሃቦም። ብዝበለጸ ድማ በዛ ዕለት እዚኣ ናባኻ ንዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት ከኣ 2 ሳንቲም ከም ተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣማህኦም ተቐበል። ኣባይቶም ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም። በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ እሞ ገጽካ ኣባይ ትምለስ። ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ። ኣምላኸይን መድሓንየይን ኢኻ እሞ ሸለል ኣይትበለኒ። ኣውሎጂዮስ ኢየሱስ ክርስቶስ ወዲ ህያው እግዚኣብሔር፣ ኣግዮስ ማንጦስ ጳልማሞጦን ኣላቲነኒ ኣሜን። ክርስቶስ ኣምላኽና፣ እዚ ህብስቲ እዚ ንስርየት ሓጢኣት ህዝብኻ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ህብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ወፍቶን ብሽቱን ከም ዝገነዙኻ እሞ ከም ዝሰመርካሎም፣ ከምኡውን ንዓና ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ተቐበልካ፣ ንኖህ ኣብ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ኣውደ ኦሮና ኢያቡሳዊት ካብ መበለት ተቐበል፣ ንዳዊት በጃ ሓጢኣቱ ይኹን። ኣብ ቤት መቐደስ 2 ሳንቲም ካብ መበለት ተቐበልካ፣ ከምኡ ንቅዱስ ስምካ ዘቕረቦ ንሓጥእ ባርያኹ መባእን ቁርባንን ተቐበል፣ በጃ ሓጢኣቱ ይኹን። በዚ ዓለም እዝን ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። እግዚኣብሔር ጓሳ እዩ፣ ዝጎድለኒ የለን። ናብ ንስኻ የውዕለኒ፣ ናብ ዘዕረፈሉ ማይ ይመርሃኒ። ንሱ ነፍሰይ የህድኣ፣ ምእንቲ ስሙ ኢሉ መገዲ ጽድቂ ይመርሃኒ። በትርኻን ምርኩስካን የጽንዓኒ እዩ። ብሩባሩባ ደነ ሞት እኳ እንተኸድኩ ንስኻ ምሳይ ኢኻ፣ ንስኻ ምሳይ ኢኻ እሞ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ ማዕዲ ትሰርዓለይ፣ ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልኻን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ምስጋና ንኣብን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ክርስቶስ ኣምላኽና ናይ ብሓቂ ጎይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ፣ ሕጂ እውን ባርኮ ኣንጽሃዮ እውን ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኹሪ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋእቲ ከም ዝተቐበለ መስዋእትኻን ቁርባንካን ይቀበለልካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንበደልና በደሎም ከም ዝሓደግናሎም፣ በደልና ናብዛ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍጽሕቲ ደስ ይበልኪ። ሓጢኣትና ሓድገልና፣ ናብ ፍቁር ወዱ ኢየሱስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን እውን ብብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። ኣሐዱ ኣብ ቅዱስ ኣሐዱ ወልድ ቅዱስ። ውእቱ መንፈስ ቅዱስ። ቅዱስ ቅዱስ መንፈስ ቅዱስ። ሰብሕ ለእግዚአብሔር ኩልክሙ ኣሕዛብ። ኩሎም ህዝብ። መጸ ምሕረቱ ላዕሌነ። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ወለዓለመ ዓለም አሜን። ሃሌሉያ። ዓለም አሜን። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ነአኩቶ ለገባሬ ሠናያት። ላዕሌነ እግዚኣብሔር መሃሪ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢሉናን ተማዕቑብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጽሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኣኃዜ ኩሉ እግዚኣብሔር ኣምላክነ። ልዩ። ኦ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። እሱ ኣስተብቍዑ ከመ ይምሐረነ እግዚአብሔር ወይሥሐል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይጼኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ። ኪርያ ላይሶን። በእንተ ዝንቱ ንስእለከ ወነኀሥሥ እምነ ኂሩትከ ኦ መፍቀሬ ሰብእ፣ ኦ መፍቀር ሰብእ፣ ስለዚ ንልምነካ ኣሎና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ከም ብሓድሽ ኩሉ ዝሕዝ እግዚኣብሔር ኣቦኡ ንጎይታናን ኣምላኽና መድሓኒናን የሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋእትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስተ ሰማያት ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ ያበውኡ መባእ። ተወከፍ መባኦሙ ወተወከፍ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ፣ ንጹህ ናይ ኣብ ቃል፣ ናይ መሕወይ መንፈስ ቅዱስ እውን ቃል፣ ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምንን ንምሕጸንን ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋዕ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንጹህ ስጋኻ ኸውን ለውጦ፣ ኣብዚ ጽዋዕ እዚ እተቐድሐ ወይኒ ክቡር ደምካ ይኹን። ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና። ሰማያዊ ዝኾነ ህር ኣቦኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳዎም ስጋኻ ከም ዝገነዙ፣ ከም ኣእዳው ዮሴፍን ኒቆዲሞስን ግበረም። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ንዘለዓለም ዓለም። ትእዛዝ ናይ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀለን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ። እግዚእ እግዚኦ ኢየሱስ ክርስቶስ ወልድ ዋህድ ቃለ እግዚኣብሔር አብ ዘበተከ እምኔነ ኩሎ ማእሰረ ኃጣውኢነ በሕማማቲከ ማሕየዊት ወመድኃኒት ዘነፋሕከ ውስተ ገጸ አርዳኢከ ቅዱሳን ወላእካኒከ ንጹሐን ወትቤሎሙ ንሥኡ መንፈሰ ቅዱሰ ለእለ ኀደግሙ ኃጢአት ይትኀደግ ሎሙ ወለእለ ኢኀደግሙ ኃጢአት ኢይትኀደግ ሎሙ። አንተ እግዚኦ ይእዜኒ ጸጎከ ክህነተ ላዕለ ላእካኒከ ንጹሐን ለእለ ይገብሩ ግብረ ክህነት ኩሎ ጊዜ በቤተ ክርስቲያንከ ቅድስት ከመ ይኅድጉ ኃጢአተ በዲበ ምድር ይእስሩ ወይፍትሑ ኩሎ ማእሰረ ዓመፃ። ወይእዜኒ ካዕበ ንስእል ወነኀሥሥ እምነ ኂሩትከ ወመፍቀሬ ሰብእ በእንተ ኩሉ አግብርቲከ ወአእማቲከ አበውየ ወአኀውየ ወአኃትየ ወበእንቲአየኒ አነ ገብርከ ድኩም በእንተ እለ አድነኑ አርእስቲሆሙ ቅድመ ምሥዋዒከ ቅዱስ ጺሕ ለነ ፍኖተ ምሕረትከ ብትክ ወምትር ኩሎ ማእሰረ ኃጣውኢነ ለእመ አበስነ ለከ እግዚኦ በአእምሮ አው ለእንበለ አእምሮ አው በጽልሑት አው በእከይ ልብ አው በገቢር አው በተግባር አው በናእሰ ልብ እስመ አንተ ተአምር ድካመ ሰብእ። ኦ ኄር መፍቀሬ እጓለ እመሕያው እግዚእነ እግዚአ ኵሉ ፍጥረት ጸግወነ ለነ እግዚኦ ስርየተ ኃጣውኢነ። ባርከነ ወቀድሰነ ወአግዕዘነ ወአንጽሐነ ወረስየነ ፍቱሓነ ወግዑዛነ ወኵሎ ሕዝብከ ፍትሖሙ። ወምላእ ላዕሌነ ፈሪሆተ ስምከ ወአቁመነ ኀበ ገቢረ ፈቃድከ ቅዱስ ኦ ኄር እስመ አንተ እግዚእነ ወአምላክነ መድኃኒነ ኢየሱስ ክርስቶስ ወለከ ንፌኑ ስብሐተ ወክብረ ምስለ አቡከ ኄር ሰማያዊ ወመንፈስከ ቅዱስ ማሕየዊ ዘዕሩይ ምስሌከ ይእዜኒ ወዘልፈኒ ለዓለመ ዓለም አሜን። ምእንቲ ቅድሳት እግዚኣብሔር ብምሕረቱ ስሙራት ክገብረና፣ ምእንቲ ዝሓዘነ ስጋውን ደሙን ንለምን። አሜን። ኦ ጐይታ ይቕረ በለልና። እምነት ብንጽህና ክንህሉ ክህበና ምእንቲ ሃይማኖት ንለምን። አሜን። ኦ ጐይታ ይቕረ በለልና። እምታ ብሕብረት መንፈስ ቅዱስ ክንህሉ ምእንቲ ማሕበርና ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ምስኦም ምእንቲ ቆጽረና ምእንቲ ቅዱሳንን ሰማዕታት ንለምን። አሜን። ኦ ጐይታ ይቕረ በለልና። ንሳቶም ከም ዘስምርዎ ንሕና እውን ክነስምሮ እግዚኣብሔር ምእንቲ ክህበና ዕድሎ እውን ክከፍተልና ምእንቲ ልኡካት ሃዋርያት ንለምን። አሜን። ኦ ጐይታ ይቕረ በለልና። ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንለምን። አሜን። ኦ ጐይታ ይቕረ በለልና። ንጽህና ልቦና ናይ ሃይማኖት ቃል ብዘይጉድለት ክቐንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነፍሲ ኣቡነ እንጦንዮስ ብሰላም ክዕርፍ ምእንቲ ብፁዓን ጳጳሳትና ኣባ መቃርዮስን ኣባ ሲኖዳን ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ናይ ክህነት ስልጣን ካብኣቶም ከየርሓቐ ትዕግስትን ፍርሃቱን ክሳዕ መፈጸምታ ክህቦም ጽምዋኦም ድማ ክቕበል ምእንቲ ቀሳውስቲ ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ፍጹም ቅልጥፍና ክህቦም ብንጽህና ቀሪቦም ጽምኦምን ፍቕሮምን ክህቦም ምእንቲ ዲያቆናት ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ራዳእቲ ዲያቆናትን ኣንበብትን ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ልማኖም ክሰምዕ ናዘ ጸጋ መንፈስ ቅዱስ ኣብ ልቢ ክሕድር ጽማን ክቕበልን ምእንቲ መባለታትን ረዳኢ ዘይብላን ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ኣክሊል ድንግልና ክኮኖም ንእግዚኣብሔር ውሉድን ኣዋልድን ክኮኑ ጽማኦም ድማ ክቕበል ምእንቲ ደናግል ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። አሜን። ኦ ጐይታ ይቕረ በለልና። ንጽህና ኮይኖም ክህሉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላዱ ንዝረክብሉ ጥምቀት ክህቦም ማሕተም ቅድስቲ ስላሴ ከሕትሞምን ምእንቲ ንኡሰ ክርስቲያን ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መራሒ ሃገርና ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ፍርሃቱን ጥበብን ክህቦም ምእንቲ መኳንንትን ሰበስልጣንን ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር መንገዲ የማን ክመርሖም ናብ ማሕደሪኦም ከኣ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ንናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙኣትን ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ፍጹም ከረጋግኦም ምእንቲ ሕዙናትን ጉህያትን ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። አሜን። ኦ ጐይታ ይቕረ በለልና። እግዚኣብሔር ናብ ሃገሮም እግዚኣብሔር ናብ ሃገሮም ክመልሶም ምእንቲ ምሩካት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም፣ ፍጹም ዋጋ ጻማኦም ክኸፍሎም ምእንቲ ዝተሰዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብቕልጡፍ ክፍውሶም፣ ምሕረቱን ጸጋኡን ክልእከሎም ምእንቲ ህሙማትን ድውያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዝናብ ኣብ ዝደለይዎ ቦታ ከዝንም ምእንቲ ዝናም ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንኣፍላግ ክሳብ መሰኖም ዓቐሞምን ክመልእ ምእንቲ ማያት ኣፍላግ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንምድሪ ዝራእን ዝዕጸድን ክህባ ምእንቲ ፍረ ምድሪ ነዞም በረከቱ እንልምን ዘሎና ዓይኒ ልቦና ኣብሪሁ ብመንፈስ ሰላም ፍቕርን ክጸምደና ንዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። ኣሜን። ኦ ጐይታ ይቕረ በለልና። እምበኣር መንፈስ ቅዱስ እንተንስእ ለቢምና ኣብ ጸግኡ ክንዓቢ፣ ብስሙ ክንምካሕ፣ መሰረት ነቢያትን ሃዋርያትን ክንህነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ለጸሎት እግዚኦ ተሣሃለነ። ሰላም ለኩልክሙ። ምስለ ነፍስከ። ንስግድ ወመንፈስ ቅዱስ ሰለስቱ አሐዱ። ስግድ ወወልድ ወመንፈስ ቅዱስ ሰለስቱ አሐዱ። ስግድ ወወልድ ወመንፈስ ቅዱስ ሰለስቱ አሐዱ። ቅድስት ቤተ ክርስቲያን ማኅደረ መለኮት። ለነ። ድንግል ማርያም ወላዲተ አምላክ። ውእቱ። ማዕጠንት ዘወርቅ ተቶቺ ብመይታት ብሩክ ዘነሥአ መቅደስ ዘይሰሪ ኃጢአተ ወኢይደመስስ ዝውእቱ ዘእግዚአብሔር ቃል ዘተሰብአ እምኔኪ ዘአዕረገ ላብሁ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ሰላሙከ ሰማያዊ ወመንፈስከ ቅዱስ ማሕየዊ። እስመ መጻእከ ወአድኀንከነ። ኦ እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጐሲ፣ ተሓጐሲ፣ ባህ በልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርሥኺ ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ሓድገልና። ስብሐት ወክብር ለሥሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ። አሜን። ለዓለመ ዓለም። ስብሐት ወክብር ለሥሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክህነት ዘለዉ መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ካህናት ከም ዘቐበለ መስዋዕትኻን ቁርባንካን ብርገጹ ይቀበለልካ። ይፍታሕ። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ መዓዛ ዕጣን ክህነትካ ከኣ ብጽድቂ ይሓሉ። ናይቶም በኹሪ ቤተ ክርስቲያን ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ። ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ድልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብኽልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ቅድስቲ ማርያም ምውላዱ ዘይኣምን ዘበለ ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታና ፍሉይ ይኹን። ሮሜ ምዕራፍ 5 ፍቕዲ 10 ስጋብ ፍጻሜ። ጸላእቱ ከሎና ምስ ኣምላኽ ብሞት ወዱ ተዓረቕና። ካብ ተዓረቕና ደኣ ብህይወቱ ክንደይ ኣዚና ዘይንድሕን። እዚ ጥራይ ግና ኣይኮነን፣ በቲ ብኡ ዕርቂ ዝረኸብና ብጎይታና ኢየሱስ ክርስቶስ ጌርና ብኣምላኽ ንምካሕ ኣሎና። ብሰሪ ሓደ ሰብኣይ ሓጢኣት ናብ ዓለም ኣተወ፣ ብምኽንያት ሓጢኣት ሞት መጸ። ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ተመሓላለፈ። ሕጊ ሙሴ ቅድሚ ምምጻኡ ሓጢኣት ኣብ ዓለም ነበረ። እንተኾነ ኣብቲ ሕጊ ዘይነበረሉ እቲ ሓጢኣት ከም ሓጢኣት ኣይቁጸርን ነበረ። ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ከምቲ ናይ ኣዳም ትእዛዝ ብምጥሓስ ሓጢኣት ዘይገበሩውን ነጊሱ ነበረ። ኣዳም ኸኣ ምሳሌ እቲ ክመጽእ ዝነበሮ እዩ። ግናኸ ጸጋ እግዚኣብሔር ኣበሳ ሓደ ኣይኮነን። ብኣበሳ ሓደ ሰብ ብዙሓት ከም ዝሞቱ፣ እቲ ጸጋ ኣምላኽ እቲ ብኸምኡ ዝተዋህበ ብጸጋ ናይቲ ሓደ ሓጢኣት ማለት ብጎይታና ኢየሱስ ክርስቶስ ዝተረኽበ ውህበት ኣብ ብዙሓት እምብዛሕ ኣዚዙ ኣሎ። እቲ ብጸጋ ዝተረኽበ ውህበት ከም ዓስቢ ናብቲ ብሓደ ሰብ ዝመጽእ ሓጢኣት ኣይኮነን። ብሓጢኣት ሓደ ሰብኣይ ዝመጽእ ፍርዲ ኩነኔ ዓሰበ። ብሓጢኣት ብዙሓት ዝመጽእ ጸጋ ኸኣ ጽድቂ ኣፍረየ። ሞት ብሰሪ ሓጢኣት ሓደ ሰብ ማለት ብሰሪ እዚ ሓደ ሰብ እዚ ካብ ነገሰት፣ ነቶም ብዙሕ ጸጋ ኣምላኽ ውህበት ጽድቂ ዝረኸቡ ደኣ በቲ ሓደ ሰብኣይ ኢየሱስ ክርስቶስ ካብ ህይወት ክንደይ ኣብሊጹ ነጊሱ። እምበኣር ከምቲ ብሓንቲ ሓጢኣት ናብ ኩሉ ሰብ ኩነኔ ዝመጽእ፣ ከምኡ ድማ ብሓንቲ ግብሪ ጽድቂ ንኹሉ ሰብ ህይወት ትህብ ጽድቂ መጸት። ከመይ ብዙሓት ብዘይ ምእዛዝ ሓደ ሰብ ሓጢኣት ከም ዝኾኑ፣ ከምኡ ኸኣ ብምእዛዝ እቲ ሓደ ብዘይ ጻድቕን ዝኾኑ እዮም። ሓጢኣት ምእንቲ ኽበዝሕ ሕጊ ኣተወ። ኣብቲ ሓጢኣት ዝበዝሖ ግና ኣብኡ ጸጋ ኣዝዩ ኣዘዘ። ስለዚ ከምቲ ሓጢኣት ሞት ብምምጻእ ዝነገሱ፣ ጸጋ እግዚኣብሔር ከኣ ከምኡ ብኢየሱስ ጎይታና ብጽድቂ ንዘለኣለም ህይወት ክነግስ እዩ። Romans chapter 5, verses 10 to the end. For if when we were God's enemies, we were reconciled to him through death of his Son, how much more have been reconciled shall we be saved through his life? Not only is this so, but we also rejoice in God through our Lord Jesus Christ, through whom we have now received reconciliation. Death through Adam, life through Christ. Therefore, just as sin entered the world through one man, and death through sin, and in this way death came to all men, because all sinned. For before the law was given, sin was in the world, but sin is not taken into account when there is no law. Nevertheless, death reigned from the time of Adam to the time of Moses, even over those who did not sin by breaking a command, as did Adam, who was a pattern of the one to come. But the gift is not like the trespass. For if the many died by the trespass of the one man, how much more did God's grace and the gift that came by the grace of the one man, Jesus Christ, overflow to many? Again, the gift of God is not like the result of the one man's sin. The judgment followed one sin and brought condemnation, but the gift followed many trespasses and brought justification. For if by the trespass of the one man death reigned through that one man, how much more will those who receive God's abundant provision of grace and of the gift of righteousness reign in his life through the one man, Jesus Christ? Consequently, just as the result of one trespass was condemnation for all men, so also the result of one act of righteousness was justification that brings life for all men. For just as through the disobedience of the one man the many were made sinners, so also through the obedience of the one man the many will be made righteous. The law was added so that the trespass might increase. But where sin increased, grace increased all the more, so that just as sin reigned in death, so also grace might reign through righteousness to bring eternal life through Jesus Christ our Lord. ናይ ኣብ በረኸት፣ ናይ ወልዲ ፍቕሪ፣ ናይ መንፈስ ቅዱስ ሃብቲ ኣብ ቅድስት ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ኩላትኩም ይውረድ። ቅዱስ ሐዋርያ ጳውሎስ ሠናየ መልእክት ፈዋሴ ድውያን ዘነሣእከ አክሊለ ወጸሊ በእንቲአነ አድኅን ነፍሳትነ በበዝኀ ሣህሉ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ዮሃንስ ናይ ጐይታናን መድሓኒናን ኢየሱስ ክርስቶስ ሃዋርያኡን ኣገልጋሊኡን ዝተነግረ ቃል እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። ቀዳማይ ዮሃንስ ምዕራፍ 5 ካብ 1 ክሳብ ፍጻመ። ንስኻትኩም ነዞም ብወዲ ኣምላኽ እትኣምኑ ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ኢለ እየ እዚ ዝጽሕፈልኩም ዘለኹ። ከምቲ ፍቓዱ ጌርና ሓደ ነገር እንተለመንናዮ ከም ዝሰምዓና ስለ እንፈልጥ ኣብ ቅድሚ ኣምላኽ ትብዓት ኣሎና። እቲ ዝለመንናዮ ዘበለ ከም ዝሰምዓና ስለ እንፈልጥ ድማ እቲ ካብኡ ዝለመንናዮ ድሮ ከም ዝረኸብናዮ ንፈልጥ ኢና። ሓደ ንሓዉ ናብ ሞት ዘየብጽሕ ሓጢኣት ክገብር እንተ ረኣዮ ይጸልየሉ፣ ኣምላኽ ከኣ ህይወት ክህቦ እዩ። እዚ ነቶም ናብ ሞት ዘየብጽሕ ሓጢኣት ዝገብሩ እዩ ዘርኢ። ናብ ሞት ዘየብጽሕ ሓጢኣት ኣሎ፣ ይጸልየሉ ዝብል ዘለኹ ብዛዕባ እዚ ኣይኮነን። ክፉእ ስራሕ ዘበለ ኩሉ ሓጢኣት እዩ። እንተኾነ ናብ ሞት ዘየብጽሕ ሓጢኣት እውን ኣሎ። እቲ ካብ ኣምላኽ ዝተወልደ ሓጢኣት ከም ዘይገብር ንፈልጥ ኢና። ወዲ ኣምላኽ ስለ ዝሕልዎ እቲ ክፉእ ኣይክትንክዮን እዩ። ንሕና ናይ ኣምላኽ ከም ዝኾንና ብዘላ ዓለም ከኣ ኣብ ትሕቲ ግዝኣት እቲ ክፉእ ከም ዘላ ንፈልጥ ኢና። እቲ ወዲ ኣምላኽ ከም ዝመጸ ንኡ ነቲ ሓቂ ዝኾነ ክንፈልጦ ኢሉ ምስትውዓል ከም ዝሃበና ንፈልጥ ኢና። ንሕና ኣብቲ ሓቂ ዝኾነ ኣብ ኢየሱስ ክርስቶስ ወዱ ኢና ዘለና። ንሱ እቲ ናይ ሓቂ ኣምላኽን ናይ ዘለኣለም ህይወትን እዩ። ኣቱም ደቂ ካብ ጣኦት ተሓለዉ። 1 John chapter 5, verse 13 to the end. Write these things to you who believed in the name of the Son of God, so that you may know that you have eternal life. This is the confidence we have in approaching God, that if we ask anything according to his will, he hears us. And if we know that he hears us, whatever we ask, we know that we have what we asked him. If anyone sees his brother committed a sin that does not lead to death, he should pray, and God will give him life. I refer to those whose sin does not lead to death. There is a sin that leads to death. I am not saying that he should pray about that. All wrongdoing is sin, and there is a sin that does not lead to death. We know that anyone born of God does not continue to sin. The one who was born of God keeps him safe, and the evil one cannot harm him. We know that we are children of God, and that the whole world is under the control of the evil one. We know also that the Son of God has come and has given us understanding, so that we may know him who is true, and we are in him who is true, even in his Son, Jesus Christ. He is the true God and eternal life. Dear children, keep yourselves from idols. ኣቱም ኣሕዋተይ፣ ዓለምን ፈትወቱን ኩሉ ሓላፊ እዩ እሞ፣ ንዓለምን ኣብ ዓለም ዘሎን ኣይትፍተዉ። ቅዱስ ስሉስ ማይበረ በእንተ ቅዱሳን ሕሩያን ኣጋይከ ናዝዘነ በሳህልከ በእንተ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሃት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ ኣግብርቲሁ ወኣእማቲሁ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 13 ካብ ፍቕዲ 38 ክሳብ 43። እምበኣርሲ ኣቱም ኣሕዋትና፣ እዚ ዝንገረኩም ዘሎ መልእኽቲ ሕድገት ሓጢኣት ብኢየሱስ እዩ ዝብል ከም ዝኾነ ፍለጡ። እቲ ብሕጊ ሙሴ ክጸድቕ ዘይተኻእሎ ነፍሲ ወከፍ ብኢየሱስ ዝኣምን ዘበለ ይጸድቕ። ስለዚ እቲ ብነቢያት ኣቱም መላገጽቲ ረኣዩ፣ ሓደ እኳ እንተነገረኩም ከቶ ዘይትኣምንዎ ግብሪ ብዘመንኩም ክግበር እዩ እሞ ተገረሙን ጥፍኡን ዝብል ኣባኻትኩም ከይፍጸም ተጠንቀቑ። ጳውሎስን በርናባስን ካብቲ ቤት ጸሎት ኣይሁድ ክወጹ ከለዉ ኸኣ፣ በታ እትመጽእ ሰንበት እውን ከም ብሓድሽ ነዚ ቃል እዚ ክነግርዎም ለመንዎም። እቲ ኣኼባ ምስ ተበተነ ኸኣ፣ ካብ ኣይሁድን ካብቶም ንኣምላኽ ዝፈርሁ ናብ እምነት ኣይሁድ ዝኣተዉ ወገን ኣህዛብን ብዙሓት ንጳውሎስን ንበርናባስን ሰዓብዎም። ንሳቶም ከኣ ተዛረብዎም፣ ኣብ ጸጋ ኣምላኽ ጸኒዖም ክነብሩ ድማ ኣተባብዕዎም። ናይ ቃል እግዚኣብሔር መለ ዓበየ ተላዕለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ በዝሑ። ክብርን ምስጋናን ንዕኡ ንዘለኣለም ይኹን፣ ኣሜን። ቅዱስ፣ ቅዱስ፣ ቅዱስ ኣንተ ኣምላክ ኣባዜ ኩሉ ቅዱስ፣ ቅዱስ፣ ቅዱስ ኣንተ ወልድ ዋሕድ። አብ ቅዱስ፣ ቅዱስ፣ ቅዱስ መንፈስ ቅዱስ ዘተአምር ኩሉ። እግዚኣብሔር ኣምላኽና መስዋዕቲ ኣቦና ኣብርሃም ተቐበልካ፣ ኣብ ክንዲ ይስሐቅ ወዱ በጃ ከም በጊዕ ኣዳልኻ ዘውረድካሉ፣ ኦ ጐይታ፣ ከም መስዋዕትናን ዝመዓዛ ዕጣንናን ድማ ተቐበል። ኣብ ክንድኡ ብሳህልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩቅ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀሪ ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረልና። ብኹሉ ዘመን ህይወትና ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ዘክር። ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኣሜን። ኦ ጐይታ ይቕረ በለልና። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ፣ ኣብ መንግስተ ሰማይ ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣል ተኹላ ከይበታትነና፣ ካባና እተፈልዩ መናፍቃን ድማ ከይሳለቑና፣ ኣብ ክንድኡ ርሕሩሕን ሓላዊ ኣብ መንበሩን ኣንብረልና። ኣሜን። ጸልዩ በእንተ ቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚኦ ነፍሶ በሰላም ወይሢም ለነ አዕይንቲሁ ኖላዌ ኄር ወዐቃቤ ዲበ መንበሩ። ኣሜን። ኦ ጐይታ፣ ንማሕበርና ዘክሮምን ባርኮምን፣ ቅድስትን ብጽእትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጐይታ፣ ንዓናን ንኣገልገልትኻን ብድሕረና ንዝመጽእ ትውልድን ጸጋ ሃበና፣ ክሳዕ መወዳእታ ዓለምን መዋእል ሃብ። ምእንቲ ማሕበርና ሃለዋ ኩላህና ጸልዩ። ኣሜን። ኦ ጐይታ ይቕረ በለልና። ኦ ጐይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ኣሜን። ድሕነት ልንለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኺ የዕርገልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ንጽህቲ ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጐይታና ለምነልና። ኣሜን። ድንግል ማርያም ቅድስትን ንጽህትን ወላዲተ ኣምላክ ደስ ይበልኪ። ደስ ይበልኪ። ሓቂ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባሕሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክትዝክርና ንልምነኪ ኣሎና። ግዜ ሰብ መድኃኒነ መፍቀሬ ሰብ ክርስቶስ። ኣንቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዓዝ እምኩሉ ዕጣን ዘወለደቶ መጽአ ወኣድኀነነ። ምዑዝ ኢየሱስ ክርስቶስ ንስግድ ሎቱ ወንዕቀብ ትእዛዛቲሁ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል። ወሀብተ ሰማያት ለማርያም ድንግል። ልቦና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥት። እቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ማርያም እስመ ዘውስተ ከርሣ ዘይትለዓል እምኵሉ ጣዕም መጽአ ወተሠገወ እምኔሃ። ማርያም ድንግል ሠምረ አብ ወአሰርገዋ ደብተራ ለማኅደረ ፍቁር ወልዱ። ለሙሴ ወክህነት ለአሮን ተውህቦ ዕጣነ ለዘካርያስ ካህን። ተራስም ገብርዋ በከመ ነገረ ወአሮን ካህን በማእከላ ያርግ። ዕጣነ ኅሩየ። ሱራፌል ይሰግድ ሎቱ። ወኪሩቤል ይሴብሕዎ ይጸርሑ ቅዱስ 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 እግዚአብሔር በአባይ ላፍ ወክቡር በውስተ ዕጣኖ መድኃኒየ እስመ መጻእከ ወአድኀንከነ ተሣሃለነ። ቅዱስ ቅዱስ ኃያል ቅዱስ ሕያው። ካብ ቅድስት ድንግል ማርያም ዝተወልደ ጎይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ዕንጨይቲ መስቀል ዝተሰቕለ ጎይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተንሲኡ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ይቕረ በለልና። ምስጋና፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ንዘለዓለም ዓለም። ኣሜን፣ ኣሜን። ይኹን፣ ይኹነልና። ቅዱስ ቅዱስ እግዚአብሔር ሕያው ተሣሃለነ። ጸጋ ዘእግዚአብሔር የሃሉ ምስሌክሙ። ምስለ መንፈስከ። ንሰብሖ ለአምላክነ። አጽንዑ ሕሊናቲክሙ። ልብክሙ ብነ ኣቡነ ዘበሰማያት። ኣቡነ ዘበሰማያት ዘበሰማያት እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነብሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፍ ጸልማት ዘውጻእካና፣ ዘይርከብ ብርሃንካ ጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራሕን ብምርዓድን እትልምኖ ነብሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ሰምዓና። ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክት ምስጋና ማለት ሰማይ። ኦ ጎይታ፣ ንልምነካ ኣለና፣ ስምዓና፣ ንዓኻ ነመስግን፣ ንዓኻ ነውድስ፣ ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣለና። ጎይታ ኢየሱስ ክርስቶስ፣ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕውራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ዝተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጽልመት ከኣ ሳቐዮ፣ ብርሃን ዝፈጠረ፣ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምዱብ ፍታዉ ንኹሉ ስልማት ዓለም ዝፈጠረ እዩ። ንሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነብሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ፣ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ዝተላእኸ፣ እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ንዌድስ እግዚኦ። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእኸልና ኾንካ ድማ ዓረቅካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለም ስማዕ፣ ንመበለት ኣጻና፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ብምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን ይበሉ መላእክተ ሰማይ በኪዳነ ቃሉ፣ ስሉስ በኣካሉ፣ ብኣማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ዕጣንና፣ መስዋእትና ኩሉ ድማ ተቐበለልና። ተቐቢልካ ድማ ሓጢኣትና ዝድምስስ፣ መዓት ዘቑርር፣ ምሕረት ዘውርድ፣ መወዳእታና ኣጸቢቑ ድማ ገጽካ ዘርኢ ግበረልና። ኣምላኽና ዝሃብካና ዕድመ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ ንስኻ ሓግዘና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኩሉ ኣብ ዓለምና እንሪኦ ዘለና ሕማቕ ነገር ድማ ብጽቡቕ ቀይረልና። ቅዱስ እግዚኣብሔር ኣምላኽና ህፃን የዕብየልና፣ ወለዲ ዓቅበልና፣ ነፍሳት ኣግብርቲከ ወኣእማቲከ። ጸጋ ዘኣብ ኢዮብ፣ ናትናኤል ወልደ ማርያም፣ ገብረ ሚካኤል፣ ገነት ርግበ ሰሎሞን፣ ኣፎምያ ወለተ ኢየሱስ፣ ወለተ ብርሃን፣ ወለተ ሩፋኤል፣ ወለተ ሚካኤል። ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃብ፣ ኣብ ሓዘን ዘለዉ ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዕ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ዝበደሉና በደሎም ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ሰላም፣ ጎይታ ሰራዊት ሰላም ለኪ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ኢየሱስ ክርስቶስ ሓጢኣትና ምእንታና ምሕረት ለምንልና፣ ኣሜን። ምእንታና ምሕረት ለምንልና፣ ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ ይኹን። ጸልይልናን ለምንልናን። ናብ ፍቁር ወድኺ ኢየሱስ ክርስቶስ። ሓጢኣትና ክሓድገልና። ቅዱስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ለኩልክሙ ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም እትርእይዎን ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም እትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብጻጽን ዘልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። እዩ በእንተ ወንጌል ቅዱስ ለሰሚዐ ወንጌል። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉን እንብለሉን ግዜ ክንዝክሮም ዘኩርና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ኣሜን። ኢትስግር ለነ አበሳነ ዘትካት ፍጡነ ይርከበነ ሣህለከ እግዚኦ እስመ ተመንደብነ ፈድፋደ። ኢትስግር ለነ አበሳነ ዘትካት ፍጡነ ይርከበነ ሣህልከ እግዚኦ እስመ ተመንደብነ ፈድፋደ። ፍጡነ ይርከበነ ሣህልከ እስመ ተመንደብነ ፈድፋደ። እስክለነ አበሳነ ዘትካት ፍጡነ ይርከበነ ሣህልከ እግዚኦ እስመ ተመንደብነ ፈድፋደ። ፍጡነ ይርከበነ ሣህልከ እግዚኦ እስመ ተመንደብነ ፈድፋደ። ይርከበነ ሣህልከ እግዚኦ እስመ ተመንደብነ ፈድፋደ። ልዑል እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስት ቤተ ክርስቲያን ምእታውና ኩሉ ሳዕ በብግዚኡን በብሰዓቱን ብፍርሃትን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካን ዝለኣካዮም ንስኻ ኢኻ። ሕጂ ኸኣ ጎይታና ኣምላኽናን ብርሃንካን ጽድቅኻን ለኣኸልና። ናይ ልብናን ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናፍር ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ንኣብ ኣመስግንዎ። ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኩልክሙ። ምስለ መንፈስከ። ቅዱስ። በአማን ቅዱስ። ዘዜነወ ማቴዎስ ቃለ ወልደ እግዚአብሔር። ክርስቶስ እግዚእ ወአምላከ ኩሉ ግዜ። ተፈሥሑ በእግዚአብሔር ዘረድአነ ወይክብር አምላክ ያዕቆብ። ንሥኡ መዝሙረ ወሀቡ ከበሮ መዝሙረ ዘምስለ መሰንቆ። ኦ ጐይታ ኣምላኽ፣ ነመስግነካ ኣለና። ቃላትካ ክንሰምዕ እሞ ሰሚዕና ኸኣ ፍረ ክንፈሪ፣ ኣሜን። ዝሰምዓ ናይ ልቢ ኣእዛን ሃበና። ኣሜን። ነፍሳት ኣግበርቲከ ወኣእማቲከ ጸጋ ዘኣብ፣ ኢዮብ፣ ናትናኤል፣ ወልደማርያም፣ ገብረሚካኤል፣ ገነት፣ ርግበ ሰሎሞን፣ ኣፎምያ፣ ወለተ ኢየሱስ፣ ወለተ ብርሃን፣ ወለተ ሩፋኤል፣ ወለተ ሚካኤል፣ ገነት መንግስተ ሰማያት ኣዕርፈልና። ሽምካ ክንጽውዕ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡውን ኣብ ምድሪ። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍጽህቲ ደስ ይበልኪ። ሓጢኣትና ንኽሓድገልና ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነኣብ ወንጌለ መንግስት። መንግስቶ ወጽድቆ ዘአወፈየነ አወፈይኩከ እኁየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂርዮስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 6 ካብ ቁጽሪ 1 ክሳብ 15። ጽድቅኹም ኣብ ቅድሚ ሰብ ምእንቲ ክትረኣዩ ከይትገብሩ ተጠንቀቑ። እንተ ዘይኮነስ ኣብቲ ኣብ ሰማያት ዘሎ ኣቦኹም ዓስቢ የብልኩምን። እምበኣርከስ ንስኻ ክትምጽውት ከለኻ ከምቲ እቶም ግቡዛት ብሰብ ምእንቲ ክነኣዱ ኣብ ኣባይቲ ጸሎትን ኣብ ኣደባባያትን ዝገብርዎ ኣብ ቅድሜኻ መለኸት ኣይተንፍሕ። ዓስቦም ከም ዝወሰዱ ብሓቂ እብለኩም ኣለኹ። ንስኻ ምጽዋትካ ብሕቡእ ክኸውን፣ እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ። ክትምጽውት ከለኻ የማነይትኻ እትገብሮ ጸጋመይትኻ ኣይትፍለጦ። ንስኻትኩም ክትጽልዩ ከለኹም እቶም ግቡዛት ብሰብ ምእንቲ ክረኣዩ ኣብ ኣባይቲ ጸሎትን ኣብ ቀራናታት መገድን ደው ኢሎም ክጽልዩ ይፈትዉ እዮም እሞ ከማታቶም ኣይትኹኑ፣ ዓስቦም ከም ዝወሰዱ ብሓቂ እብለኩም ኣለኹ። ንስኻ ክትጽሊ ከለኻ ናብ ቤትካ እቶ፣ ማዕጾኻ ዕጾ፣ ነቲ ብሕቡእ ዘሎ ኣቦኻ ለምኖ፣ እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ። ክትጽልዩ ከለኹም ከኣ ኣህዛብ ብምብዛሕ ዘረባኦም ዝስምዑ ይመስሎም እዩ እሞ ከማታቶም ዘረባ ኣይተብዝሑ። እምበኣርከስ ኣቦኹም ከይለመንኩሞ ዘድልየኩም ይፈልጥ እዩ እሞ ኣይትምሰልዎም። ንስኻትኩም ከምዚ ኢልኩም ደኣ ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ንሰብ በደሎም እንተሓደግኩምሎም ንኣኻትኩም ድማ ናይ ሰማይ ኣቦኹም ክሓድገልኩም እዩ። ንሰብ በደሎም እንተዘይሓደግኩምሎም ግና ንኣኻትኩም ድማ ኣቦኹም ኣይሓድገልኩምን እዩ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣሜን። ንኣምን ቃለ ንኣምን በኣማን ወንኣምን ወልድ ዘበኣማን ወንኣምን መንፈሰ ቅዱስ ዘበኣማን ህልው ሥላሴሆሙ። ኦ እግዚኣብሔር ኣምላኽና፣ ብዘይትምርመር ሰብ ምፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ። ኦ መምህርና፣ ናብዚ መፍር ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ንልምን ኣሎና። ብምሕረትካ እምበር ብጽድቅና ብስራሕና ንምካሕ ኣይኮንናን። ኦ ነዛ ባህሪና ዝፈተኻያ፣ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምን እንደለና ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋኡን ደሙን ንዓና ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና፣ ንምድሓንናን ንመደምሰስ በደልናን ብንዘላልነት ንሰራሕናዮን መሰስሪን ተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለኣለም ኣለም። ለጸሎት። እግዚኦ። ተሣሃለነ። ሰላም ለኩልክሙ። ምስለ መንፈስከ። እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ካብ ርህራሄኻ ንልምን እንደልን ኣለና። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስቲ ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያላይሶን። ተንሥእ ጸሎት። እግዚኦ ተሣሃለነ። ሰላም። ሰላም ለኩልክሙ። ምስለ መንፈስከ። ደጊምና ኩሉ ዝሓዘ እግዚኣብሔር ኣቦ ጎይታና መድሓኒና የሱስ ክርስቶስ ንልምን ኣሎና። ምእንተ ርእሰ ሊቀ ጳጳስና ኣባ ኣንጦንዮስ ነብሱ ክዕርፍ ንልምን ኣለና። ንኹሉ ብዝሒ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ ኣባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ዘሀገር ዐባይ ኤርትራ ወዲበ ርእሰ ሀገር አበዊነ ብፁዓን ሊቀ ጳጳሳትነ አባ መቃርዮስ ወአባ ሲኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸዓ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምን ኣለና፣ ኦ መፍቀር ሰብ። ካብ ርህራሄኻ ንልምን እንደልን ኣለና፣ ኦ ጎይታ፣ ንማሕበርና ዘክር እሞ ባርኮም። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ማኅበርነ ባርክ በሰላም። ኦ ብዘይ ምቁራጽን ብዘይ ምክልኻልን ቅድስትን ንእድትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንዓና ንባሮትካ ካባና ንደሓር ንዝመጽእን ንዘለኣለም መዋእል ሰላም ሃብ፣ ኦ ኣምላኸይ። ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጸይ ይርሓቑ። ህዝብኻ ግና ኩሉ ግዜ ብበረኸት እልፍን ኣእላፋትን ትእልፊት ኣእላፋትን ይኹኑ። ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ንበል ኩልና በጥበበ እግዚአብሔር አውሥኡ ጸሎተ ሃይማኖት። ናልንባቱ ኣምላክ ገባሬ ኩሉ ፍጥረት ሀበነ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ ኀልዎ ውስተ ህላዌሁ አመክርዮ ኩሉ ፍጥረት በዘፈጠረ በአሐዱ አምላክ ነአምን። ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዌኡ ምኽንያት ስለ ዘይብሉ ብኹሉ ዘመናት ህልው እዩ እምበር መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ፣ ናብኡ ምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ ኣይኮነን፣ ኣይውሰኾን። እውን ንዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛኢ ኩሉን ኣብ ልዕሊ ኩሉ ፍጥረትን ስልጣን ዘለዎ እዩ። ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ስመታትን ስልጣናትን ዝፈጠረ፣ ብዳሕረዋይ ዘመን ሰብ ክኸውን ዝፈቐደ፣ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ፣ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሶት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐቢሉ ሞተ። ብሳልሳይ መዓልቲ ካብ ሙታን ተፈልዩ ተንስአ። ናብ ዝለኣኾ ኣቦኡ ናብ ሰማያት ዓረገ። ኣብ ሰረጸ ንዓለም እውን ዝድሓን ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ህይወት ነፍሲ ግና ብኹሉ ቅድስትን ንጽህትን እያ። ንሕናስ መውስቦ ንጹህ ከም ዝኾነ፣ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋ ምስ ስጋ ዘይትመውት ዘይትብስብስ ነፍሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ፣ እምነቶም ንዝልውጡ፣ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ ንኣምን። ደጊምና ከኣ ክርስቶስ ሰብ ብምዃኑ ከቶ ሕጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር፣ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሉ ህዝቢ ንኡ ተስፋ ዝጽበይዎ ካብ ይሁዳ ካብ ስር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ። ንኡ ውዳሴን ማህሌትን ይኹን ሎምን ኩሉ ሳዕን ንዘለዓለም ዓለም ኣሜን። ኢየሱስ ክርስቶስ ዘሰረጸ እምይሁዳ እምስርወ እሴይ ዘስልጣኑ ዲበ መትከፍቱ ሎቱ ስብሐት ወአኮቴት ዕበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣን ሰራዊቱን ብተዳሎ መለኮት ሓዊ ከይነድድ፣ ኣብ ልቡ ቂምን በቐልን፣ ኣብ ሕልንኡ እውን ዝሙትን መዓሳብ ዘለዎን ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ነፊዕኩም ኣብ ናይ ክርስቶስ ተቐረብኩም፣ ካብ ምቕባልኩም ሓላፍነት የብለይን። ሓጢኣትኩም ካብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተ ዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ቃንቃ ዝተሓቐረ ወይ ዝሰሓቐ ዝተዛረበ ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታናን ኢየሱስ ክርስቶስ ከም ዘቖጥዖ፣ ኣብ ልዕሊኡ ከም ዘሻሕለለ ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ጽንበሩን ክፈለኒ። ካብ ሰማይ ዝወረድካ፣ ብሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ስምካ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ለጸሎት። እግዚኦ ተሣሃለነ። ምስለ መንፈስከ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣኻ ዘመስግኑኻ። ስብሐት። እግዚአብሔር በሰማያት። እግዚአብሔር በሰማያት። ወሰላም በምድር ስምረቱ ለሰብ። ወሰላም በምድር ስምረቱ ለሰብ። ኦ ጎይታ፣ ብልቢ ኩላትና ስምረትካ ምላእ። ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከውን ኣንጽሃና። ንኹልና እውን ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅድሳት። ክርስቶስ ኣምላክነ ይረስየነ ድልዋነ ከመ ንግባእ በበይናቲነ በአምኃ ቅድሳት። ይቕረ በሉልና መምስ ጎራብትና ናይ ይቕረታ ሰላምታ ንላወጥ። ወንትመጦ እንባእ ለኵነኔ እምሀብትከ ቅድስት እንተ ይእቲ እንበለ ሞት ሰማያዊት። ብጎይታና ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና። ንሳ ኸኣ ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም። ጎይታናን መድሓኒናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ። ፍቕሩን ምሕረቱን ምስ ርእሰ ሊቃ ኦ እግዚእ ኣዕርፍ ነፍሰ ኣቡነ እንጦንዮስ ምስ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ይኹን ምስ ኩልና ህዝበ ክርስቲያን ንሃገርና ኤርትራ ብሰላምን ብረድኤትን ይሓልወልና። ምስለ ነፍሳተ ኣግብርቲከ ወኣእማቲከ ጸጋ ዘኣብ፣ ኢዮብ፣ ናትናኤል፣ ወልደ ማርያም፣ ገብረ ሚካኤል፣ ገነት፣ ርግበ ሰሎሞን፣ ኣፎምያ፣ ወለተ ኢየሱስ፣ ወለተ ብርሃን፣ ወለተ ሩፋኤል፣ ወለተ ሚካኤል፣ ምስለ ኩሎም ሰማዕታተ ኤርትራ። የሀሉ ልብክሙ። እወ የሀሉ በሰማይ ልብነ በእንተ ስምከ አጽናነ ወረሰየነ ድልዋነ ኢየሱስ ክርስቶስ እግዚእነ ወአምላክነ። ጥርጥር እንተሎ ይእመን። ኣሜን። ኣብ ሕልንኡ ናይ ነውሪ ሓሳብ ዘለዋ ይቕረ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ኣብ ሓጢኣት ዝወደቐ እንተሎ ክርሳዕ ዘይግባእ እዩ እሞ ውድቀቱ ኣይረስዕ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ልውይ ሕልና ዘለዎ ሰብ ኣይቕረብ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ዝተማራሰሐ ንጹህ ዘይኮነ እንተሎ ይወገድ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ካብ ትእዛዝ ኢየሱስ ዝተፈለየ እንተሎ ይወገድ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ንነቢያት ዘቃልል እንተሎ ካብ መዓት ወልደ ዋህድ ርእሱ የርሕቕ፣ ነፍሱ እውን የድሕን። ኦ ግፋዕ ካብ መዓት እግዚኣብሔር ይህደም፣ ምስ ወዱን ቤተ ክርስቲያን ምስ ዝህሉን ቅዱሳን መላእክቱን ዝርእየና ብርሃን ኣብ ሰማይ ኣሎ። ነፍስኹም ተመልከቱ፣ ሰብነትኩም ኣጽንሑ፣ በደል ብጻይኩም ኣይትዘክሩ። ሓደ እኮ ምስ ብጻዩ ዝተቐየመ ከይህሉ ኣስተውዕሉ። እግዚኣብሔር ይርኢ እዩ፣ ልበናኹም ኣልዕሉ። ንቅረብ ለመድኃኒተ ሕይወት ወቅድሳተ በጥበበ እግዚኣብሔር ንንሣእ ዘተውህበ ለነ ጸጋ። እግዚአብሔር ምስለ ኩልክሙ። ምስለ መንፈስከ። አእኰትዎ ለአምላክነ። ይደሎ። አልዕሉ አልባቢክሙ። ብነ ኀበ እግዚአብሔር። ቅዱስ በቅዱሳን። ወትረ በሰማይ ወበምድር። ቅዱስ በቅዱሳን ወትረ በሰማይ ወበምድር። ቅዱስ በቅዱሳን ወትረ በሰማይ ወበምድር። ቅዱስ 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 እግዚአብሔር ኣምላከ ኣማልክት ዘሀሎ ወይሄሉ ወትረ በሰማይ ወበምድር። ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ኦ እግዚኦ ኣዕርፍ ነፍሰ ኣቡነ እንጦንዮስ ምስ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ይኹን ምስ ኩልና ህዝበ ክርስቲያን ምስለ ነፍሳተ ኣግብርቲከ ወኣእማቲከ ጸጋ ዘኣብ ኢዮብ ናትናኤል ወልደማርያም ገብረ ሚካኤል ገነት ርግበ ሰሎሞን ኣፎምያ ወለተ ኢየሱስ ወለተ ብርሃን ወለተ ሩፋኤል ወለተ ሚካኤል ኩሎም ሰማዕታተ ኤርትራ። ነአኩተከ ኣምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘኢይማስን መዝገብ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ። ኦ ቅዱስ ኣምላኽና ነመስግነካ ኣሎና። ንነፍስና ፍጹም እትገብር ወሃቢ ህይወት ዘይትጠፍእ መዝገብ ኣቦኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጐይታ ልብና የመስግነካ። ንኣብ ሓይሉ ንስኻ ኢኻ፣ ንኣህዛብ ጸጋ ሓቀኛ ኣእምሮ ንስሑታት እንተለብም ንነፍሲ እተድሕን ዕብየት ትሑታት እነንብረሉ ሃገርና። ኣንተ ውእቱ ምርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ ይትሀወኩ ብርሃነ ፍጹማን ወልደ ኣምላክ ህያው ምርኩዝ ጻድቃን ንስኻ ኢኻ። ንተሰዱ ተስፍኦም፣ ንዝህወኹ መህድኦም፣ ብርሃን ፍጹማን ወዲ ህያው ኣምላኽ ካብቲ ምስ ተዋህበ ዘይሕደግ ጸጋኻ ኣብርሃልና። ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና። ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጐይታ። ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግን ኣሎ። ኪያከ እግዚኦ ናአኩት ወንሴብሐከ። በእንተ ብፁዕ ወቅዱስ አባ እንጦኒ፣ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ ይእንቲሁ ኖላዊ ኄር ወዐቃቤ ዲበ መንበሩ ብፁዕ ብፁዓን ጳጳሳት ዚነ ኣባ መቃርዮስ ወኣባ ሽኖዳ እንዘ የአኵቱ እንዘ የአኵቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምእንቲ ኵሎም ብሃይማኖት ጸኒዖም ዝዓረፉ፣ ምእንቲ ኵሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕታትን፣ ምእንቲ ኣርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን፣ ምእንቲ ማርያም ወላዲተ ኣምላክ፣ ምእንቲ ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን ባርቴሌሞስን ቶማስን ማትያስን ታዴዎስን ናትናኤልን፣ ምእንቲ ወዲ እልፍንዮስ ያዕቆብን ማትያስን፣ ምእንቲ 12 ሃዋርያትን፣ ምእንቲ ሓዊ ጐይታና ያዕቆብ ሃዋርያ ናይ ኢየሩሳሌም ኤጲስቆጶስን፣ ምእንቲ ጳውሎስን ቲሞቴዎስን፣ ምእንቲ ሲላስን ባርናባስን፣ ምእንቲ ቲቶን ፊልሞንን ቀሊሞንጦስን 72 ኣርድእትን፣ ምእንቲ 500 ብፁዓትን፣ ምእንቲ 318 ቅኑዓት እምነት ሊቃውንቲ፣ ናይ ኵሎም ጸሎት ይብጽሓና፣ ንዓና እውን ምሳቶም ይብጽሓና። ልዕሊ ኵሉ ንዝኾነት ናይ ሃዋርያት ቤተ ክርስቲያንን ዘክር። ብሰላምን ብክርስቶስ ዝተገብረ ክቡር ደሙን ብሓቂ ትንገር መገዲ ወንጌል ዘቕንዑ ኵሎም ሊቀ ጳጳሳትን ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር። ተዘከር ኵሎ ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት እለ ያረትዑ ፍኖተ ቃል ዘበአማን። ኦ ሥሉስ ቅዱስ ኣብ ወልድ መንፈስ ቅዱስ፣ ፍቑራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ልኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝራሕዉ ግበረልና። እምነት ቅድስት ሥላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኦ ጐይታ ኢየሱስ ክርስቶስ፣ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦትኦም ንምለሶም። ንፋሳት ሰማይን ዝናማትን ባርኽ፣ ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቡ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና። ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጐይታ፣ ነፍሳት ኣግብርቲከ ወኣእማቲከ ጸጋ ዘኣብ፣ ኢዮብ፣ ናትናኤል፣ ወልደማርያም፣ ገብረሚካኤል፣ ገነት፣ ርግበ ሰሎሞን፣ ኣፎምያ፣ ወለተ ኢየሱስ፣ ወለተ ብርሃን፣ ወለተ ሩፋኤል፣ ወለተ ሚካኤል፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህቲ ብመጋረጃ ብመጻሕፍቲ ንባባት ብኣቕሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንተጨነቐት ሰብነት ኩላ ኣሐጉስ። ብጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ንዘለዉ ብመሪር መግዛእትን ተታሕዙን ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳዕ ንዘለኣለም ሓልዎምን ኣዕብዮምን። መሃሮም እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። እወ፣ ኦ ጎይታ፣ እወ፣ ንዓኻ ነመስግንን ንዓኻ እውን ንባርኽ፣ ኩሉ ሳዕ እውን ንልምነካ። ኦ ጎይታ፣ ኣቦ ልዑላን መዛግብቲ ብርሃን ተንግስ፣ ካብ ሰማያት ንኢየሩሳሌም ጠምታ፣ ንስልጣናት ጎይትኦም፣ ርእሲ መላእኽቲ፣ ሓይሊ ኣጋእዝቲ፣ ክብሪ መናብርቲ፣ ብርሃናት እተልብስ፣ ሓጎስን ደስታን ዝኾንካ ንጉስ ነገስታት፣ ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ። ሓደ ወድኻ ኢየሱስ ክርስቶስ ምእንቲ ድሕነትና እተሰቕለ ድማ ብፍቓድካ እዩ። ተንሥኡ። ብቓል ኪዳንካ ብኡ ሰሚርካ፣ ኩሉ ብኡ ገበርካ። ውስተ ጽባሕ ነጽሩ። ናብ ማህፀን ድንግል ሰደድካዮ፣ ኣብ ከርሲ ተጸንሰ፣ ሰብ ኮነ፣ ብመንፈስ ቅዱስ ምውላዱ ተፈልጠ። ንነጽር። ፍቓድካ ክፍጽም፣ ህዝቢ እውን ቅዱስ ገይሩ ክሰርዓልካ ካብ ድንግል ተወልደ። ኣውሥኡ። ኣውሥኡ። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐት። ሰፍሐ እደዊሁ ለሕማም ሐመ ከመ ሕሙማነ ያድኅን እለ ተወከሉ በላዕለ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቀነ። ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ዕፀ መስቀል ቅዱስ። ብፍቓዱ ንሕማም ዝተዋህበ፣ ንሕሙማት ከድሕንን ሰንከልከል ንዝበሉ ከጽንዕን እዩ። ንዝተገድፉ ክረክብ፣ ንሙታት ከተንስእ፣ ንሞት ክስዕር፣ ንማእሰር ሰይጣን ክበትኽ፣ መከራ መስቀል ተቐበለ። ፍቓድ ኣቦኡ ክፍጽም፣ ንሲኦል ክረግጽ፣ ናይ ህይወት ኣፍ ደገታት ክኸፍት እዩ። ንጻድቃን ከብርህ፣ ስርዓት ክተክል፣ ንጸልማት ከርሕቕ፣ ንህጻናት ከዕቢ፣ ትንሳኤ እውን ከግህድ እዩ። በታ ንዕኡ ዝሓዙላ በታ ለይቲ እቲኣ። አንሥኡ እደዊክሙ ቀሳውስት። ንሣእ ኅብስተ በእደዊሁ ቅዱሳት ወብፁዓት እለ እንበለ ነአምን ከመ ዝንቱ ውእቱ በአማን ነአምን። አመስገነ ባረኸ ቈረሰ እውን ንደቀ መዛሙርቱ፣ እዚ ኅብስቲ እዚ ንሕድገት ኃጢአት ምእንታኹም ዝቑረስ ሥጋ እዩ፣ እንኩ ብልዑ ኢሉ ሃቦም። አሜን፣ አሜን፣ አሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። ነዚ ክትገብሩ ከለኹም ንመዘከርታይ ግበርዎ። ከምኡውን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮ። አሜን፣ አሜን፣ አሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን። ኦ ጐይታ፣ ሕጂ እውን ሞትካን ትንሣኤኻን እናዘከርና ንእመነካ ኣሎና። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ። ንሴብሐከ ወንትአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ኦ ጐይታ፣ ናብዚ ኅብስቲ እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክትሰደልና ንልምነካ ኣሎና። ናይ ጐይታናን መድሓኒናን ኢየሱስ ክርስቶስ ሥጋኡን ደሙን ክገብሮ ንዘለዓለም ዓለም። አሜን። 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 እግዚኦ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። ብሓድሽ እውን ዘለዓለም ሥላሴ ንዝኾንካ ኦ ጐይታ ኣቦ ኢየሱስ ክርስቶስ፣ ንዓኻ እዚ ምስጋና እዚ ነቕርበልካ ኣለና። ኦ ኩሉ ፍጥረትን ነፍስን ዝርዕደልካ ጐይታ፣ እዚ ኣምሃ እዚ ንዓኻ ይግባእ። ንቅድስናኻ መብልዕን መስተን ኣይኮነን ዘቕረብናዮ እሞ፣ ንመፈራረድን ንጸላኢ መሳለቕን ንጥፍኣትን ከይኮነና ግበረልና። እንታይ ደኣ ንስጋና ፈውሲ፣ ንመንፈስና እውን መጽንዒ ይኹነልና። እወ ጐይታናን ኣምላኽናን፣ ምእንቲ ዓብዪ ስምካ ኢልካ ካብ ዘየስምረካ ሕልና ኩሉ ክንርሕቕ ሓይሊ ሃበና። ኦ ጐይታ፣ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ እንተጸሓፍና፣ ንዓና ኩሉ ምኽሪ ሞት ካባና ክርሕቕ ሃበና። ሞት ይስማዕ እሞ ይደንግጽ፣ ቀላያት እውን ይሰንጠቕ፣ ጸላኢ እውን ይረገጽ፣ ናይ ጥፍኣት መንፈስ ይርዓድ፣ ከይሲ ዲያብሎስ የልግስ፣ ዘይምእማን ይርሓቕ፣ ዓላዊ ይመንደብ፣ መዓት ይህዳእ ይቑረር፣ ቅንኣት ኣይርባሕ፣ ደፋር ይገሰጽ፣ ፈተውቲ ወርቂ ይጥፍኡ፣ ድኻም ይጥፋእ፣ ሓባሊ ጻሕ ይበል፣ ናይ ሕንዚ ባሕርያት ሓጢኣት ዘለዎ ኩሉ ይበተን። ኦ ጐይታ፣ ነዒንቲ ልብና ንዓኻ ክርእያን ምስጋናኻ ክውድሳን ክእዘዛኻን ዕድለን ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃን ሃብ። ኩሉ ዝግዛኣካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም፣ ኣጽንዓሎም። ኣብ ናይ ምጽናዕ ኣብ ናይ ምድሓን ጸጋ ንዘለዉ ኸኣ ሓሉ። ብሓይሊ ልሳን ንዘመስግኑኻ ንተማህርዎ ሃይማኖት ኣቕንዕ። ኩሉ ግዜ ፍቓድካ ንዝገብሩ ኣድሕን፣ ንመበለት ርዳእ፣ ንዘኽታማት ተቐበል፣ ብሃይማኖት ንዝሞቱ ዓርፍ። ኦ ጐይታ፣ ንዓና እውን ምስ ኩሎም ቅዱሳንካ ክፍሊ ሃበና። ንሳቶም ከም ዘስመሩኻ ከነስምረካ ሓይሊ ሃበና። በኩሉ ልብና ናስተብቅዖ ለእግዚአብሔር አምላክነ። ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ህዝብኻ ብቕንዕናን ብንጽህናን ሓሉ። ኦ ጐይታ፣ ካብ ስጋኻን ደምካን ንእንቕበል ንኹልና ሓድነት ሃበና። መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና። ኩሉ ሳዕ ንዓኻ ከነመስግን ንወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለኣለም ዓለም። ኣሜን። ይበር በዘዚአከ መንፈስ ቅዱስ። ሀበነ ንኅበር በዘዚአከ መንፈስ ቅዱስ። ወፈውሰነ። እንቱ ጵርሱፎ ራ በዝንቱ ጵርስፎራ። ከመ ብከ ንሕየው። ከመ ብከ ንሕየው። ዘለኩሉ ዓለም። ዘለኩሉ ዓለም። ዓለም ዓለም። ወለዓለመ ዓለም። ከስሙ ለእግዚአብሔር። ብሩክ ስሙ ለእግዚአብሔር። ብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስብሐቲሁ። ስመ ስብሐቲሁ። ለይኩን። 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 ብሩከ ለይኩን። ብሩከ ለይኩን። ፈኑ። ፈኑ። መንፈስ ቅዱስ ላዕሌ። ጸጋ መንፈስ ቅዱስ ላዕሌነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኩሉ ንዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምነካ ኣሎና። ኣብ ኪሩቤል እትነብርን ኣብ ልዑላን መላእኽቲ እተዕርፍን ኣምላኸይ፣ እግዝኣካ ኣለኹ። ኣብ ብርሃን ስለ ዘለኻ፣ ኣብ ታሕቲ ንዘለዉ ትፈልጥ ኢኻ። ኦ ንዓለም እተዕርፎ እተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ። ከማኻ መሓርን ቅዱስን መን ኣሎ? ብግሩህ ልቢ ንዝግዝኡልካ፣ ጥዑም መኣዛ እውን ዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘኩሎ ይእኅዝ እግዚኣብሔር ኣምላክነ። ጸሊ ዩ ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ። ኩሉ እትሕዝ እግዚኣብሔር ኣምላኽና ንልምነካን ማልደካን ኣሎና። ከምቲ ብግሩህ ልቢ ንዘገልግሉኻን ጥዑም መኣዛ እውን ዘቕረቡልካን ሃዋርያት ስልጣን ዝሃብካዮም ናትካ ስልጣን ካባና ኣይተርሕቕ። ምእንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሳዕን ንዘለዓለም ዓለምን ኣሜን። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወድምፀ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገር። አርኅዉ ኆኃተ መኳንንት እለ ትቀውሙ አትሕቱ ርእሰክሙ። ኣብ ኪሩቤልን ኣብ ሱራፌልን እትነብር እግዚኣብሔር ኣምላኽና፣ ንህዝብኻን ርስትኻን ብዓይኒ ምሕረትካ እትምልከት፣ ንሰብኡትን ኣንስትን ባሮትካን ንደቆምን ባርኽ። ብንጹሕ ሕልና ኮይኑ ካብ ሥጋኻን ደምካን ንዝቕበል ንሕድገት ሓጢኣት ክኾኖ ዓድሎ፣ ካብ መንፈስ ቅዱስ ንዝርከብ ሓድነት ክኾኖ፣ ንድሕነት ሥጋን ነፍስን ኣብ ሰማይ ንዘሎ መንግስትን ርስትን ብሞገስን ብፍቓድን ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም ኣሜን። ስግዱ ለእግዚአብሔር በፍርሃት ቅድሜከ እግዚኦ። ንሰግድ ወንሴ። ናይ ንስሓ ጸሎት። ጎይታ ኩሉ ዓለም ኣጋንንቲ ከጥፍእዋ እንከናውጽዋ ኣይክእልን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ ዝበልካዮ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን እንተበደሉ፣ ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን፣ ከምኡ ኸዓ ሓጢኣተኛን በደለኛን ዝኾንኩ ንኣይ ትሑት ባርያኻ ፍትሓኒ። ብኣብ ስሉስ ቅዱስ፣ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኸውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ዘቐብል ናይ ዘለኣለም ህይወት ብርሃንካ እውን ኣብርሃሎም፣ ኦ ጎይታ። ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም፣ ኦ ጎይታ። ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ጎይታ፣ ዝተፈታሕናን ናጻ ዝወጻናን ግበረና፣ ንኹሉ ዝኻን ፍትሓዮም። ሓጢኣተኛን ዝኾንኩ ንኣይ ኣገልጋሊኻን ፍትሓኒ፣ ኦ ጎይታ። ንርእሰ ሊቃነ ጳጳሳትና ብፁዕ ኣባ እንጦንዮስ ነብሱ የዕርፍ፣ ንብፁዓን ጳጳሳትና ኣባ መቃርዮስ፣ ኣባ ሲኖዳ ዘክሮም ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና፣ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጎይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ንዝኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነፍሳተ ኣግበርቲከ ወኣእማቲከ። ኩሎም ክርስቶሳውያን ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን፣ ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማእታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። እዝሊ ናብ ግእዝ ቀለም ብዝተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ነጽር። ቅዱሳት ለቅዱሳን። ኣሐዱ አብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። እግዚኣብሔር ምስለ ኩልክም። ምስለ መንፈስከ። መሐረነ። መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። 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 መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። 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 እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ ፍስሓ ሀሎክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት። ከም ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኩይ ከዓ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ይቕረልካ፣ ንነፍሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸንብሮም። ብሓደ ወድኻ ብጎይታናን መድሓንናን ኢየሱስ ክርስቶስ ብሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ለመንፈስከ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓንናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ። ኣሜን። እኣምን፣ እኣምን፣ እኣምን ክሳዕ ዳሕረይቲ እስትንፋስ። እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን፣ ብዘይ ምትሕውዋስን ምድብላቕን ብዘይ ምፍላይን ምልውዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣሜን። እኣምን፣ እኣምን፣ እኣምን መለኮቱ ካብ ትስብእቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ካብኡ ከም ዘይተፈልየ እኣምን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። እኣምን፣ እኣምን፣ እኣምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦኡን ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም። ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋዕቲ ስጋ ወድኻ፣ እንሆ ሓደ ወድኻ ምእንታይ ሞይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ። ከመይ ፍቑር ወድኻ ምእንቲ ከስምረካ ኲናትን ሽግርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ መንትጉ ወጊኡኒ እዩ እሞ፣ ኦ ጐይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ፣ ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓንየን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ ተጥዕዕ ሰብነተይ ክትሓድር ዝግበአኒ ኣይኮንኩን። ኣነ ቆጢዐካ እየ። ኣብ ቅድሜኻ እውን ክፉእ ስራሕ ሰሪሐ እየ እሞ። ብኣርኣያኻን ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዝ ካብ ምፍራስ ኣርስሐ እየ። ገለ ሰናይ ግብሪ የብለይን። እንተኾነ ንዓይ ምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኤኻን፣ ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን መፍረድን ኣይኹነኒ። መሓረኒ ደኣ፣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ፣ ብናይ ዮሃንስ መጥምቕ ልማኖ፣ ብጸሎት ኩሎም ቅዱሳን መላእኽትን፣ ብኹሎም ንሰናይ ተጋደልቲ ሰማዕታትን ጻድቃንን፣ ክሳዕ ንዘለዓለም ዓለም። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ዘዘካርያስ ምዕራፍ 108 ካብ ፍቕዲ 29። ንሱስ ብመለኮት ወዲ እግዚኣብሔር ብስጋ ድማ ወዲ ሰብ እዩ። ግና ነዚ ወልድ ዋህድ ክልተ ህላዊ ኣለዎ። ነቲ ሓደ እንሰግደሉ፣ ነቲ ካልእ ድማ ዘይንሰግደሉ ኣይንብልን ኢና። ብዛዕባኡ ግና ሰብ ዝኾነ እግዚኣብሔር ቃል ብዘይ ምፍልላይ ሓደ ህላዊ እዩ። ምስ ስግኡ ሓንቲ ስግደት ንሰግደሉ ኢና እንብል። ቅዱስ ሐዋርያ ኣትናቴዎስ ድማ ከምዚ ይብል፣ ነቲ ሓደ እንሰግደሉ ኣምላኽ፣ ነቲ ካልኣይ ካብ ማርያም ዝተወልደ ዘይንሰግደሉ ሰብ ክልተ ኣይኮነን። ግናኸ እቲ ካብ እግዚኣብሔር ዝተረኽበ እግዚኣብሔር እዩ፣ ወዲ እግዚኣብሔር እውን እዩ። ንሱ ሓደ ምስቲ ካልኣዩ ሓቢሩ ከም ዝነብር ማለት ኣይኮነን። እንታይ ደኣ ቅድም ካብ ኣብ ዝተወልደ ወልድ ዋህድ እዩ። ንሱ ብዳሕረዋይ ዘመን ድማ ካብ እግዝእትነ ቅድስት ድንግል ማርያም ተወልደ። እታ ብኹሉ ግዜ ንጽህቲ ድንግል ማርያም ወላዲት ኣምላኽ ንገብርኤል መልኣኽ፣ "ኣነ ድንግል እየ፣ እዚ ኸመይ ኢሉ ይኸውን?" ከም ዝበለቶ እዩ። እቲ መልኣኽ ከኣ ከምዚ ኢሉ መለሰላ፣ "መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽልለኪ እዩ። እቲ ካባኺ ዝውለድ ከኣ ቅዱስ ወዲ ልዑል እግዚኣብሔር ክበሃል እዩ።" እዚ ቃል እዚ ንእግዚኣብሔር ኣብ ወልዱን ኣርኣያ ኣካሉን እዩ። ብዘይ ዘርኢ ሰብኣይ ከኣ ካብ ቅድስት ድንግል ማርያም ካብ መንፈስ ቅዱስን ሰብ ኮነ። መለኮት ምስኡ ተወሃሂዱ ኸሎ እትዛረብን ለባዊትን ነፍሲ ዘላቶ ኸማና ዝሓምምን ዝመዓራረየናን ስጋ ካብኣ ወሰደ። ንሱ ኸኣ ንእግዚኣብሔር ኣብ ብመለኮቱ ሓደ ወዱ እዩ፣ ብስጋ ድማ ወዲ ሰብ እዩ። ካብ ህላዌ መለኮቱ ካብ ሰማይ ምስኡ ስጋ ኣየምጽአን፣ እንታይ ደኣ ካብ እግዝእትነ ማርያም ስጋ ወሰደ ኢና እንብል። እምበኣርከስ ንሱ ብመለኮቱ ሓይልን መንክራትን ገበረ። ንሰብነት ካብ መለኮት እንፈልዮ ዘለና ኣይምሰልኩም። ነቲ ሓደ ካብ ክልተ ህላዌ ወይ ናብ ክልተ ኣካል ወይ ናብ ክልተ ገጽ ወይ ናብ ክልተ ፍቓድ ክኸፍልዎ ከቶ ኣይግባእን እዩ። ህላዌ መለኮት ግብሪ መለኮት ይገብር ኣይንብልን ኢና። እቶም ከምዚ ዝብሉ ካብ ትምህርቲ እታ ናይ ሃዋርያ ጉባኤ ዝኾነት ቅድስት ቤተ ክርስቲያን ውጹኣትን ውጉዛትን እዮም። ንሕና ግና እቲ ሰብ ዝኾነ እግዚኣብሔር ቃል ብሓደ ኣካልን ብሓደ ክርስቶስን ብሓደ ህላዌን ንኣምን ንእመንን። ከምቶም ከሓድቲ ንኽልተ ህላዌ ኣይነመስግንን። ግናኸ ከም እምነት እቶም ቅኑዓት እምነት ቅዱሳን ኣቦታትና ንቤተ ክርስቲያን እግዚኣብሔር ብቕንዕናን ብሓቅን ዝጓሰዩ ንኣምንን ንእመንን። ብዛዕባ ኣምላኽና ብሓጺሩ ከምዚ ንብል፣ እታ ዘይትነቓነቕን ዘይትቐንንን ቅንዕቲ ኦርቶዶክሳዊት ተዋህዶ እምነትና እዚኣ እያ። ክሳዕ እቲ ዳሕረዋይ ዓለም ቅኑዕ እምነት ጽኑዕ ተስፋን ከኣ እዚ እዩ። በረከቶም ምስ ኩልና ይኹን። ኣሜን። ይወርድ ይወልጦሙ በቅጽበት አባላተ ክርስቶስ ይኩኑ በኃይለ ሥልጣኑ ጥቡቅ። ሰላም ለክሙ ጻድቃን ወሰማዕት እለ አዕረፍክሙ በዛቲ ዕለት መዋእያነ ዓለም አንትሙ መስትግሥ ተሣሃሉ ቅድመ ፈጣሪ። ቅዱሳት እንበለ ንስሐ ኪያነ ይንስሐነ ሞት። ሰላም ለክሙ ጻድቃን በዛቲ ዕለት ኩልክሙ ህዱባን ሰብሑ አስማተክሙ። ቅዱሳነ ሰማይ ወምድር ወሥላሴ አንትሙ እዝክሩነ በጸሎትክሙ በእንተ ማርያም ተማኅፀነ ለክርስቶስ ሥጋሁ ወደሙ። እግዚኦ ኩነኔ ካባ ለሀገር ወጽድቀከኒ ለወልደ ሀገር። ሀገር ጸራት ተዋሕዳት ሃይማኖታ ለቅድስት ቤተ ክርስቲያን። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሳሊለነ ማርያም ምሕረት ወልድ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘክሩ። ጸዋዕከ ወተቀደስከ ቅዱስ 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 ዘይነገር ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ እንዘ እገብር ዘዚአከ ፈቃድ በተአምኖ። ከአብ ወእፄዊ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወስቡሕ ወለከ ስብሐት ላነ። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ሃበኒ ከምዛእ ሕይወት ዘመንፈስ ሥጋ ወደም ዘእንበለ ኩነኔ ሀበኒ ከንፈሬ ያስተምር ለከ ከመ አስተርኢ ለስብሐቲከ ወእብለከ ዝገብር ዚአከ ፈቃድ በተአምኖ እፄውዐከ አብ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል እኩት ወለከ ስብሐት ለዓለም። እኩት ወስቡሕ ስብሐት ለዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም። እስመ ኃያል አንተ እኩት ወስቡሕ ስብሐት ለዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም። ቅዱስ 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 ዘኢይትነገር ሀበኒ ከመ እንሣእ ለሕይወት ዘእንተ ሥጋ ወደመ ዘእንበለ ኩነኔ ሀበኒ ወፍሬ ዘያሠምረከ ከመ አስተርኢ በስብሐቲከ ወእብለከ ዘእገብር ዚአከ ፈቃድ በተአምኖ እግዚኦ ስመከ በላዕሌነ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ወለከ ስብሐት ለዓለመ ዓለም። ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ሃበኒ ከመ ትንሣኤ ለሕይወት ዘእንተ ሥጋ ወደም ዘይበለ ኩነኔ ሃበኒ ግበር ፍሬ ዘያሰምረከ ከመ አስተርኢ በስብሐቲከ ወለከ ዝገብር ዘዚአከ ፈቃደ በተአምኖ እፄውዐከ አብ ወእፄውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም። ቅዱስ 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 ዘይትነገር ሀበኒ ከመ ሕይወት ዘእንበለ ኩነኔ ሀበኒ ያዘምረከ ከመ አስተርኢ ለዝባነ ወእየው ለከ ዝገብር ዘዚአከ ፈቃደ በተአምኖ እፄውዐከ አብ ወእፄውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ እስመ ኃያል ስብሐት ለዓለመ ዓለም። እስመ ኃያል እኩን ወስቡሕ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወለከ ስብሐት ለዓለመ ዓለም። ስቡሕ ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በጽንዓ ኃይሉ፣ ሰብሕዎ በክህሎት፣ ሰብሕዎ በከመ በዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙረ መሰንቆ፣ ሰብሕዎ በከበሮ በትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ሠናይ ቃሉ፣ ሰብሕዎ በጸናጽል ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ። ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ዘተመጦ ንትመሐፀን እንዘ ንሴብሖ ለእግዚአብሔር ኣምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ ኩሉ ሳዕን ንዘለዓለም። ኣቡነ ዘበሰማያት ኢታብአነ እግዚኦ ውስተ ተመጦ ነ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኩሉ መዓልቲ ባርኸካ፣ ንስምካ እውን ምስጋና ኣቕርብ ንዘለዓለም ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ወናይኩን እቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ስብሐተ ለእግዚአብሔር ይነግር አፉየ ወኵሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም። ዘበሰማያት ኢታብአነ እግዚኦ ውስተ መንሱት። ኦ መንጽሒ ነፍሲ፣ ንጻድቃን መራሒ፣ ንቅዱሳን መመክሒ፣ ኦ ጐይታ፣ ኵሉ ሳዕ ንዓኻ ክርእያ ኣዒንቲ ኣእምሮ ሃበና፣ ኣእዛንና እውን ናትካ ናይ በይንኻ ቃል ክሰምዓ ሃበና። ኣሜን። ነፍስና ካብ ጸጋኻ ካብ ጸገበሲ ኄር መፍቀሪ ሰብ ንዝኾንካ ጐይታ፣ ኵሉ ሳዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና። ኣሜን። አምላክነ ሥመራ ለነፍሰ ዚአነ ወሕሊናነ ንጹሐ ዘኢይጸነን ጸግወነ። ኣምላኽና ነዛ ነፍስና ስመራ፣ ናትካ ስጋን ናትካ ደምን ተቐበልና፣ ንዓና ንትሑታት ባሮትካ ዘይቕነን ንጹሕ ሕልና ሃበና። ኦ ጐይታ፣ ኣብ ወልድ መንፈስ ቅዱስ ናትካ መንግስቲ ብሩኽን ምስጉንን እዩ እሞ፣ ሎምን ኵሉ ሳዕን ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ። ዝበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ከም ቃልካ ሓጢኣትና ደምሲሱ ንዓና ምሳኻ ዘንብር፣ ንስኻ ድማ ምሳና ዘንብር ግበረልና። ኣሜን። ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ፣ ኣነ እውን ምስኡ ክነብር እየ ኢልካ ናይ ተስፋ ቃል ሂብካና ኢኻ እሞ፣ ንሕና ድማ ነዛ ኣሚንና ኩሉ ንቐርብ ኣለና እሞ፣ ኣምላኽና ከም ቃልካ ይኹነልና። ኣሜን። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀክኡ ህይወትን ዘለዓለማውነትን ከም ዘየለ ፈሊጥና፣ ናብዚ ቅዱስ ስጋኻን ክቡር ደምካን ዝዳለወልና ዝቕረብ ዘሎ መኣዲ ህይወት ኩልና ክንቀርብ ድማ ኣምላኽና ናይ ትብዓት መንፈስ ዓድለና። እቲ ንድሕሪት ዝመልሰና ዲያብሎስ ትሕቲ መዓሙቕ የእትወልና፣ የርክበሉ እየ እናበልና ብለቡ ጽባሕ መጸዋዕታ ከይትመጸና፣ ነፍስን ስጋን ከይተፈልያ ከለዋ ኣምላኽና ፈውሲ ዝኾነና፣ ኣብ ሰማይ ገጽካ ዘርእየና፣ ኣብ የማንካ ዘቐምጠና፣ ኣብ መጽሓፍካ መጽሓፍ ህይወት ዘጽሕፈና ሕጂ ክንገብር ንስኻ ርድኣና። ቅዱስ እግዚኣብሔር ኣምላኽና፣ ዓለም ከተድክመና ተደይ ኮይና ከነድክማ ኣይንኽእልና እሞ፣ ምሳኻ ተጸጊዕና ነቲ ዘድልየና ክንገብር ንስኻ ርድኣና። ኣብ ዓለም ኩሉ ድማ ሰላምን ህድኣትን ምሕረትን ኣውርደልና። ኣብ ስቓይ ንዘለዉ፣ ኣብ ሕማም ንዘለዉ ፈውሰ ምሕረትካ፣ ኣብ ሓዘን ዘለዉ ምጽንናዕኻ፣ ተጨኒቖም ዘለዉ ድማ መስተሮ ፍጠረሎም። ብስጋ ብነፍሲ ተኣሲሮም ዘለዉ ፍትሓዮም። ቅዱስ እግዚኣብሔር ኣምላኽና፣ ድራር ዕለት ስኢኖም ንዝጭነቑ ድማ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ኣብዛ ሰዓት እዚኣ ኣብ እህህታ፣ ኣብ ስቓይ፣ ኣብ መከራ ዘለዉ ብዙሓት ኣለዉ እሞ ንኹሎም ቆላሕ በሎም። እዚ በዚ ለማዓት ጸጋ መንፈስ ቅዱስ ዝተቐበለ ህፃን ድማ እተባረኸ እተቐደሰ ግበረልና። ንስኻ እትኸብረሉ፣ ንሕና ድማ እንሕጎሰሉ ግበረልና። ኩሎም ወሊድና እንዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና። ኩሉ ዝወለደ ድማ የሐጉሰልና። ነፍሳተ ኣግብርቲከ ወኣእማቲከ። ጸጋ ዘኣብ ኢዮብ ናትናኤል ወልደማርያም ገብረሚካኤል ገነት ርግበ ሰሎሞን ኣፎምያ ወለተ ኢየሱስ ወለተ ብርሃን ወለተ ሩፋኤል ወለተ ሚካኤል ነፍሲ ኩሎም ሰማዕታት። ገነት መንግስተ ሰማይ ኣዕርፈልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ሓድገልና ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ብንጹህ ህሊና፣ ብንጹህ ህሊና ኣብ ዙርያ Okay, good. It's not so. እንጃ ኩሉ ኣነ መስዋዕቲ ድነትና፣ መስዋዕቲ ድኽነትና፣ ክርስቶስ ቃና ኣምላኽ ኢፋሲካና በጊዕ ፋሲ This is like the point where like improvise, like, so now who's gonna be in the world, like, get everybody to come. ክርስቶስ ፈጣሪ ምስጋና Alma said, "Take off the mic 'cause you're too loud." ባዕልኻ ርዳኣና፣ ባዕልኻ ርዳኣና፣ መንፈስካ ብምልኣና፣ ባርኽ ጉባኤና፣ ባርኽ ጉባኤና። ብህይወት ጸጋ ዘእምጸጋ፣ ጸጋ ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ብርሃን ወሃቤ ሰላም የኀድር ዘበልዑላን፣ ብርሃን ወሃቤ ሰላም የኀድር ዘበልዑላን ወበአርያም፣ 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 ወበአርያም። በአርያም ወበአርያም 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 ይሴባሕ በአርያም። ብርሃን ወሃቤ ሰላም የኀድር ዘበልዑላን። ብርሃን ወሃቤ ሰላም የኀድር ዘበል ልዑላን ወበአርያም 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 ይሴባሕ ዘበአርያም ወበአርያም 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 ይሴባሕ ዘበአርያም። ብርሃን ወሃቤ ሰላም የኀድር ዘበልዑላን። ብርሃን ወሃቤ ሰላም የኀድር ዘበልዑላን ወበአርያም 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 ወበአርያም። ሰፊሑ ክነፊሁ፣ ሰፊሑ ክነፊሁ፣ ክነፊሁ ይጼልል ዲቤነ፣ ክነፊሁ ይጼልል ክነፊሁ ይጼልል ዲቤነ፣ ክነፊሁ ይጼልል ክነፊሁ ይጼልል ዲቤነ፣ ክነፊሁ ይጼልል። ሰፊሑ ክነፊሁ፣ ሰፊሑ ክነፊሁ፣ ክነፊሁ ይጼልል ዲቤነ፣ ክነፊሁ ይጼልል ክነፊሁ ይጼልል። ነፊሑ ይጼልል ዲቤየ። ሰፊሑ ክነፊሁ ሰፊሑ ክነፊሁ። ክነፊሁ ይጼልል ዲቤየ። ክነፊሁ ይጼልል ዲቤየ። ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ሰፊሑ ክነፊሁ ሰፊሑ ክነፊሁ። ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ሰፊሑ ክነፊሁ፣ ሰፊሑ ክነፊሁ፣ ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ሰፊሑ ክነፊሁ፣ ሰፊሑ ክነፊሁ፣ ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ሰፊሑ ክነፊሁ፣ ሰፊሑ ክነፊሁ፣ ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ክነፊሁ ይጼልል ዲቤነ። ሚካኤል መልአክ እመላእክት መኑ ከማከ ልዑል። ሚካኤል መልአክ እመላእክት መኑ ከማከ ልዑል። ሐመልማለ ወርቅ ልብሶ ዘመብረቅ ሊቀ መላእክት። ሐመልማለ ወርቅ እጹብ ዘመብረቅ ሊቀ መላእክት። ሐመልማለ ወርቅ ልብሱ ዘመብረቅ ሊቀ መላእክት። ሐመልማለ ወርቅ ልብሱ ዘመብረቅ ሊቀ መላእክት። ሚካኤል መልአክ መላእክት መኑ ከማከ ልዑል። ሚካኤል መልአክ መላእክት መኑ ከማከ ልዑል። ሐመልማለ ወርቅ ልብሱ ዘመብረቅ ሊቀ መላእክት። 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 ሚካኤል መልአክ መላእክት መኑ ከማከ ልዑል። ሚካኤል መልአክ መላእክት መኑ ከማከ ልዑል። ሐመልማለ ወርቅ ልብሱ ዘመብረቅ ሊቀ መላእክት። ሐመልማለ ወርቅ ልብሱ ዘመብረቅ ሊቀ መላእክት። ሐመልማለ ወርቅ ልብሱ ዘመብረቅ ሊቀ መላእክት። ሐመልማለ ወርቅ ልብሱ ዘመብረቅ ሊቀ ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ቅዱስ ኣሐዱ ኣምላክ ኣሜን። ደሓን ዶ ቀኒኹም? ከመይ ሓዲርኩም? ከመይ ኣርፊድኩም? እግዚኣብሔር ኣምላኽና ተመስገነ ይኹን። ኣምላኽ ይመስገን ዝብል ቃል ካብ ኣፍና ክወፅእ ዝፈቐደ ኣምላኽ በዛ ሰዓት እዚኣ ክብርን ምስጋናን ንዑ ይኹን። ቀላል ትመስለና፣ ብዙሓት ክብልዋ ዘይከኣሉ ዕድል ዘይረኸቡ ኣለዉ እሞ፣ ነዛ ዕድል እዚኣ ዝሃበና እግዚኣብሔር ኣምላኽ ነመስግኖ። ዝጎደለ ክምልኣልና እንደልዮ ክህበና ድማ እሱ ቁርብ እዩ እሞ፣ ከምቲ ንሱ ዝደልዮ ኮይንና ክንልምን ድማ እግዚኣብሔር ኣምላኽ ይደግፈና። ደቅና ዝማሬ መላእኽቲ የስምዕኹም። ናይ ወትሩ ዕድልኩም፣ ናይ ኩሉ ሻብ ዕድልኩም ንዕኡ ስሙ ንምስጋንኡ ምዝማር ይግበረልኩም። እዛ ሎሚ ዝተነበትልና ንእሽተይ ወንጌል ሓንቲ ቃል ወሲድና ካብኣ ከነስተንትን ኢና እሞ፣ ነቶም ድሕሪ ዝመጻና ከንብባ እየ ደጊመ። ወንጌል ማቴዎስ ምዕራፍ 6 ካብ 1 ክሳብ 15። ሕራይ፣ እቶም ድሕሪት ዘለና ደቂ ቆልዕና ምስ ወፁ፣ ደቅና ምስ ወፁ ዕፅው ነብላ እታ ማዕፆ። ኣብዚ ዝሓለፈ ሰሙን ክልተ ዓበይቲ በዓላት ሓሊፉ፣ ሕጂ ድማ ዝመጽእ ዘሎ ሰሙን ድማ ሓደ ዓቢ በዓል ኣለና። እንታይ እንታይ ሓሊፉ ዝሓለፈ ሰሙን? ቁስቋም። እንታይ ማለት እዩ ቁስቋም? ቁስቋም መዓስ ነይራ? ሓሙስ ነይራ። ሓቀይ ድየ? ሓሙስ ነይራ። እንታይ ማለት እዩ? እቲ ስጋ ኣብዚ እንድሕር ቁሩብ ይርድኣና እንተ ነይሩ፣ እዚ ሃይማኖት ኣበው ከነንብቦ እንከለና ሲ፣ እቲ ኣምላኽ ሰብ ኮይኑ፣ እቲ ኣምላኽ ሰብ ኮይኑ ስጋና ለቢሱ፣ ካብ ላዕሊ ካብ ሰማይ ስጋ የምፀን፣ እንታይ ደኣ ካብ ማህፀን ኣዴና ቅድስት ድንግል ማርያም ስጋ ወሲዱ ምስ መለኮቱ ተወሃሂድዎ። ሕጂ ምስ ተወሃሃደ፣ ነቲ ተዋህዶ ዘብል ሽምና፣ እቲ መለኮታዊን እቲ ስጋውን ምስ ተወሃሃደ፣ ተዋህዶ ዘብል ሽምና ንሱ እዩ፣ እምነትና ማለት እዩ። ሽምና ጥራይ ኣይኮነን። ነዚ ሓንቲ ስግደት ንሰግደሉ እምበር በበይኑ ኣይንፈላልዮን ኢና ይብል ነይሩ እዛ ኣቦ፣ ካብዞም ኣቦታት ናይ ቤተ ክርስቲያን ዝጸሓፍዎ። ግን ከም ሰብ ኮይኑ ኸዓ እቶም ብቕንኢ ክቐትልዎ ንጉስ ሰማይን ምድርን ተወሊዱ ምስ ተሰምዐ ሄሮድስ ክቐትሎ ይደሊ ስለ ዝነበረ ከም ሰብ እንታይ ኮይኑ? ተሰዲዱ፣ ሃዲሙ። እቲ ኩሉ ኣድካሚ ጉዕዞ ምድረ በዳ ቆሪጹ ናበይ? ናብ ሃገር ግብጺ። ስለምንታይ ናብ ግብጺ ዝብል ቁሩብ እግረ መንገድና ርኢ ከነብሎ ደልየ። ስለምንታይ ናብ ግብጺ ኸይዱ? እስራኤላውያን ኣብኡ ተሰዲዶም ከለዉ 10 ዓይነት ተኣምራታት ብሙሴ ተገይሩ፣ እታ መጨረሻ ዝኾነት እንታይ እያ? ጸልማት፣ ሓፊስ ጸልማት፣ ሓፊስ ጸልማት ኮይኑ፣ ድሕሪኡ ናይ በኹራት ሞት ምስ ኣጋጠመ፣ ፈርዖን ንእስራኤላውያን ክሓድጎም ፈቐደ ይብል። ጸልማት ኮይኑ፣ ብጸልማት እያ ተዛዚማ ማለት እዩ። ከምዚ ዝሓለፈ ዝረኣናዮ፣ ጸልማት ሞት ማለት እዩ። ጸልማት ጥፍኣት ማለት እዩ። ጸልማት ዝዕንቅፈካ ኣይትርእን ኢኻ። እቲ ብስነ ፍልጠት እውን ኣብ ድሕሪት ድምፂ ቁሩብ ሰማዕ ኣለኹ መስለኒ። ዕፅው ኣብልዋ እታ ማዕፆ እዚኣ። ንዓኹም ከይትርብሸኩም እየ እምበር ንዓይ ደሓን እያ ዘላ። ዋላ እቲ ብስነ ፍልጠት ዝብልዎ ሪኢኹም፣ እንድሕር ብርሃን ዘየሎ ኮይኑ፣ እዞም ኩሎም ኣትክልቲ ህይወት የብሎምን። ብርሃን ስለ ዝሓፀረ፣ እንደገና ቁሪ እውን ስለ ዝኾነ፣ እግዚኣብሔር ጥበበኛ እዩ። እዞም ኣታኽልቲ ሪኢኹሞም ኣለኹም፣ ኣብዚ ወርሓት እዚ ኩሎም ኣቁፅልቶም ኣርጊፎም። ሕጂ ጎይታ ናብኡ ዝኸደ ነታ ዝጸልመተት ህይወት ናይ ግብፃውያን እውን ብርሃን ክህብ ይብሉ እቶም ኣቦታት። ብርሃን ክህቦም። ድሓር ከ ኣብቲ ዝተሰደድናሉ፣ ኣብቲ ዘለናዮ ኸይዱ እዩ ኣምላኽ ዝረኽበና። ካብኣ ድማ ናብ ምድሪ ተስፋ የሳግረና ማለት እዩ። ሕጂ እቲ ብኣካለ ብስጋ ክቐትሎ ዝደሊ ዝነበረ ሄሮስ ሞይቱ እሞ ተመለሱ ዝብል መልእኽቲ ኸ መፅዩ። መጀመርያ ሒዝካዮ ህደም ዝብል መልኣኽ ንዮሴፍ ነጊርዎ። ድሓር ምስ ወድኡ እቲ ኩነታት ምስ ሓለፈ ድማ ህይወት እቲ ህፃን ዝደሊ ዝነበረ ሞይቶም እዮም እሞ ተመለስ ከኣ ኢልዎ ናብ ቦትኡ ኸ ተመሊሱ። ሕጂ ነቲ ስደትና ኩሉ ጥዒምዎ፣ ኩሉ ህይወትና፣ ኩሉ ናብራ እስራኤላውያን፣ ናብራና፣ ናብራ ናይ እግዚኣብሔር ሰባት ኩሉ ጥዒምዎ ክርስቶስ። ስደት፣ ድኻም፣ ጥሜት፣ ጽምኢ፣ ከማና ፍርሂ ብኣካለ ስጋ ክቐትልና ከሎ ንሃድም ንስደድ ኢና። እዚ ኩሉ መከራና እዚ ኩሉ ጥዒምዎ። ኩሉ ግብሪ ሰብሲ ፈጺሙ። ሓንቲ ጥራይ ዘይገበራ እንታይ እያ ንሳ? ሓጢኣት ጥራይ ከማና ኣይገበረን። ስለዚ ስደቱ፣ ስደት ኣዲኡን ኣብቂዑ ናብ ገሊላ ተመለስ ተባሂሉ። እንተኾነ ግን ወዲ ንጉስ፣ ወዲ ሄሮስ፣ ነጊሱ ስለ ዝነበረ ፈሪሁስ ናብ ናዝሬት ከደ። እዚ ድማ እቲ ጽሑፍ ትንቢት ምእንቲ ክፍጸም ማለት እዩ። ካብ ግብፂ ጸዋዕኽዎ ንወደይ ይብል ሓደ ትንቢት ተፈጺሙ። ካልኣይ ድማ ናዝሬታዊ ኢየሱስ ናዝራዊ ክበሃል እዩ ተባሃለ እሞ ኣብ ክንዲ ናብ ገሊላ ናብ መን ከይዱ? ናበይ ከይዱ ዮሴፍ? ብፍርሒ ናብ ናዝሬት ከይዱ። በዚ ኸዓ ክርስቶስ ኣብ ናዝሬት ተቐመጠ እሞ ናዝሬታዊ ተባሃለ። እቲ ትንቢት ከዓ ፍጻሜ ረኺቡ ይብል። ስለዚ ስደትና፣ ስደት ህዝብና፣ ስደት ደቅና፣ ስደት ኣሕዋትና ከብቅዕ እግዚኣብሔር ኣምላኽ ሎሚ ቅዱስ ፍቓድ ይኹነልና። እዚ ኣብ ቅዳሴና ኩሉ ግዜ እንዝክሮን ኣብ ናይ ቅዳሴ ማርያም ክንዝክር እንከለና እቲ ስደት፣ ጥሜት፣ መከራ ምስኡ ዝበጽሓኪ ዘክር እሞ ንዓና ድማ ለምንልና ክንብል ከለና እቲ ቅዳሴ ነስተውዕለሉ ንኸውን ተስፋ ገብር ኣብቲ መወዳእታ ንብሎ ማለት እዩ። ጥሜትን ጽምእን ምስኡ ዝበጽሓኪ ንብዓት ካብ ገጽኪ ናብ ገጽ ወድኺ ዝነጥብ ዝነበረ ዘክሪ፣ ራህርህልና፣ ለምንልና ኢና ንብል። ንሳ እኳ ርህርህት እያ፣ ኣነ በዚኣ ይሰማማዕኒ። ንሳ ምስ ራህርህት ኩሉ ሳብ በኣና ምስ ነብዐት እያ። መን እዩ ኣብዩ ዘሎ? ንሕና ኢና ኣቢና ዘለና። ንሕና ኢና ኣቢና ዘለና። ለምንልና ንብላ፣ እወ ትልምነልና ኣላ ኩሉ ግዜ። ግን ኩሉ ዝብለኩም ግበሩ እንተበለትና ኸዓ ኣይንገብርን። እዚ እግዚኣብሔር ኣምላኽ ንልብና ይርትዓዮ፣ ስቡር ልቢ ይሃበና ኣምላኽ። ናብ ምሕረት፣ ናብ ፍቕሪ፣ ናብ ሰላም፣ ናብ ምምላስ እምበር ስደት ከብቅዕ እግዚኣብሔር ኣምላኽ ልብና ይተንክፎ። ኣብ ዝመጽእ ዘሎ ሰሙን ድማ ሓንቲ በዓል ኣላ። እንታይ እታ ሕጂ ትመጽእ ዘላ ሰሙን በዓል? እ? እተን ዝጸመቑክን ዘኪርክን ኣለኽን፣ እተን ዘይጸመቑክን ግን ኣይዘከርክን ኣነ። ራይ ቅዱስ ሚካኤል እግዚኣብሔር ኣምላኽ ብመሪሕነት ብተረዳእነት መልኣኹ ገይሩ እስራኤላውያን ኣብ ምድረ በዳ፣ ኣብ ባሕሪ፣ ኣብ ምድረ በዳ መልኣኹ ገይሩ ኣሰንዩ ዘሳገሮም መና ዘውረደሎም እግዚኣብሔር እዩ ዘውርድ፣ ግን መልኣኽቱ እዩ ዝልእኽ። እግዚኣብሔር እዩ ዝገብር፣ ግን ሰብ እዩ ዝልእኽ። እግዚኣብሔር በቲ ዝርዳኣና፣ በቲ ቀረባና፣ በቲ ገይሩ እዩ ዝዓየ ኣምላኽ። ዝኸይነስተውዕሉ ብዙሓት ይጋገዩ እዮም። ኣምላኽ ዝገበሮስ ሚካኤል ገይሩ፣ ብሚካኤል ገይሩ እግዚኣብሔር ከም ዝገበሮ ኢና ንፈልጥ። እቲ ኣብ ምድረ በዳ ዝመገበኩም ሲ ሙሴ ኣይኮነን ኣነ እየ ኢሉ፣ ብሙሴ ገይሩ እዩ ግን መጊብዎም እግዚኣብሔር። ብሙሴ ገይሩ እዩ ግን ባሕሪ ቆሪጹ። በትሪ ሙሴ ስልጣን እግዚኣብሔር እንተዘይብላ በትሪ በትሪ እያ። እኳ ደኣ ጥበባ ከይፈለጣ እንከሎሲ ሒዝዋ ናብ መን እዩ ተማህሊሉ? ናብ እግዚኣብሔር እዩ ጠሚቱ። እንታይ ናባይ ትጥምት? በትርኻ ዘርግሕ። ባሕሪ ኸዓ ተኸፊላ። እግዚኣብሔር እዩ ሰሪሑ። ብመን ገይሩ? ብሙሴን ብበትሩን ገይሩ። እግዚኣብሔር ብኣይን ብኣኹምን ገይሩ ክሰርሕ ፍቓደኛ እዩ። ብኡ እዩ ኸዓ ዝሰርሕ። ስለዚ ከነስተውዕሎ ይግባኣና። ሎሚ ድማ ከምዚ ደቅና ክዝምርዎ ዝጸንሑ ኣኽናፉ ዘርጊሑ ኣብ ልዕሌና የጽልል። እግዚኣብሔር መልኣኹ ልኢኹ እቲ ካብ ክፉእ ዘድሕን፣ ጸልማት ዘብርህ፣ ፀሓይ ዘጽልል መልኣኽ ክሰደልና ሎሚ ድማ ቅዱስ ፍቓዱ ይኹን። ስለዚ ነስተውዕሎ እሞ ኣንጸላሊና ዘሎ መከራ እሞ ንርኣዮ። መልኣኽካ ሰደደልና፣ መልኣኽካ ሰደደልና። ንሕና ውሑዳት ድኹማት፣ ንስኻ እንተሊኻ ምሳና ግን ከምቲ ንኣገልጋሊ ናይ ኤልያስ ሲ፣ ናይ ኤልሳእ ሲ፣ እቶም ገሓዚ ወረርቲ ምስ መጽዎስ ሰንቢዱ ፈሪሑ። "ጎይታይ ተኸቢብና ኢና" ኢልዎ። "ግድብልካን ካብቶም ምስኦም ዘለዉ ሲ ምሳና ዘለዉ ይበዝሑ" ኢልዎ። ኣይረኣዮምን ግን ፈሪሑ። ሽዑ እንታይ ኢሉ ለሚኑ? "ጎይታ የዒንቲ እዚ መንእሰይ እዚ ክፈት" ኢልዎ። ሓይሊ እግዚኣብሔር፣ ረድኤት እግዚኣብሔር ክርኢ ምእንቲ በይኖም ዝመስሎ ዝነበረ ሰራዊት እግዚኣብሔር ኣብ ጥቕኡ ምህላዎም ምስ ረኣየ ግን ተብዐ። በይንና ኢና፣ ውሑዳት ኢና። ኣብ ርእሲኡ እውን ባዕልና ነንሕድሕድና ኢና ንወሓሓድ፣ ንጣፋእ። እግዚኣብሔር ዳ ይቕረ ይበለልና እምበር። ካብዛ ሸንኮለል እዚኣ የውፅኣና እግዚኣብሔር። ናብኡ ንጠምት፣ ናብኡ ንጠምት። ኣብታ ናይ ሎሚ ወንጌል እንድሕር ከድና፣ ወንጌል ማቴዎስ ምዕራፍ 6 ካብ 1 ክሳብ 15። ብሰብ ምእንቲ ክትረኣዩ ኢልኩም ጽድቅኹም ከይትገብሩ ተጠንቀቑ። እንተዘይኮነ ካብቲ ኣብ ሰማይ ዘሎ ኣቦኹም ዓስቢ የብልኩምን። እምበኣርከ ንስኻ ክትምጽውት ከለኻ ከምቶም ግቡዛት ብሰብ ምእንቲ ክትነኣድ ኣብ ናይ ኣይሁድ ኣባይቲ ጸሎትን ዓበይቲ መገድታትን ከም ዝገብርዎ ኣብ ቅድሜኻ መለኸት ኣይትንፋሕ። ዓስቦም ከም ዝተቐበሉ ብሓቂ እብለኩም ኣለኹ። ንስኻ ግና ምጽዋትካ ብሕቡእ ምእንቲ ክኸውን ክትምጽውት ከለኻ የማነይትኻ እትገብሮ ጸጋመይትኻ ኣይትፍለጦ። እቲ ብስውር ዝርኢ ኣቦኻ ድማ ብግልጺ ክፈድየካ እዩ። እቶም ግቡዛት ብሰብ ምእንቲ ክረኣዩ ኣብ ናይ ኣይሁድ ኣባይቲ ጸሎትን ኣብ ቀረናታት መገድን ደው ኢሎም ክጽልዩ ይፈትዉ እዮም እሞ፣ ክትጽልዩ ከለኹም ከማታቶም ኣይትኹኑ። ዓስቦም ከም ዝተቐበሉ ብሓቂ እብለኩም ኣለኹ። ግናኸ ንስኻ ግና ክትጽሊ ከለኻ ናብ ቤትካ እቶ፣ ማዕጾኻ ዓጺኻ ናብቲ ብስውር ዘሎ ኣቦኻ ጸሊ። እቲ ብስውር ዝርኢ ኣቦኻ ድማ ብግልጺ ክፈድየካ እዩ። ኣህዛብ ብምብዛሕ ዘረብኦም ዝስምዑ እዩ ዝመስሎም እሞ፣ ክትጽልዩ ከለኹም ከማታቶም ከንቱ ዘረባ ኣይተብዝሑ። እምበኣርከ ኣቦኹም ከይለመንኩምዎ ዘድልየኩም ይፈልጥ እዩ እሞ ኣይትምሰልዎም። ንስኻትኩምሲ ከምዚ ኢልኩም ደኣ ጸልዩ። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። ከመይ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ንሰብ በደሎም እንተሓደግኩምሎም ንዓኻትኩም ድማ ሰማያዊ ኣቦኹም ክሓድገልኩም እዩ። ንሰብ በደሎም እንተዘይሓደግኩምሎም ግና ንኣኻትኩም ድማ ኣቦኹም ኣይሓድገልኩምን እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታ ንደቀ መዛሙርቱ። እታ ቁጽሪ 1 ዘላ ክንሪኣ ወይ ኣብ 3ን 4ን ዘላ እውን ክንሪኣ እንተኾይንና፣ ንስኻትኩም ምጽዋትኩም ብሕቡእ ክኸውን፣ እቲ ብሕቡእ ዝርኢ ኣቦኹም ድማ ብግህዶ ክኽሕሰኩም እዩ፣ ወይ ዓስብኹም ብግህዶ ክህበኩም እዩ። ኣብዚ እንታይ ክንርኢ ኢና ሕጂ? እቲ ትገብርዎ ሲ ብሕቡእ ይኹን፣ እቲ ብግሁድ ዝህብ ኣምላኽ ድማ ክኽሕሰኩም እዩ። የማነይቲ ኢድካ ትገብሮ ሲ ጸጋመይትኻ ኣይትርኣዮ። እንተዘይረኣየቶስ ክስምዓ ዶ ኣይክእልን? ሓንቲ ኣካል እንድየን፣ ሓቀይ ደ? ክስምዓ ኣይክእልን ድዩ? ካብ ጅባይ ከውፅእ ከለኹ ሲ የማነይቲ ኢደይ ትገብሮ ዘላ ጸጋመይቲ ክትርእያ። ግን ክሳብ ክንድዚ ብመንፈስ ግበሮ እምበር ሰብ ክርእየለይ ኢልካ፣ ሰብ ዋላ እንተረኣየ ሽዑ ውሽጥኻ ንዑ ከተርኢ ኢልኮንካን ትገብር ዘለኻ። ብልቢ ተሰሚዕካ ክትገብር ደሊኻ እምበር ክርእየልካ ደሊኻ ኣይኮንካን። ሰብ እንተረኣየ ሽዑ እቲ ልቢ ዝምርምር መዝጊብዋ ኣሎ። ሕጂ ከመይ ጌርና ክንህብ ክንገብር ከም ዘለና፣ ክንጽልን ምጽዋት ክንህብ እንከለና፣ ህያባት ክንህብ እንከለና ከመይ፣ ስለምንታይ ከ ኢና ንገብር ከምኡ? እቲ ምኽንያቱ እንተዘይፈሊጥናዮ ብፍላይ ትርጉም የብሉን። ከምቲ ሃዋርያ ጴጥሮስ ዝብለና፣ ኣብ እምነትኩም ሲ ፍልጠት ወስኽሉ። ኣብቲ ፍልጠት ደግነት፣ ነቲ ደግነት ብምስትውዓል እንተዘይጌርካዮ ከንቱ። ከምዞም ብዙሓት ኣለዉ፣ ገለ ኣጋጢሞም ይኾን ዝፈልጡ፣ ኣምላኽ ኣይኣምኑን እዮም፣ ግን ግብርቲ ሰናይ እዮም። ጽቡቕ ነገር ገብሩ። ንምንታይ ዕላማ? ንምንታይ ዕላማ? እቲ ዝፈጠረ ኣምላኽ ኣብ ሕልናኻ እንተዘየልዩ ኮይኑ፣ ንሱ ዝህበካ ዓስቢ ኣብ ቅድሚኻ ጌርካ እንተዘይኮንካ፣ ዝጎይ ሰብ ማራቶንሲ ዳኛ ዘይብሉ ስቕ ኢሉ ክጎይ እዩ፣ ዝቕድሞ የብሉን፣ ዋላ ንኹሉ ተቐደሞ። ኣረ መወዳእታ እንታይ ክረክብ እዩ? ዋላ ሓንቲ። ሕጂ እንታይ ክንርኢ ደሊ ኣለኹ? ስለምንታይ ኢና ንገብር? ብኸመይ ጌርና ንገብሮ? ስለምንታይ ከ ንገብሮ? ንቕድም ሕጂ ተን ስለምንታይ ንገብረን እንተኢልና ዓስቢ ክንረክብ። ዓስቢ እንታይ እዩ? ሰማያውን ምድራውን ዓስቢ ኣለና ኣብዚ። ሰማያውን ምድራውን ዓስቢ። ሽዑ ከመይ ጌርና ከም ንገብሮ ድማ ነጊርና ኣሎ። ብልቢ ንሰብ ይርኣየለይ፣ ንጃህራ ዘይኮነሲ ብልቢ። ነዚ ናብ ቤተ ክርስቲያን ክንመጽእ እንከለና ኣብ ነንሕድሕድና ፍርዲ ኣይንእቶ፣ ጎረባብትና ኣይንርአ። ናብ መን ጥራይ ንርአ? ናብ ቤተ ክርስቲያንና ጽቡቅ ገይራ እያ፣ እንታይ ሽሙ፣ ዲዛይን ገይራትልና ዘላ። መሳኹቲ መንግስተ ሰማይ ክንርኢ እምበር ነንሕድሕድና ክንጠማመት ኣይኮነን። ነዞም ቅዱሳን፣ ነዞም መላእኽቲ፣ ነዞም ንክርስቶስ፣ ንማርያም፣ ንሃዋርያት ክንርኢ ከዋኽብቲ መሳኹቲ ናይ መንግስተ ሰማይ ይብሎም። እዚ ኣይኮኖስታሲስ ይበሃል፣ እዚ ቅድሜና ዘሎ። ንዑ እንዳረኣናሲ ሰማያዊ ነገር ክንሓስብ፣ ሰማያዊ ነገር ምእንቲ ክንሓስብ፣ እንገብሮ መባእ፣ እንገብሮ ህያባት፣ እንገብሮ መብጽዓ ድማ ብልቢ ዓስቢ ደልየ። ግን ሕጂ ከምቶም ዝጅሃሩ ክጅሃሩ ኢሎም ዝገብርዎ ኣይትግበርዎ። እቲ ተጋውን እቲ ፈሪሳውን ስኒ ኣብ ቤት ኣምላኽ ኣትዮም ክጽልዩ እንከለዉ ከምዚ ዘይኮንኩ ኢሉ ኣብ መዓልቲ ሰለስተ ግዜ ጸውም፣ ምጽዋት ይህብ፣ ዕሽር ይህብ፣ ኣስራት ይህብ። ስለዚ ከምዚ ዘይኮንኩ ኢሉ ናብ ነብሱ ተመኪሑ እቲ ፈሪሳዊ። እቲ ኣካብ ቀረጽ ግን ንዓይ ንሓጥእ ባርያኻ ዘክረኒ፣ መሓረኒ ኢሉ። ብዛዕባ ሓጢኣቱ ጥራይ፣ ብዛዕባ ነብሱ ጥራይ። ሕጂ ሓለፋ እቲ ፈሪሳዊ፣ እቲ ዝገብር፣ እቲ ዝጀሃር፣ እቲ ጸዲቑ ወጸ ይብለና። ሕጂ ብዛዕባ ምንታይ ኢና ንጽሊ ዘለና? ዓስቢ ክንረክብ ደሊና። ምኽንያቱ እቲ ዝገበርኩሞ፣ እቲ ዝጸለኹሞንሲ ሰማያዊ ኣቦኹም ብሕቡእ ዓስብኹም ክህበኩም እዩ። ንጃህራ ኣይትግበርዎ፣ ብልቢ ግበርዎ፣ ሽዑ ዓስቢ ክትረኽቡ ኢኹም። ኣብ ወንጌል ማርቆስ ምዕራፍ 10ስ እንታይ ይብለና? ሃዋርያ ጴጥሮስ ንጎይታ ክሓቶ ከሎ፣ "እንሆ ንሕና ኩሉ ሓዲግና ሰዓብናካ" ክብሎ ጀመረ። ስለምንታይ? ንምንታይ ኢና? ኢየሱስ መለሰ በለውን፣ ምእንታይን ምእንቲ ወንጌልን ኢሉ ቤት ወይ ኣሕዋት ወይ ኣሓት ወይ ኣቦ ወይ ኣደ ወይ ሰበይቲ ወይ ከዓ ውሉድ ወይ ግርሁ ዝሓደገ ዘበለ፣ ሕጂ ኣብዚ ዘመን እዚ ቤት፣ ኣሕዋት፣ ኣሓት፣ ኣደ፣ ውሉድ፣ ግርሁ፣ 100 ካዕበት ምስ ስደት፣ ኣብታ እትመጽእ ዓለም ከዓ ናይ ዘለኣለም ህይወት ዘይረክብ የልቦን። ሕጂ ምእንቲ ክርስቶስን ምእንቲ ወንጌልን ምእንቲ ሓቅን ኢልና እንኸስሮ ክሳራ ኣሎ፣ ግን እቲ እንፍደዮ ከዓ 100 ካዕበት ይኸውን። ግን ምእንቲ ወንጌል ክኸውን፣ ምእንቲ ሓቂ ክኸውን ኣለዎ። ስለዚ ዓስቢ ዘይብልና ኣይገድፈናን እዩ። እቲ ዓስቢ ከዓ ምድራውን ሰማያውን እዩ። እቲ ምድራዊ ኣሕዋት፣ ቤት፣ ንብረት ኩሉ ክህልዎ እዩ። ግን ኣብታ ሓቂ ጸኒዑ ንዝነብር፣ ወንጌል ከይለቐቐ ኣሕዋት እንተገደፍዎ፣ ስድራ እንተገደፍዎ፣ ውሉድ እንተገደፍዎ፣ ዝኸሰርናዮ ከምኡ ኣሎ ዶ? ብዙሕ መሊኡ ኣሎ። ኣይንቐብረኩምን ኣይንፈትሓኩምን ክብሉ ከለዉ፣ እዋስ ሓቂ እሳ እያ። እቲ ዓስቢ ግን ምድራዊ ሰማያውን ዓስቢ ከም ዘሎ ግን ኣይንዘንግዕ። እቲ ሰማያዊ እንተ ደኣ ርኢናዮ፣ ዝተፈላለየ ኣኽሊል ከም ዘለና ኣምላኽ ይነግረና። ኣኽሊል፣ ዘይሓልፍ ኣኽሊል ይብለና ኣብ ቀዳማይ ቆሮንጦስ ምዕራፍ 9:25 ዘሎ። ዘይሓልፍ ኣኽሊል ኣለኩም ይብል። ዘይሓልፍ ኣኽሊል። ኣኽሊል ሓጎስ ኣለኩም። ኣብ ቀዳማይ ተሰሎንቄ ምዕራፍ 2 ፍቕዲ 19ን 20ን፣ ክብርን ሓጎስን ንስኻትኩም ኢኹም እሞ ኣብ ቅድሜኻ ጎይታና ኢየሱስ ክርስቶስ ብምጽኣቱኸ ተስፋና ወይ ሓጎስና ወይ ኣኽሊል ትምክሕትና መን እዩ ይብል። ዘይሓልፍ ኣኽሊል ትምክሕቲ ኣለና። ካልኣይ ጢሞቴዎስ ምዕራፍ 4 ድማ፣ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ኣለኒ። ኣኽሊል ጽድቂ ኣለኒ። ንመን? ነቶም ዝሰዓብዎ። ነቶም ዝሰዓብዎ፣ ብልቢ ገይሮም ዝሰዓብዎ። ሃዋርያ ያዕቆብ ድማ ምዕራፍ 1 ፍቕዲ 12 ኣኽሊል ህይወት ይብል። ተፈቲኑ ምስ ወፀ፣ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ ብፁዕ እዩ ይብል። ተፈቲኑ ምስ ወፀሲ እንታይ ክረክብ እዩ? እቲ እግዚኣብሔር ነቶም ዘፍቅርዎ ዘዳለዎ እንታይ ኣሎ? ኣኽሊል ህይወት ኣሎ። እሞ እቲ ብፈተና ዝዕገስሲ እንታይ እዩ? ብፁዕ እዩ። እግዚኣብሔር ኣምላኽ ትዕግስቲ ይሃበና። ብፈተና ዝዕገስ። ሕጂ እቲ ኣኽሊል ብጥራይ ኣይኮነን። ዘይጎየ ናይ ማራቶን ኣይትሽልሞን ኢኻ። ተወዳዲሩ ዘይሰዓረ ኣይትሽልሞን ኢኻ። እቲ ዝዕገስ፣ እቲ ብልቢ ዝገብር ዝምጽት፣ እቲ ብልቢ ዝጽሊ። ገዛኹም ዓጺኹም ጸልዩ ይብለናስ፣ ቤተ ክርስቲያን ከፊትኩም ኣዊጅኩም ንዑ ንጸሊ እንዳበልኩም ናብ ቤት ቀሺ እንታይ ደኣ እዚ ትርጉም ዶ ትብሉኒ ትህሉ? ሓቀይ ከምዚ ይብሉና እዮም። ናብዚ መጺና ዘለና ግን ብልቢ ክንጽሊ ደሊና እምበር ክርእዩ ኢልና ደሊና ኣይኮናን ሓደ። እዚ ኸኣ እንታይ ይበሃል? እውጅ ጸሎት፣ ናይ ሓባር ጸሎት እዩ። ኣብ በቤትና ኸኣ ምስ እግዚኣብሔር ንራኸበሉ፣ ዋላ ካብ ስድራና እውን ተፈሊና ናይ ሓንቲ ሰከንድ እውን ትኹን፣ "ጎይታ ይምሓረኒ፣ ጎይታይ ስድራይ ዕቑባኻ፣ ጎይታይ ደቀይ ዕቑባኻ" ከይበልና ንድቅስ ኣይመስለንን። እዚኣ ኢኻ ኣምላኽ ዝደሊ ዘሎ። ኣኽሊል ክብሪ ክህበኩም እየ ይብል። ኣብ ቀዳማይ ጴጥሮስ ምዕራፍ 5 ድማ፣ እቲ ሓለቓ ጓሶት ምስ ተገልጸ ዘይጽምሉ ኣኽሊል ክብሪ ክትቅበሉ ኢኹም። እቲ ሓለቓ ጓሶት ምስ ተገልጸ ዘይጽምሉ፣ ዘይባላሾ፣ ዘይሓልፎ፣ ከምዚ ኤክስፓየር ዘይከውን ኣኽሊል ክትቅበሉ ኢኹም። ኣኽሊል ክብሪ ክትወሃቡ ኢኹም። ስለዚ እቲ ተዳሊልና ዘሎ ምድራዊ ነጊርና ኣሎ። ኣሕዋት፣ ኣሓት፣ ቤት ክረክብ እዩ። ኣይሃበና እንዲ እግዚኣብሔር። በበይንና እኮ ኢና መጺና። ኣብዚኣ ከመይ ገይሩ ኣኪብና ኣሎ? ስድራ ደይኮንናን ኢና? ኣቦ፣ ኣደ፣ ኣሕዋት፣ ኣሓት ኣይረኸብናን ዲና? ብጽቡቕ ጌርና ሒዝናዮ እንተሊና ወይ ተረዲእና እንድሕር ኣሊና ኮይንና፣ ኣብዚ እኮ ኣምላኽ ዝጠርነፈና ሰባት ኢና እምበር፣ ብኣጋጣሚ ዝኾነ ነገር ኣይኮነን። ብኣጋጣሚ ኣይኮነን። እንተስተውዒልናሉ ነንሕድሕድና ኣምላኽ፣ ህያብ ኣምላኽ ኢና። ስለዚ ነዚ ሓድነት እዚ ከይዝረግ፣ ነዚ ሓድነት እዚ ህያብ ኣምላኽ ዝሃበናስ ከይነባላሽዎ ድማ ክንጥንቀቕ ይግባኣና። ክንጥንቀቖ ክንሕልወሉ ይግባኣና። ስለዚ ምድራውን ሰማያውን ህያብ ኣለዎ ኣምላኽ። ንመን? ነቶም ብልቢ ዝገብሩ፣ ነቶም ንጃህራ፣ ንቐልዓለም፣ ንረኣይለይ ኢሎም ዘይገብሩ፣ ዝጽልዩ፣ ሰብ ዘይፈልጦም፣ ሰብ ዘይዝክሮም፣ ከምዞም ኣብዚ ዘለና ስድራ ዘይብሎም ኣሕዋት ኣሓት፣ ኣብቲ ጎረባብቲ ኣብ ዓዲ ብዙሓት ኣለውና። ንዘክሮም እስከ። ዝተሰደ ሰብ ዘይብሎም። ኣሕዋትናን ኣሓትናን ቤተሰብናን ተደጊፎም ደሓን ክንቀሳቐሱ ከለዉ ዕጽፍ ኢሎም ዝደቀሱ ኣይሰኣኑን። ነቢይ ኢሳይያስ ከምዚ ይብል ኣብ ምዕራፍ 63 ፍቕዲ 4፣ ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ኣይተሰምዐን፣ ኣብ እዝኒ ኣይተዘነየን፣ ዓይኒ እውን ከቶ ኣይተራእየን ይብል። ከምቲ ንስኻ ነቶም ዝጽበይዎ ከምቲ ንስኻ ዝገበርካዮሲ ዝገብር ኣምላኽ ካልእ ካብ ጥንቲ ኣይተሰምዐን፣ እዝኒ ኣይተሰምዓቶን፣ ኣብ ዓይኒ እውን ኣይተራእየን፣ ኣይተዘንተወን ፈጺሙ ይብል። ሃዋርያ ጳውሎስ ድማ ኣብ ቀዳማይ ቆሮንቶስ ምዕራፍ 2፣ እምበኣርከስ ኣብ ማእኸል እቶም እኹላት ጥበብ ንዛረብ ኣሎና። ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ምስጢር ጥበብ ኢና እንዛረብ ዘሎና እምበር፣ ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ እዛ ዓለም እዚኣ ኣይንዛረብን ኢና ዘለና። እቲ ንዛረቦ ዘለና ናይ እግዚኣብሔር ጥበብ እምበር ምድራዊ ጥበብ ኣይኮነን። ምኽንያቱ ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈለጦን፣ ኣይፈለጦን። እቲ ናይ እግዚኣብሔር ሓልዮት፣ እቲ ናይ እግዚኣብሔር መደብሲ ጥበብ እዛ ዓለም እዚ ኣይፈለጠቶን። ፈሊጦሞ ነይሮም እንተዝኾኑሲ ንጎይታ ክብሪ ኣይምሰቐልዎን ነይሮም። ፈሊጦሞ ነይሮም እንተዝኾኑስ ኣይምሰቐልዎን ነይሮም። ግናኸ ከምቲ ጽሑፍ ዝብሎ፣ እቲ ዓይኒ ዘይረኣየቶ፣ እዝኒ ዘይሰምዐቶ፣ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም። ዓይኒ ዘረኣየቶ፣ እዝኒ ዘይሰምዐቶ፣ ኣብ ልቢ ሰብ ጨሪሱ ዘይተሓስበ ነቶም ዘፍቅርዎ ኣምላኽ ኣዳለወሎም። እቶም ዘፍቅርዎ ከ እንታይ እዮም ዝገብሩ? ረኣዩለይ ኣይብሉን እዮም። ነቲ ከምዚ ገይሩ ኣዳልዩ ዘሎ ብሕቡእ ኣኻዕቢቱ ዝፈዲ ኣምላኽ ንዑ እዮም ዘገልግሉ። ብልቢ ይጽልዩ፣ ብልቢ መባእ ይህቡ፣ ብልቢ ምጽዋት ይህቡ፣ ብልቢ ኸኣ ይረድኡ፣ ብፍቕሪ ኸኣ ይመላለሱ። ነዚኦም እግዚኣብሔር ከኣ ዘፍቅር። ትሕት ኢሉ ሕጂ ሽዑ ብዛዕባ ጸሎት ኣስምር ኣቢለላ። ከምቶም ክረኣዩ ብምብዛሕ ጸሎት እውን ዝስምዑ ዝመስሎም፣ ከምቶም ኣይሁድ ኣብያይቲ ጸሎት ኣይትኹኑ። እንታይ ደኣ ኣብ ሰማያት ትነብር ኣቦና፣ ክንደይ ግዜ ንብል ኣብዛ ቅዳሴናስ ንቆጽር ትቆጽርዎ ዶ ትኾኑ? ብድጋም፣ ብዜማ፣ ናይ ዝኾነ ይኹን መደምደምታ ጸሎትና ድማ መጀመርታን መደምደምታን እንታይ እያ? ኣብ ሰማያት ትነብር ኣቦና። ኣብ ምድሪ ከለና ደኣ እሞ እንታይ ንሰማይ ጥራይ ንጥምት? ኣብዚ ኸየለን ድዩ ምሳና? ኣሎ እባ። ኣምላኽና ኩሉ ግዜ ኣብ ኩሉ ሙሉእ ህልው እዩ። ግን ሰማያዊ ነገር ክንሓስብ፣ እቲ ሰማያዊ ውህበት ንዕኡ ድማ ክንቋመት፣ ኣብዚ ድማ ብሰላም ክንመላለስ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንብሎ። ግን መወዳእታና ሰማያዊ ነገር ስለ ዝኾነ፣ ዘለኣለማዊ ስለ ዝኾነ፣ እሱ ዝደልየና ድማ ከምኡ ክንሓስብ ስለ ዝኾነ፣ ሰማያዊ ነገር ሕሰቡ፣ ምድራዊ ነገር ከይኣስረኩም። እዚ ንግዚኡ እምበር፣ እዚኣ ቦታ ስደት እያ እምበር፣ ክራይ እያ እምበር፣ ገዛኹም ኣይኮነትን። ነቶም ብሞት ዝቐደሙና የዕርፎም ንብል ኣብ ቅዳሴና ነስተውዕለልና እዩ ጎይታና። ነቶም ብሞት ዝቐደሙና ኣዕርፎም፣ ንዝሓመሙ ድማ ብቕልጡፍ ኣሕውዮም። ነቶም ቀዲሞምና ዘለዉ ከነርክብ ኢና። እዚኣ ንዝንጋዕ ኣይመስለንን። ሕጂ ናይ ዕለት እንጌራና ሃበና ትብል እየ ክሪኣ ደልየ፣ ቁልትለይ ውስኸላ ደልየ ዘለኹ። ናይ ዕለት እንጌራና ሃበና። እዚኣ ክንጽሊ ከለናስ እንታይ ዓይነት እንጌራ ይረኣየና ኸውን? እንታይ እቲ ናይ ዕለት? ንሕና ንሰርሕ ዘለና ጡረታ ክሳብ ንወፅእ፣ ጡረታ ምስ ወፃኹ ከምዚ ክገብር፣ ሓቀይ ደ? ሴቭ ክገብር፣ ኢንቨስትመንት ክገብር፣ ላይፍ ኢንሹራንስ ክገብር፣ ሓቀይ ደ ኮንኩን እየ? እንታይ ደኣ ናይ ዕለት ንልምን ደኣ ኣምላኽ? እንደዚኣ ንእሽተይ፣ እና ናይ ሎሚ ጥራይ ተመሲሕኻ፣ ኣብዛ ደገ ሰላም ተመሲሕና ክትኣኽለኒ እንድያ ሞሳዳ። ምርኩስና ወይ ትምክሕትና፣ ጸግዕና እግዚኣብሔር እምበር፣ እቲ ንሕና ንገብሮ፣ ከምኡ ክንምድብ ፍቓዱ እዩ። ከምኡ ክንምድብ ፍቓዱ እዩ። ግን ፍቓድካ እንተኾይና እያ ጽባሕ ንሰግራ እምበር፣ ፍቓዱ እንተዘይኮይና ድማ ኣይንሰግራን ኢና። ሕጂ ኩሉ ጸግዕና ግን ንሱ፣ ኣብኡ ኢና ንውከል፣ ትውክልትና፣ ኣብ ናህና ጥበብ ከይንውከል። ሕጂ እተን መግቢ ክንርእየን ደልየ፣ ናይ ዕለት እንጌራና። ንሰብ መግቡ እንታይ እዩ? እንጌራ ጥራይ ኣይኮነን። እዚ ዝብላዕ መግቢ ጥራይ ኣይኮነን። ንሱ ብስጋ ከም ዘድልየና ፈልጥ እዩ። ኣይኮነን ንዓና ንዕዋፍ ዝምግብ ኣምላኽ እዩ ዘሎ። ነቶም ዝስዕብዎ ዝነበሩ ድማ ካብ ዘየሎ ኣምጺኡ ቆራርስ ክሳብ ዘልዕሉ ዝመገበ ኣምላኽ እዩ። ኣብ ወንጌል ሉቃስ ምዕራፍ 9 ተደኣ ርኢናዮ። ግን ኣብ ወንጌል ማቴዎስ ምዕራፍ 4 ከም ንሪኦ፣ እንታይ ኢልዎ ነቲ ዲያብሎስ? ድሕሪ 40 መዓልትን 40 ለይትን ምስ ጸለየ ጎይታ፣ ጠምዩ ስለ ዘሎ ዝረኣዮ፣ ምስ ደኸምና፣ ብድኻምና ሰይጣን ኣትወና እዩ። ጠምዩ ስለ ዝረኣዮ እንታይ ኢልዎ? ወዲ ኣምላኽ እንተኾንካሲ፣ ነዚ እምኒ እንጌራ ኩን በሎ ኢልዎ። ሕጂ ወዲ ኣምላኽ ኢሉ ክጀሃር እዩ ዝደልዮ ዘሎ። ወዲ ኣምላኽ ምዃኑ ኣየጠራጥሮን እዩ። ግን ንረኣዩሎ ኢሉ ኸኣ ኣይገብርን እዩ። ሓደ ክንመሃሮ ዘለና። ሰብ ከኣ ካብ ኣፍ ኣምላኽ ብዝወጽእ እንጌራ እምበር፣ ቃል እምበር፣ ብእንጌራ ጥራይ ኣይነብርን እዩ። ሕጂ መግብና እንታይ ይኸውን ኣሎ? ክልተ። ቃል ኣምላኽን እንጌራን። እቲ ቃል ኣምላኽ ከኣ ቃል እዚ ንሰምዖ ዘለና ቃል እዩ። እቲ ቃል ድማ ብዓብዩ እንታይ እዩ? መን እዩ ቃል? ኢየሱስ ክርስቶስ ቅድማ ቃል እዩ። ቃል እቲ ንምሃሮ ዘለና ቃል ወንጌል እዩ። ቃል ኣምላኽ ካብ ኣፉ ዝወፅእ ንክርስቶስ ከኣ ከመይ ጌርና ደኣ ኣለና እሞ ንክርስቶስ ንምገቦ? ናይ ዕለት እንጌራና መግቢ ሎሚ ሃበና። ሕጂ ኣብኡ ኢና ንምካሕ ዘለና። ካብ ውሽጥና ዝኸውን የለን። ካብኡ ጥራይ ዝመጽእ ኩሉ መግብና። መግብና ከኣ ስጋውን መንፈሳውን እዩ እቲ መግብና። እቲ መንፈሳዊ ስጋዊ መግቢ እዚ ኩሉ ግዜ ሃበና ኢልና ንጽዕቶ ንሰርሖ፣ ባርኸልና ንብሎ። ባርኸልና ንብሎ። ክንበልዖ እንከለና ባሪኽና ንበልዖ፣ ጸሊና ንበልዖ። ንስጋ ስለ ዝፈጠረና ስጋና ክትጽገን ምእንቲ። ግን ኣብዛ ስጋኹም ዘይትብስብስ ነፍሲ ከም ዘላትኩም ድማ ኣስተውዕሉ ይብለና። መግባ ንዓ ድማ እንታይ እዩ? ቃል ኣምላኽ። ቃል ኣምላኽ ከኣ ብክልተ ወገን፣ እዚ ቃል ንሰምዖ ዘለና መሕጸቢ፣ መዳለዊ፣ መምሃሪ፣ እቲ ካልኣይ ድማ ኣብ ወንጌል ዮሃንስ ምዕራፍ 6፣ ስጋይ ብልዕ ሓቂ እዩ እሞ ደመይ ከኣ መስተ ሓቂ እዩ። በዚ ኢና ከኣ ንክርስቶስ ንበልዖ፣ ነቲ ቃል ከኣ ንበልዖ። ኣብ ምዕራፍ 6 ፍቕዲ 55። ሽዑ ኣብ 54 እንታይ ኢሉ ኣሎ? ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ። ናይ ዕለት እንጌራና ሎሚ ሃበና ክንብል እንከለና ኣብዚ መጺና ከይተመሳሕና እንተኸይድና እንታይ ንኸውን ኣለና? ጾምና ንኸይድ ኣለና። ስጋ ክትበልዕ እያ፣ ክትምሳሕ እያ። ነብሲ ግን ጠምያ ኣላ። ኣብዚ ኣቲና ንኻልኦት ከምዚ ዘይገበርኩም፣ ከምዚ ዘይኮንኩም ኢልና ክንዋንዮም ንውዕል ንህሉ ኢና። ንዓና ዝዋንየና ግን ንደሊ ኢና። ከይበላዕኺ ትኸዲ ኣለኺ፣ ከይበላዕኻ ትኸይድ ኣለኻ። ሕጂ እቲ ዝዓበየ ተጉድሎ ዘለኻ ናትካ ደኣ ርአ እምበር፣ ናይቶም ካልኦት ከምዝኹን፣ ከምዝኹን፣ ከምዝኹን ኣይንበል። ናይ ዕለት እንጌራና ሎሚ ሃበና። እዛ ናይ ዕለት እንጌራ ድማ ኣበይ ከተብጽሓና እያ? መንግስቱ ከተውርሰና እያ። እቲ ንዓና ዘዳለዎ፣ ንድኹማት ሓይሊ ዝህብ፣ ንሓጥኣን ዘጽድቕ፣ ንርሱሓት ዘጽሪ፣ ንሕሙማት ዝፍውስ መግቢ እዚ ክትበልዑ ይብለና። ነዚ ኸኣ ብትሕትና፣ ብንስሓ ቅረብዎ፣ ብልቢ ቅረብዎ። ንረኣዩለይ ከይከውን እዚ እውን። ስለዚ እቲ እንገብሮ መንፈሳዊ ተግባራትና ኩሉ ብልቢ ክኸውን፣ ዕላማ ዘለዎ ድማ ክኸውን፣ ካብዚ ኣብዚ ከብጽሓኒ እዩ። ኣብዚ ምድሪ እዚ ሰላም ንዓይ፣ ሰላም ንቤተይ፣ ሰላም ንውሉደይ፣ ሰላም ንህዝበይ ክህበለይ ንእግዚኣብሔር እልምኖ። ኣብታ ትመጽእ ድማ ኣብ የማኑ ክቕበለኒ፣ ኣኽሊል ዓወት ክህበኒ፣ ኣኽሊል ጽድቂ ክህበኒ፣ ኣኽሊል ክብሪ ክህበኒ፣ ዘይጽምሉ ኣኽሊል ህይወት ክረክብ። እዚ ዕላማ እዚ ገይረ ኣብ ቅድመይ እንተ ዘይሰሪሐ፣ እዚ እንተ ገይረ ሽዑ እቲ ዝገብሮ ዘለኹ ነዚ ዘባላሹ ዘበለ ኩሉ ክጸርጎ እየ። ጃህራ ክመጽእ ይኽእል እዩ፣ ኣልግስ ኣይተባላሽወለይ ኣኽሊለይ። ጻዕዳ ክዳን ምስ ተኸደና እንድሕር ሰብ ክቐርበና ደይ ዋላ ንፈትዎም ደቅና እንታይ ኢና ንገብሮም? ጽናሕ፣ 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 ጻዕዳ ክዳን እየ ተኸዲነ ዘሎ ሓቀይ ከማር ንብሎም? ከባላሽወልና ኣኽሊልና ዘባላሹ ዘበለ ኩሉ ድማ ሕጂ እንታይ ተኣለዩለይ ኢና ክንብሎም ዘለና። ኣኽሊል ህይወት ከይትባላሾ። ስለዚ እግዚኣብሔር ኣምላኽ ነዚ ኣኽሊል እዚ ብፈተና ዝሓልፉ እሞ ብፁዓን ዝበሃሉ ሰባት ኮይንና ክንርከብ ባዕሉ ይደግፈና። ክብርን ምስጋናን ንኣምላኽና ይኹን። በረኸት ኣዴና ቅድስት ድንግል ማርያም ስደታ ስደትና ክውዳእ በረኸታ ክፈለና። በረኸት ቅዱስ ጊዮርጊስ ዝሓለፈ ዓርቢ ድማ እታ ሓንቲ ዘዘከርክዋ ብዙሕ ግዜ ንዝምረላ ኢና። ጊዮርጊስ ሕዳር፣ ጽባሕ ድማ ቅዱስ ሚካኤል እሞ ጸሎቶም ኣይፈለየና። ክብርን ምስጋናን ንኣምላኽ ይኹን። ከምቲ ንሱ ዝደልየና ኮይንና ክንጸውም፣ ክንጽሊ፣ መባእና ምጽዋትና ክንህብ፣ ዓስቢ ኸኣ ካብኡ ክንረክብ ይደልየና እግዚኣብሔር እሞ ነስተውዕለላ። ናይ ዕለት እንጌራና ሎሚ ሃበና። ኣነ መግበይ መንፈሳውን ስጋውን እዩ መግበይ። ኣብ ሰማያት ትነብር ኣቦና ክንጽልያ ከለና ዓባይ ጸሎት እያ። ተተንቲና እውን ኣይትውዳእን እያ። ነስተውዕለላ። ንብጻይኩም በደሉ ሕደግሉ፣ ኣነ ኸኣ ክሓድገልኩም። እንተ ዘይሓዲግኩምሉ ግን፣ ሕጂ እታ ኩዕሶ ምስ መን እያ ዘላ? ምሳና እያ ዘላ። መፍትሒ ሂብና ኣሎ። ከፊትና እንተ ኣተና ኣዳራሽ ኣሎ። ኣይፋለ ቁሪ እየ ዝውቃዕ ኣብ ደገ ተኢልና ድማ ናህና ጉዳይ እያ። ክብርን ምስጋናን ንኣምላኽ ይኹን። ኣውደ ዓመታት ንኣምላኽ ይባርኽ። ድሕሪ እታ መደብና ክትህልወና እያ፣ እታ ናይ ፍርቂ ሰዓት ቤተ ክርስቲያንካ ፍለጥ ትብል ቅዳሴን ረብሕኡን ኢና ንርኢ ዘለና። እዞም ግዜ ዘላትኩም ትረፉ። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ከመይ ሓዲርኩም? ከመይ ኣርፊድኩም? እግዚኣብሔር ኣምላኽና እተመስገነ ይኹን። እቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ምሳና ሓቢርኩምና ዝጸናሕኩም ድማ ኣብ ዘዘለኹሞ ሰላም ኣምላኽ ንዓኹም ይኹን። ደቅናን ኣሕዋትናን ኣሓትናን መዘምራን ድማ ዝማሬ መላእኽቲ የስምዓልና። ጥዑም መዝሙር ኣስሚዕኩምና ኢኹም። ኩሉ ግዜ ድማ ንኣምላኽ እናዘመርኩም፣ ንኣምላኽ እናመስገንኩም ኣብ ቤትኩ ተተኺሉኩም ክትነብሩ እግዚኣብሔር ጸግኡ የብዝሓልኩም። ኣቦና ኣቦ ቀሺ ተስፎም ቃለ ህይወት ተስምዓልና። ከምቲ ዝሰማዕናዮ ንነብረሉ፣ ህይወት ክንረኽበሉ፣ ክንጓዓዘሉ፣ ናብ ሰማይ ድማ ክንጥምተሉ እግዚኣብሔር ንኹልና ይሓግዘና። እዚ በዚ ሎመዓልቲ ጸጋ መንፈስ ቅዱስ ዝተቐበለ ህፃን ድማ ዝተባረኸ ዝተቐደሰ ህፃን ይግበረልና። ወለዱ ዘኽብር ንእግዚኣብሔር ድማ ዝእዘዝ ውሉድ ይግበረልና። ካብ ካናዳ ዝኣክል እዩ መፂኡ ማለት እዩ። ወዲ ካናዳ እዩ እዚ ቆልዓ እሞ የቐንየልና። ኣብቲ ከባቢኹም ድማ ኣብቲ ዝመስለና ቤተ ክርስቲያን ከይድኩም ነዚ ህፃን ከተዕብይዎ ድማ ሓደራ ንብል። ኣብዚ ክትነብሩ ተደሊኹም ድማ ኣመሪካ ተቐበልቲ ጋሻ ኢና፣ ክትነብሩ ድማ ትኽእሉ ኢኹም ማለት እዩ። ሕራይ ስለ ኩሉ እግዚኣብሔር ምስጋና ይብፅሓዮ። ኣቦና ኣቦይ መርጌታ ከምቲ ኣቦና ኣቦ ቀሺ ተስፎም ዝመሃረና ኣብ ዓድና እንታይ እዩ ዝበሃል? ሕዳር ኣብ ዝመሰየካ ምሕዳር ከም ዝበሃል ኣውደ ዓመት ኢሎም ገሾም ኣለዉ እሞ ብሰላም ከይዶም ብሰላም ክመፁና ድማ ብጸሎት ንዘክሮም። ጾመ ነቢያት ድማ ጽባሕ ዓርቢ ክኣቱ እዩ። ብዕለት ቀዳም እዩ ዝግባእ ነይሩ በቲ ዕለቱ፣ ግን ዓርቢ ብዓርባ ድማ ስለ ዝኾነት ካብ ዓርቢ ጾመ ነቢያት ክጅምር እዩ እሞ እዚ ኩሉ እንሪኦ ዘለና ኣብ ዓለምና ሕማቕ ነገር፣ ዘሰክፍ ነገር፣ ሓደጋ ነገር ድማ እግዚኣብሔር ምእንቲ ከቑረልና ብምሕረቱ ክጥምተና እሱ ዝሪኦን እሱ ዝቕበሎን ገርና ክንጸውም ድማ እግዚኣብሔር ንኹልና ጸግኡ የብዝሓልና። መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ዝልውጥ ጾምን ጸሎትን ሱባኤን ይግበረልና። እቶም ኩሎም ነብሶም ይምሓር እናበልና ብጸሎት ክንዝክሮም ክንፈትሖም ዘርፈድና ኣቦታትና፣ ኣዴታትና፣ ኣሕዋትና፣ ኣሓትና ድማ እግዚኣብሔር ኣምላኽና ናይ ነፍሲ ዕረፍቲ ይሃበልና። ናትናኤል ኢልና ብጸሎት ክንፈትሖ ዘርፈድና ወድና፣ ወዲ 19 ዓመት፣ ብቕትማሊ ኣብዚ ኣብ ከባቢና ዓሪፉ ኣሎ። ካብዚ ከምዚ የድሕነና። ኣብዚ ዘጠመቕናዮ ወድና እዩ፣ ወዲ 19 ዓመት፣ ናትናኤል ዳዊት፣ ዝያዳ ልዕሊ ዳዊት ንመን ኢና ንፈልጥ? ንሓወቦኡ፣ ወዲ ሓዉ ንመሓሪ ሰቋር ማለት እዩ። መሓሪ ሓውና ኩልና ንፈልጦ ኢና። ምስቶም ብጾቱ ሪል ስቴት ኮይኑ፣ እዚ ቤተ ክርስቲያን እዚ ክህነጽ ከም መናጀር ኮይኑ ዘካየደ ንኡስ ሓውና ወዲ ዓቢ ሓዉ እዩ ማለት እዩ ናትናኤል። መቸም ንወለዲ ከቢድ፣ ንሕና ንሰማዕቲ እውን ከቢድ፣ ንዝወለደ ከቢድ፣ ግን እግዚኣብሔር ኢዱ ከንብር፣ ከምቲ ነቦና ኢዮብ ብ10 ደቁ እግዚኣብሔር ዘመስገነ፣ እዚ ስድራ ድማ ንኣምላኽ ከመስግን እግዚኣብሔር ናይ ጽንዓት መንፈስ ክዕድሎም ብጸሎት ንዘክሮም። ካብ ትማሊ ጀሚሮም ክሳብ ጽባሕ ኣብ ናይ ኣርሊንግቶን ናይ ቨርጂንያ ናይ ኢትዮጵያን ኮሚኒቲ ሓዘን ኣብኡ ኣሎ። ሎምን ጽባሕን ኣብኡ ኣለዉ። ካብ ሰዓት 1 ድሕሪ ቀትሪ ክሳብ ሰዓት 8 ናይ ምሸት ማለት እዩ። ሰሉስ ድማ ዕለተ ቀብሪ እዩ። ካብ ሰዓት 10 ክሳዕ ፍርቂ መዓልቲ ኣብዚ ኣብ ቤተ ክርስቲያንና ጸሎተ ፍትሓት ኣሎ። ልክዕ ሰዓት 2 ድማ ኣብ ቨርጂንያ ፌርፋክስ ድማ ሓመድ ኣዳም ክለብስ እዩ እሞ፣ እቶም ግዜ ዘሎና፣ እቶም ዝጥዕመና፣ ኣብ ቤት ሓዘን ከይድና እግዚኣብሔር የጽንዕኹም። ኣብዚ ኣብቲ ፈነዋ መዓልቲ እውን እግዚኣብሔር ናይ ነፍሲ ዕረፍቲ ይሃብካ፣ ንስድራ ድማ ጽንዓት ሃብኩም ክንብል፣ ናይ ዓዲ ቀብሪ ስለ ዝኾነ፣ ኣብዛ ዓዲ ኩልና ዝጥዕመና መጺና ድማ ኣብቲ ዝግበር ክንሳተፍ እግዚኣብሔር ናይ ሽዑ ሰባት ይግበረና። ከከም ኣጻንኣና ናይ ደቅና ጽቡቕ የርእየና፣ ናይ ደቅና ጥዑም የስምዓና። እሞ ነቶም ስድራ ኢዱ የንብረሎም። ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኣምላኽ ዘፍቅረኩም ስድራ ቤት ኣምላኽ ከመይ ቀኒኹም? ከመይ ኣለኹም? እግዚኣብሔር ይመስገን። ኦኬ፣ ምስጋናና ብምሕረቱ ዝቕበል ኣምላኽ ዝተመስገነ ይኹን። እዞም ገሾም ዘለዉ ኣቦና እውን ብሰላም ይመለሱ። ዝሓለፈ ክልተ ሰለስተ ሰሙን ብምስጋና ኢና ኩሉ ንጅምሮ ነርና ማለት እዩ። ሎም መዓልቲ እውን ከምኡ ናይ ምስጋና ደብዳቤ ዝበጽሓና ኣሎ። ካብ ኦርቶዶክስ ረድኤት ኤርትራ እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብቲ ዝቕበልሲ እቲ ዝህብ ኣዝዩ ይባረኽ። ኣብ ግብረ ሃዋርያት ምዕራፍ 20 ቁጽሪ 35። ናብ ደብረ ሰላም መድኃኔ ዓለም ኦርቶዶክስ ተዋህዶ ቤተ ክርስቲያን ኤርትራ ሜሪላንድ። ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንዓኹም ይኹን። ቀጺልና፣ ዕዮኹም ኣሳልጦ፣ ኣብ ህይወትኩም ከኣ ሓጎስን ምሉእ ጥዕናን ክትረኽቡ ንኣምላኽ ንልምን። ከም ዝፍለጥ ኣብ ዝሓለፈ ጾም 40 ብምምሕዳር ሃገረ ስብከት ሰሜን ኣሜሪካ ክፍሊት ረድኤት ብዝተተሓላለፈ መልእኽቲ መሰረት ኣብ ከቢድ ሽግርን ጥሜትን ንዘሎ ኣማኒ ህዝብና ንምሕጋዝ እንጀራኻ ንጥሙይ ምምቓል ብዝብል መንፈሳዊ ርህራሄ ዓቕምኹምን ብዝፈቐዶን ልብኹምን ብዝሓለኖን ንዘበርከትኩሞ 11,749 ዶላር ብልቢ እንዳመስገና ልኡል እግዚኣብሔር ምድራዊ ሃብትን ሰማያዊ በረኸትን ይሃብኩም ንብል ኢሎም ኣለዉ። ኣብ ቀጻሊ መደብና ድማ ሓገዝኩም ከይፍለየና ብትሕትና ንዘኻኽር። ኣምላኽ ምሕረቱን ሰላሙን የብዝሓልና። ጸጋይ በርሀ፣ ምምሕዳር ኦርቶዶክስ ረድኤት ኤርትራ ኢሎምና ኣለዉ። እሞ ንኹልኻትኩም መጸ ምስጋና ተቐበሉ። እቲ ካልኣይ ምስጋና ድማ እንታይ እዩ? ዝሓለፈ ሎመዓልቲ ናይ ሻርሎት ቅዱስ ሚካኤል በዓል እዩ ዘሎ። እቲ ዝለኣኹልና ሎተሪ ትኬት ዝገዛእኩም፣ ክትገዝኡ ዝሓሰብኩም፣ ገዚእኩም ሽምኩም ኣድራሻኹም ክጸሓፍ ዘይደለኹም፣ ሞባይልኩም መልሲ ዘይተቐበልኩም፣ በረኸት ቅዱስ ሚካኤል ንኹልኻትኩም ይብጻሕኩም። 2,545 ቅርሺ ልኢኽናሎም ኣለና። ከምኡ እውን ሕጂ እቲ ትኬት ክሸይጥ ከለኹሲ፣ ሕጂ ገንዘብ የብለይን እንተ ደኣ ኢሉኒ ሓደ፣ ዋ፣ ደሓን መውሰዶ እሞ መልሽካ ተምጽኦ ዝመልእ ጸሎ ሰሙን ኢለ ሂበዮም፣ ብዙሓት ሂበዮም ኣለኹ። ሕጂ በዓል መን ከም ምዃኖም ኣይፈልጦምን እየ። ለመዓልቲ ግን 50 ቅርሺ መጽኤን ኣለዋ። ሕጂ እዘን 50 ቅርሺ በቃ ብዜል ጌርና ክንልእኸሎ ማለት እዩ። እሞ ካብቲ ዝሓሰቦ 2,545 ጋሽ ጎይቶም ቅርሺ ኣይብልን ኣለኹ። ልኢኽናሎም ኣለና፣ እሱ ክበጽሖም እዩ ማለት እዩ። ዲሰምበር 30 ድማ ናይ ኒውዮርክ ትሪፕ ከም ዘሎ ቅድሚ ሕጂ እውን ነጊርናኩም ነርና ኢና። ሕጂ እውን እብል ኣለኹ። ሓደ ፈቓደኛ ዝኾነ ሰብ፣ ከምቲ ብዙሕ ግዜ የጋገ ስለ ዝኾንኩሲ ክትረድኡኒ ትደልዩ ሰባት እንተ ደኣ ኣሊኹም ሕራይ። ተዘየለ ግን ዳላ ባዕለይ እውን ክጅምሮ እየ። መጺኹም ተመዝገቡ። ናይ ሓደ መዓልቲ ትሪፕ እዩ። ኒውዮርክ እውን ኣጸቢቕኩም ርኢኹም ትመጹ። ንግሆ ኸይድና ምሸት ምምላስ እዩ። እንድሕር 55 ወይ 56 ሰባት እንተ ደኣ መሊእና፣ ፕሮባብሊ ኣብ 115፣ 120 ቅርሺ ክኸውን ንውልቀ ሰብ ማለት እዩ። እተን ዝሓለፈ ሰሙን ዝተዋህባና AEDs ክልቲኤን፣ ኣብ እቲ ሓንቲ ኣብዚ ቤተ ክርስቲያንና፣ እታ ካልኣይቲ ድማ ኣብቲ ደገ ሰላም ኮይና ኣላ። እታ ኣብዚ ዘላ ኣብ ምንታይ ቦታ ከም ዘላ ክትፈልጡ ሓደራ። እዚ ፕላስቲክ ክንህበኩም ከለና ኣብታ ኩርናዕ እያ ዘላ። ስለዚ ዘድሊ እንተ ደኣ ኮይኑ ካብ ኩላና ሓደ ከይዱ ጎዩ ሒዙ ክመጽእ ይግባእ እዩ ማለት እዩ። እታ ካልኣይቲ ድማ ኣብ ናይ ሓውና ሰለሞን ድኳን ሕልፍ ክትብሉ ከለኹም ብጸጋም ወገን እያ ዘላ። ኣዳም ድማ ብዛዕባ ናይ CPR ትሬኒንግ ትደልዩ ሰባት እንተ ደኣ ኣሊኹም ኮንኩም፣ እሱ ነርስ ስለ ዝኾነ ድማ ክእለት እውን ስለ ዘለዎ፣ እሱ ሆፕፉሊ ክረድኣናን እቲ ትምህርቲ ክወሃብን ክንገብር ኢና። ዝመጽእ ዘሎ ሰሙን ማሕበር ተስፋ ቁርሲ ንቕርብ ኣለና። ኖ፣ ቁርሲ ኮነ እንታይ ነይሩ? መኽፈልቲ ወ ኣቦና ስቕ ኢሎም ይርእዩኒ ኣለዉ። ኦኬ፣ መኽፈልቲ ይቐርብ ኣለዋ፣ ግን እቲ ዝኽፈል መኽፈልቲ እዩ። ኦኬ። ፈሊጥኩም ኢኹም ስቕ ኢልኩም ደሓን። እሞ ኤኒወይ፣ መኽፈልቲ ዝመጽእ ሰለሙን ኣሎ። ማሕበር ተስፋ ያው ገንዘብ ሒዝኩም ምጹ እዮም ዝብሉና ዘለዉ። እዞም ካብ ካናዳ ዝመጻእኹም እኳ ደሓን ክትከዱ ስለ ዝኾንኩም ኣይሽግር የለን። ካልእ ኸ እንታይ ተሪፉ ዘሎ? ኦኬ፣ ሓንቲ ሓፍትና ናይ ምስጋና መባእ ኢላ 100 ሂባ ኣላ። ካብዞም ናይ ሎሚ ዘፍትሑ ሓደ ስድራ ናይ ሎሚ መኽፈልቲ ናይ ፍትሓት ኢሎም 300 ሂቦም ኣለዉ። ካብዞም ሎሚ ዘፍትሑ ሓደ ስድራ ናይ ፍትሓት ኢሎም 100 ሂቦም ኣለዉ። ኦኬ፣ ሳሙኤል ኣበይ ኣለኻ? ንዓ በል። ጸገም ኣሎ እዩ ዝብል ዘሎ እሞ፣ እቲ ጸገም ከመይ ገይሩ ክፈትሖ ከም ዝፍትን እስኪ ክንርኢ ክንሰምዕ ኢና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? ከመይ ቀኒኹም? ከመይ ኣለኹም? እግዚኣብሔር ይመስገን። መምጽኤይ ብዛዕባ መዛምራን እዩ። ከምዚ ክትርእይዎ ዘርፈድኩም፣ ንመዘኻኸሪ ኢለ እየ እምበር፣ ኣቐድም ኣቢልና ክልተ ሰሙን ሰለስተ ሰሙን እውን ተዘራሪብናዮ ነይርና ኢና እሞ፣ ኣብ ክልተ ግሩፕ ኢና ጌርናዮም ዘለና። እቶም ክልተ ግሩፕ፣ ካብ 13 ንላዕልን ካብ 12 ንታሕትን እዩ እሞ፣ ኣብዚ ዝሓለፈ ሰሙናት ሓደ ሓደ ነቐፌታ መጺና ኣሎ እሞ፣ ንዕኡ ከብርህ ኢለ እየ መጺአ። እቶም ከመይ እቶም ነቐፌታ ካበይ ይመጹ ኣለዉ፣ ናበይ ከ ይኸዱ ኣለዉ እሞ፣ ንኹላህና ክርድኣናን፣ ብዝተኻእለናን ተሓጋጊዝናን ክንፈትሖን እዩ እቲ መምጽኤይ። እቶም ወቐሳታት፣ እቶም ነቐፌታ ደኣ፣ ወቐሳ ኣይኮነን። እቶም ነቐፌታት፣ ነዞም ንኣሽቱ ቆልዑ ስኒ ወጊንኩሞም ኣለኹም ንዝበሃል ኣረኣእያ እዩ። ብልቢ ኣይወገንናዮምን። ብጣዕሚ ንደክም ኣለና። ሰንበት ሰንበት ኣብዚ መጺና ከም ዝግበሩ ከም ዝፍጠሩ ክንብለኩም ሕጉሳት ኣይኮናን። ባዕልኻትኩም እንተሓገዝኩምናሲ ብጣዕሚ ብጣዕሚ ጽቡቕ እዩ ነይሩ እሞ፣ ካብዚ ሎማዓንቲ ዝረኣኹሞ ምሓሸን ምበርተዐን ምስተማሃርናን ትርጉሙን ምፈለጥናን ነይርና። ሕጂ እቶም ነቐፌታት እንታይ እዮም ነይሮም? ኣይተምጽዎምና ኣለኹም ኢሎምና። ንግዚኡ እንታይ ኢና ጌርና ነይርና? ሰለስተ ሰንበት እቶም ዓበይቲ ክመጹ እሞ፣ ሓደ ሰንበት ከኣ እቶም ንኣሽቱ ክመጹ ኢና እቲ ዕላማ ጌርናዮ ነይርና። እሱ እቲ ሓሳባት መጺኖ። ከምዚ ክንብል ከለና ከኣ፣ 50 ዝኾኑ ቆልዑት ትሕቲ 12 ኣለውና። 50። ካብቶም 50፣ 15 ጥራሕ እዮም ተመዝጊቦም ዘለዉ። ካብቶም 15 ዝተመዝገቡ ኸኣ ሽዱሽተ ጥራሕ እዮም ክለማመዱ ዝመጹ ዘለዉ። ሕጂ ክንደይ ነጉድል ኣለና? 46 ዝኣኽሉ፣ ምናልባት እውን ብልዕሊኡ ዝኾኑ ቁጽሪ ኢና ዘይነምጽእ ዘለና ንደቅና። እዚ እንዳገበርና ከለና ኸኣ እቲ ነቐፌታት ይመጽእ ኣሎ። ሓደ ቆልዓ ትርጉሙ ዘይተፈለጠ መዝሙር ኣብዚ መጺኡ ጠጠው ንኽብል ንዓና ቁሩብ የሸግረና ኣሎ። ብጣዕሚ የሸግረና ኣሎ። እንተዘይተለማሚዱ ኣብዚ ጠጠው ምባል፣ ደጊመ የደጋግመልኩም ኣለኹም፣ የሸግረና ኣሎ ንዓና። ደቅኹም ከተምጹልና ኣለኩም። ኣልባሳት ተገይሩሎም እዩ፣ ሰዓታት ተፈልዩሎም እዩ፣ ሩም ተፈልዩሎም እዩ፣ መምሃራን ተፈልዩሎም እዩ። ኣብ ቁጽሪ 104 ሩም ኣብ ከባቢ 12፣ ሰዓት 12 ፕራክቲስ ክገብሩ ወይ ክለማመዱ ቅድሚ ሎሚ እዚ እውን ጸዊዕናዮ ነይርና ኢና። ሕጂ እውን ንጽውዕ ኣለና። ሓግዙና በጃኻትኩም ኢልናኩም። ቆልዓ ከየምጻእኻ ኣብዚ ጠጠው ምባል፣ ድብለቕለቕ ምባል ኣብዚ ጽቡቕ ኣይኮነን። ኣብዚ እቲ መዝሙር ዝዝመር በብመዓልቱ እዩ። ናይ ሚካኤል እንተ ደኣ ኮይኑ ከምዚ ናይ ሎም መዓልቲ ናይ ሚካኤል እዩ። ዝመጽእ ዘሎ ናይ ማርያም እንተ ደኣ ኮይኑ ናይ ማርያም ክኸውን እዩ። እሱ ጥራሕ ዘይኮነ ዝኣክል እቲ ዝዝምሮ ዘሎ ቆልዓ ትርጉሙን ሰዓቱን ፈሊጥዎ ንኽመጽእ ኢና ንደሊ ዘለና ንሕና። እምበር ኣብዚ ጠጠው ምባል ክዳንካ ኣልባስ ጌርካ ምምጻእ ኣብዚ ኣይኮነን ዘድሊ ዘሎ። ዘድሊ እቲ ቆልዓ እቲ ዝዝምሮ ዘሎ ዋላ እቲ ቤተሰብ እውን እቲ ዝዝመር ዘሎ ንኽፈልጥን ንኽርዳእን እዩ እሞኒ ኣብዚ ክትሕግዙና ንደሊ ኣለና። ካልእ እቲ ነቐፌታ ምምፅኡ ብጣዕሚ ብጣዕሚ ኢና ደስ ዝብለና። ምኽንያቱ ጌጋና እንተዘይፈሊጥና ክነዕርዮ ኣይንኽእልን ኢና። ስለዚ እቲ ነቐፌታ ንሕና ከም ኣወንታዊ ኢና ንወስዶ። ኣብ ርእሲኡ እንታይ እየ ክብል ደልየ፣ እቲ ጽቡቕ ጽቡቑ መምህር ኣበባ እቲ ንዝመጽእ ዘሎ ሰንበት መዝሙር ኣብ ቫይበር ጌራቶ ኣላ፣ ኣካውንት ተኸፊቱ ኣሎ። ኣብኡ ከይድኩም ነቶም ቆልዑትኩም ልምምድ ኣብ ገዛኹም ክትገብሩሎም ትኽእሉ ኢኹም። ምስ ቃንኡ እዩ ዘሎ። እቲ ዘረባታት እቲ ቃል ኩሉ ኣብኡ ተጻሒፉ እዩ፣ ተዘሚሩ እዩ። ብኡ ኸኣ ከነለማምዶም ንኽእል ኢና። እታ ክልተ መጨረሻ ክብል ደልየ ዘለኹ ከየንውሓልኩም፣ እቲ ነቐፌታ ጽቡቕ ከምዚ ዝበልኩኹም እንዳኾነ፣ ነዞም ኣቦታትና ስራሕ ንብዝሓሎም ኣለና። ኣብ ክንዲ እዚ ውሳነ እዚ ቤት ትምህርቲ ሰንበት እያ ትውስኖ ዘላ። ሕጂ መምህር ኣበባ ኣላ፣ መምህር ሳራ ኣላ፣ ኣነ ኣለኹ። ናባና ደኣ ምጹ እምበር ነዞም ካህናትና በጃኻትኩም ስራሕ ኣብ ርእሲ ስራሕ ነብዝሓሎም ስለ ዘለና ነቲ ዝምልከቶ እንተተዛረብናዮ ጽቡቕ እዩ። ንሕና እንተዘይፈቲሕናዮ ደሓር ከኣ ናብቶም ካህናትና እንተኸድኩም እቲ ዝበለጸ ኮይኑ ይስምዓኒ እሞኒ ኣብዚ ቁሩብ እንተንመሓየሾ እንተንተሓጋገዝ ጽቡቕ እዩ። እተን ክልተ ዝበልኩም ሓንቲ እንታይ እያ? ሕጂ እቲ ቁሩብ እቲ ስክፍታታት ብዙሕ ስለ ዘለና ሕጂ እንታይ ኢና ጌርናዮ ዘለና? ክልተ ሰንበት እቶም ዓበይቲ፣ እቲ ሕጂ ሰለስተ ሰንበት ኢለኩም ነይረ፣ ሕጂ ቁሩብ ቀይርናዮ ኣለና። ክልተ ሰንበት እቶም ዓበይቲ፣ ሳልሰይቲ ሰንበት ኩሎም ዓበይቶኦምን ንኣሽቶምን፣ ራብዐይቲ ሰንበት ከኣ እቶም ንኣሽቱ ቆልዑት ጥራሕ ክንገብሩ ወሲንና ኣለና። ሕጂ ኸኣ ተሓገዝኩምልና ኢልና ኢና። ኣብ ርእሲኣ እቲ መዛምር ክሳብ ዝውዳእ ኣብዚ እቶም ቆልዑትኩም ንደገ ሰላም ኣይትስደድዎም። ምኽንያቱም እቶም መማህራን ናብዚኦም ዘለዉ ንባዕላቶም ይመሃሩ ስለ ዘለዉ ኣይትስደዱልና። ይቕሬታ፣ ናይ ቁጥዐ ኣይኮነን፣ ናይ ተሓጋገዙና ተሓባበሩና እሞኒ ሓቢርና ንኽንሰርሕ ኢለ። እቶም እዚ ቤተ ክርስቲያን እዚ ከም እትሪእዎ ዘለኹም እንዳዓበየ እንዳተመሓየሸን እዩ። ስለዚ ሓሳብ ልብና የስምረልና፣ ሓሳብኩም የስምረልኩም። የቐንየለይ። ኦኬ፣ ሰዓት እኳ ሓሊፉ እዩ ዘሎ፣ ግን ናይ መጨረሽታ ብዛዕባ ናይዚ መና ናይ ሓገዝ፣ ሳባ ኣለኺ ዶ? ኦኬ። ኦ፣ ኣቶ ሃይለ። ኣቶ ሃይለ፣ ወይዘሮ ሳባ። ከመይ ኣርፊድኩም? ከመይ ውዒልኩም? እግዚኣብሔር ይመስገን። ስለ ኩሉ ነገር እግዚኣብሔር ኣምላክና ዝተመስገነ ይኹን። ኣሜን። ቁሩብ ኣብዚኣ መጺና ዘለና ሲ እቲ ማና ፕሮግራም ዝብል ንብዙሕ ግዜ ተዘሪቡ እዩ፣ ትፈልጥዎ ኢኹም። ይኸይድ ከኣ ኣሎ። ብቮለንቴር ስለ ዝኾነ ግን ግዜ ይወስድ ኣሎ፣ ድኻም ኣሎ። ብፍላይ ሓብትና ሳባ ብዙሕ ግዜ እያ ተጥፍኣሉ ኣላ። እሞ ምትሕብባር ከድልየና እዩ። እቲ ሕጂ እንታይ እዩ ሲ፣ እንታይ እዩ ንማና ንዝብል ቅድሚ ሕጂ ተነጊሩ እዩ። ኣብ ሞንጎመሪ ካውንቲ ቮለንቴርስ ዝኾኑ ኩሉ ግዜ እዚ ዓዲ እዚ ንሽግር ኣለዎም ንዝብልዎም ክተሓባብርዎም ይፍትኑ። ብመሰረቱ እቲ ሶሻል ሰርቪስ ዝበሃል ኣሎ፣ ኣብ ዝኾነ ካውንቲ፣ ኣብ ዝኾነ ሲቲ፣ ኣብ ዝኾነ ስተይት። ኣብ ርእሲኡ ኸዓ እቶም ደቂ እቲ ከባቢ ኸዓ ገለ ኣሎ ኢሎም ስለ ዝግምቱ ናቶም ገንዘብ የዋጽኡ እሞ እዚ ማና ዝበሃል ፕሮግራም ኣውጺኦም። ከውጽኡ ከለዉ ዝተዓሸገ ምግቢ ገለመለ ይህቡ ነይሮም። እዚ ናትና ሓበሻ፣ እዚ ኤርትራዊ ኢትዮጵያዊ ከኣ እቲ እተዓሸገ ምግቢ ብዙሕ ኣይኮነን ዝፈትዎ። መጽናዕቲ ከኣ በጺሖሞ። ሽዑ እንታይ ይብሉ? ዋ፣ እቲ ዘድልዮም ዘይንህቦም ኢሎም፣ እቲ ንሕና ንፈትዎ ምግቢ፣ በርበረ ድዩ፣ ካልእ ድዩ፣ ሽሮ ድዩ፣ ኮታ ሊስታ ኮይኑ ኣሎ፣ ንሱ ንሃቦም ይብሉ እሞ፣ ኣክንዲ እቲ ዝተዓሸገ ዝህቡና፣ እቲ ብገንዘቡ ዘይኮነስ፣ ከይድካ ከም ትገዝእ ይገብሩኻ፣ ምስተ እንዳ ድኳን ትሰማማዕ። ሕጂ ከምዚ ኢሉ እንዳኸደ ከሎ፣ ሓደ ሓደ ለውጥታት ኣሎ ሕጂ። ዘይወሰድዎ ኣብዚ ግዜ ለውጥታት ስለ ዘሎስ፣ ናይዚ ወርሒ እዚ ሕጂ ዘይወሰዱ ሰባት ተረኺቦም። ስለዚ እቶም ክወስዱ ዘለዎም ሰባት ሕጂ እውን ክቐርቡ ንደልዮም። እተን ክፍለጣ ዘለወን ክልተ እየን። ሓደ ኣብ መንጎመሪ ካውንቲ ዝነብሩ፣ ካልኣይ ኤርትራውያን፣ ኢትዮጵያውያን ብዓብዩ ሒዞሞ ኣለዉ፣ ዝበዝሐ ይወስዱ እዮም። ስለዚ እቶም ክንመጽእ ንደሊ ክንመጽእ ክንክእል ኣለና። እቶም እንፈልጦም ሰባት ኣብዚ ካውንቲ እዚ ዝነብሩ እንተልዮም ከኣ ንሓብሮም ንምባል እያ። ስለዚ ብዙሕ ክስታይ የብሉን። ኤሊጂቢሊቲ እንታይ እዩ? ክልቲአን እየን። ኣብ መንጎመሪ ካውንቲ ምቕማጥን ኤርትራዊ ምዃንን። ተዘይኮነ ካልእ እዚ ናይ ኢሚግሬሽን ስታታስ ዝበሃል የብሉን። ጋሻ እውን ክቕበል ይኽእል እዩ። ጋሻ ኮይኑ ናይ ምግቢ ጸገም ናይ ገለ እንተልዩሲ ምኽንያት የለን። ኣብ ወረቐት ፕሮሰስ ዘሎ ኣሳይሊ ኮይኑ ገለ ክቕበል ይኽእል እዩ። ጥራሕ ኣብዚ ካውንቲ እዚ ዝነብርስ ክጽገም የብሉን እዩ እቲ ቀንዲ ትሕዝቶ። ስለዚ ብገበርቲ ሰናይ ዝወሃብ እዩ። እቲ ካውንቲ ግን ኣይፈልጦን ማለት ኣይኮነን፣ ይፈልጦ እዩ፣ ምዝጉብ እዩ። ግን ከም ድላዮም ይኸዱ፣ ንዓና ኸኣ ተጽዕኖ ብዙሕ ኣይኮነን ዝገብሩልና። ስለዚ እዚኣ ንምባል እያ። እቲ እተረፈ ሓብትና ሳባ ብቐረባ ስለ ትከታተሎ፣ እቲ ዝተረፈ ንሳ ክተብርሆ እያ። የቐንየለይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከይነንወሐልኩም ቁሩብ ግን ኣድላይ ምዃኑ ሎሚ ኣቦና ዝመሃርዎ ምስኡ ዝመሳሰል ኮይኑ ረኺበዮ። ማቴዎስ 25 ካብ 35 ክሳብ 36 እንታይ ይብል? ጠምየ ኣብሊዕኹምኒ፣ ዓሪቐ ከዲንኩምኒ ይብል እሞ ሎሚ ብዓብዩ ኣቦና ምሂሮምና ስለ ዘለዉ፣ እዚ ፕሮግራም ንእሽተይ እዩ፣ እቲ ገንዘብ እውን ብዙሕ ኮይኑ ኣይኮነን፣ ግን እንተሃሎ የነቓቕሐካ። ብዙሓት ከዓ ዘይረኣየካ ኣብዚ ቤተ ክርስቲያን ውሽጢ ዘገልግሉ፣ ብሕልፊ እቲኦም ተሓገዙ ሰባት ክነግሩኻ ከለዉ ኣበይ ኣለኹ ኢኻ ትብል። ምኽንያቱም ካብ ሽግር ንሽግር ክልተ ሰለስተ ዓይነት ኣርባዕተ ዓይነት ዘለዎም በብቦትኡ ኣሎ። ሕጂ እንታይ ንሕና ሕጂ ጾም ስለ ዘሎ ኸዓ መና ተባህሎ መና ካብ ጥሜት ስለ ዘድሓነ ስለ ዝወረደ ብናይ ሙሴ እንተኣሽሙ ብኡ ገይሮም እዮም ኣውፂኦሞ እቲ ሽም። እቲ ኦርጋናይዜሽን ብነፃ ኣሎ። ቬጅቴብል፣ ፍሩት፣ ግን the only thing ሰብ ክገብር ዘለዎ ከይዱ ይምዝገብ በብቦትኡ ኣሎ ኣብ ሜሪላንድ። ሕጂ ኣብ ፒጂ ከዓ ንደሊ ኣለና። መብዛሕትኡ ህዝቢ ኣብ ፒጂ ካውንቲ ኣሎ። እቲኦም ኣብ ፒጂ ትቕመጡ ክትሕግዙና በይንናሲ ኣይንኽእሎን ኢና እሞ ቮለንቲር ኮይንኩም ኣብቲ ካውንቲ ትቕመጡ ተገደስቲ ከይድኩም ኣዘራሪብኩም ከምዚ ዓይነት ፕሮግራም ኣብ ፒጂ ዘሎ ክሕገዙ ተሓጊዝኩምና ዓብዪ ነገር እዩ። ኣብ ሞንጋመሪ ካውንቲ ግን 75 ሰብ ኢና ካብ 50 ጀሚርና 2 ዓመትና ንገብር ኣለና። ሕጂ ስቕ ኢሎም ካይኮነን ዝህቡኻ፣ ቀስ እንዳበልና ወስኹ እንዳበልና እቲ ገንዘብ እዩ። ቫውቸር እያ፣ ገንዘብ ካሽ ኣይንረክብን ኢና። ቫውቸር ከምዛ ኩፖን ምሽ ትረኽበሎ፣ እቲ ዘሕፍር ነገር ኣይኮነን። ድሕሪ ኣብ ገዛ ጸገም ኣሎ፣ ማካሮኒ ኣለዎም፣ ከይድና ርኢናዮ ኢና። ኣብ በቦትኡ ኣብ ጌትስበርግ፣ ኣብ ሲልቨር ስፕሪንግ፣ ኣብ በርትስቪል ከባቢ ኣብዚ ኣሎ። እቲ ሕጂ ዕዳጋ እንዳኸበረ ብዙሕ ሰብ እንዳተሸገረ ንርኢና። ዝሓመሙ ከዓ በቢ ስቴት ኣብ በቢ ካውንቲ ኣለውና። ሕጂ ሓደ ሰብ ኣብ ርሑቕ ዘሎ መጺኡ ክሕግዝ ኣይክእልን እዩ፣ ግን ሰፈርና ዘሎ ብሕልፊ ሕጂ ኣብ ጾም እዋን ኣብዚ ዘለዉ ኣሕዋትና ዝሽገሩ ኣለዉ ብዙሓት። እቲኦም ክነግሩና ሕጂ ክዳን ምሕጻብ ዘይክእሉ ዝሕግዛ ኣለዋ። እቲ ተገብረሉ ሰብ እዩ ዝነግረካ። እቲ ከም ኣቦና ዝበሉ ዝረኣዩለይ ከይኮነ፣ ግን ካብ ልቢ ናይ ሓቂ ተሰሚዕና ኣብዚ መጺእና ንዓና ጥራሕ ጌርና ከይንኸይድ ሓደራ ብል። ካልእ ካልኣይ ከዓ ጽምዋ ኣሎ። ጽምዋ ዘለዎም ሰብ ከዓ ደውሉሎም። ትፈልጥዎም ተኾይንኩም ወይ ከዓ ከምዚ ዓበይቲ ተኾይኖም፣ ኣናእሽተ እውን ኮይኖም ኣብ ገዛ ብሕማም ተኣስሩ ኣለዉ እና ደዊልና ከመይ ኣለኻ፣ ከመይ ኣለኺ ተይልናዮም ዓብዪ ዓብዪ ሓገዝ እዩ እሞ እግዚኣብሔር ይሓግዘና። ንዓና ሎሚ ኣብ ሞንትጎመሪ ካውንቲ ትቕመጡ ሓንቲ እንተኣሽሙ ዘላ ብዙሕ ካብ 3,000 ንታሕቲ ኣብ ወርሒ ዝረክብ እያ እታ ሓንቲ እንተኣሽሙ ናቶም ሪኳየርመንት። ካልኣይ ዋላ ሪፊጂ ኮይኑ ኣብ እንዳ ሰብ ዝቕመጡ ኣለዉ፣ ንዕኦም እውን ሓገዝ ክኸውን ከም ዝኽእል ዝምዝገብ ነገር የለን። The only thing telephone number and zip code። ምክንያቱም እቶም ረድኤት ዝህቡ ሰባት ኣብን መን ይረክብ ኣሎ ኢሎም ስለ ዝብሉ እዮም። ናይ ፒጂ ከዓ ከምዛ ዝበልኩ ሓግዙና። ዶክተር ዮሃንስ ኣብ ናይ ዲሲ ቁሩብ ሓገዝ ገይሩ ነይሩ፣ መዝጊቡ እዚ ቴሌፎን ዶ ካልእ ዘብል ኣሎ። ስለዚ ኩልና ነተሓጋገዝ ክብል እየ። የቕንየለይ። ብሰላም ጾምና ከዓ ይባርኸልና ኣምላኽ። ራእይ ኣምላኽ ይሓግዝኩም። ጽቡቕ ኣገልግሎት፣ እግዚኣብሔር ዓስብኹም ይሃብኩም። እሞ ብጸሎት ክንዓጹ ኩልና ሓፍ ንበል። እኖ ኣርእስቲክሙ ቅድመ እግዚኣብሔር ኣምላክነ በይደ ገብሩ ካህን ከመ ይባርክሙ። ኣሜን። እግዚኣብሔር ይባርከነ ወይስሃለነ። ኦ እግዚኦ ኣድኅን ሕዝበከ ወባርክ ርስተከ፣ ረኣዮሙ ወዓሉሎም እስከ ለዓለም። ኦ እግዚኦ ኣድኅን ሕዝበከ ወባርክ ርስተከ፣ ረኣዮሙ ወዓሉሎም እስከ ለዓለም። ኦ እግዚኦ ኣድኅን ሕዝበከ ወባርክ ርስተከ፣ ረኣዮሙ ወዓሉሎም እስከ ለዓለም። ወቀባ ለቤተ ክርስቲያንከ ቅድስት እንተ ኣጥረይካ ወዘብካ በደሙ ክቡር ለዋህድ ወልድከ እግዚእነ አምላክነ ወመድኃኒነ ኢየሱስ ክርስቶስ። ወጸዋዕካ ትኩን ማኅደር ለነገሥት ወለመኳንንት ለዘመድ ንጹሕ ወለሕዝብ ቅዱስ እለ መጻእክሙ ወለተጋባእክሙ ወለጸለይክሙ ውስተ ዛቲ ቅድስት ቤተ ክርስቲያን እለ በላዕክሙ ሥጋሁ ቅዱሰ ወእለ ሰተይክሙ ደሞ ክቡረ ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአተክሙ ዘገበርክሙ እመሂ በአእምሮ አበ ኢያእምሮ በዘኀለፈ ይምሐርክሙ ወዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልና ሕሊና ወድንግልና ሥጋ ኅትምት ለዓለመ ዓለም። እግዚኦ መሐረነ ክርስቶስ በል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚአብሔር ያሃሉ። ምስለ ኩልክሙ። ምስለ መንፈስከ። ኣሜን። እግዚኣብሔር ብጸሎቱ ይባርኸና። ዝተቐበልናዮ ስጋኡን ደሙን ንሕድገት ሓጢኣት ይኹነና። ኩሉ ሓይሊ ጸላኢ ብመንፈስ ክንረግጽ ስልጣን ሃበና። ስልጣን ሃበና። ምሕረት ዝመልአት በረኸት ቅድስቲ ኢድካ ንዓ ኩልና ንጸበለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸምረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ። ኪያከ እግዚኦ ነአኩት ነሢአነ ጸጋ ዘመንፈስ ቅዱስ። እትዉ በሰላም። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንጉስ ሰላም ንስኻ ኢኻ እሞ፣ ከምዚ ናብ ቤትካ ምእታውና ሰላም ዝገበርካልና፣ ካብዚ ወጺና ነናብ ቤትና ምኻድና ድማ ሰላም ግበረልና። ብቕድሜና መሪሕኻ፣ ብድሕሬና ኮብኪብካ፣ ብየማነ ጸጋምካ ጋሪድካ፣ ርሑቕን ቀረባን ንኸዶ ኩሉ መገድና መገዲ ደሓን መገዲ ሰላም ግበረልና። ንስኻ ዘለኻዮ ኩሉ ሰላም ኣለዎ፣ ደሓን ኣለዎ እሞ ኣምላኽና ካብ ከባቢና ኣይትርሓቕ። መላእኽትኻ መላእኽቲ ምሕረት ልኢኽካ ኣብ ዙርያና ኣቐምጠልና። ቅዱስ እግዚኣብሔር ኣምላኽና ኩሉ ዝበጽሐ ጸሎት፣ ዝተጸለየ ጸሎት፣ ዝዓረገ መስዋእቲ፣ ዝተዓጥነ ዕጣን ድማ ንዓኻ ንኽብሪ፣ ንዓና ድማ እግዚኣብሔር ኣምላኽና ገጽካ መርኣዪ፣ መወዳእታና መጸበቒ ግበረልና። ከምቲ ዝመጻእናዮ ዘይኮነስ እንታይ ደኣ ካልኦት ሰባት ኮይንና ተመሊእና፣ ተባሪኽና፣ ተቐዲስና፣ ተለዊጥና ነናብ ቤትና ክንምለስ ንስኻ ሓግዘና። እቶም ስጋኻ ዝበላዕና ደምካ ዘይሰተና ከም ቃልካ ንሕድገት ሓጢኣት ግበረልና። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነዚ እንኣትዎ ዘለና ጾም ኣጀንዳና ቁርባን ኣጀንዳና ድማ ንስሓ ክኸውን ንስኻ ሓግዘና። ካብ ልምዲ ውፅኣና ኣምላኽና። መዋእልና ጾምና ናብ ቁርባን ናብ ንስሓ ተዘይቀሪብና ኣብ መገዲ ኢና ዘለና እሞ ኣብ መገዲ ከሎና ፀሓይ ከይዓርበና፣ መልእኽቲ ሞት ከይመፃና፣ መፀዋዕታኻ ድማ ሃንደበት ከይመፀና ኣምላኽና፣ እዚ ጾም እዚ ኩልና ብመንፈስ ዓቢና ዘይተነሳሕና ንንስሓሉ፣ ዘይቆረብና ድማ ንቆርበሉ ክኸውን ንስኻ ርድኣና። ንስኻ ፈቒድካልና ኢኻ እሞ ንሕና ኢና ፍቓደኛታት ምዃን ኣቢና ዘለና እሞ ዝተረረ ልብና ኣረስርስ፣ ፈሪሕና ተሊና ድማ ትሕት ኢልና ናይ ትብዓት መንፈስ ክትዕድለና ናባኻ ክንቀርብ ንስኻ ሓግዘና። ነዛ ብኹሉ ነገራት ትህወኽ ዘላ ዓለምና ድማ ሰላምካ፣ ምሕረትካ፣ ርግኣትካ ውርደላ። ውግእን ወረ ውግእን ኣርሒቅካ ሰላም ሃበና። ቅዱስ እግዚኣብሔር ኣምላኽና፣ እዚ ኣብ ሃገርናን ኣብ ከባቢናን ኣንጠልጢሉ ዘሎ ንሰምዖ ዘለና ወረ ውግእን ድማ እግዚኣብሔር ኣምላኽና ወረ ኮይኑ ክተርፍ ፍቓድካ ይኹነልና። ዝሓለፈ ይኣክል በለና፣ ዝሓለፈ ይኣክል በለና። ኩሉ ሕጂ ዝዓቢ ዘሎ ኣምላኽና ተማሂሩ ህይወቱ ዝልውጥ፣ ናብርኡ ዝመርሕ፣ ስድርኡ ዝኣሊ፣ ንዓኻ ዘገልግል ክኸውን እግዚኣብሔር ኣምላኽና ብረትካ ኣብ ዝባንና ወሪዱ መሳርዕ ንሓረስታይ፣ ቦርሳ ንተምሃራይ ክንስከም እግዚኣብሔር ኣምላኽና ንስኻ ሓግዘና። ነብሳተ ኣግብርቲከ ወኣእማቲከ ጸጋ ዘኣብ፣ ኢዮብ፣ ናትናኤል፣ ወልደ ማርያም፣ ገብረ ሚካኤል፣ ገነት፣ ርግበ ሰሎሞን፣ ኣፎምያ፣ ወለተ ኢየሱስ፣ ወለተ ብርሃን፣ ወለተ ሩፋኤል፣ ወለተ ሚካኤል፣ ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና። ከምቲ ስደት ኣዴኻን ስደትካን ተወደአ፣ ንዓና ድማ ስደትና ኸርተትና ወድኣልና። ከምቲ ንእስራኤላውያን ካብ ባርነት ኣውፂኻ ባሕሪ ሳጊርካ ናብታ ናይ ርስቲ ቦታኦም ዘብጻሕኻዮም፣ ንዓና ድማ ኣምላኽና ባሕሪ ሓጢኣት ቆሪጹ ኸሳግረና፣ መልኣካ ቅዱስ ሚካኤል ልኢካ ተራድኣና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን።